ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ በአፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ካበነሰው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበቁን ወድስ ቤተ አምሪሃ ብዙሃ ለመጸባኦት ንጉሥ እለትነብሩ ተንሥኡ ወለታረሙ ማውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስሙ ጸልዩ ቅድመ ለቅድስት ድንግል መራተ አብ ወእመ በግዑ ማርያም ማርያም ሰናይት ማርያም ወብሩክ ፍሬ ከርስኪ መድኃኒተ ኩሉ ዓለም ኤሎሄ ኤሎሄ ዘአመትቤ በስርዓትከ ማኅፀነ ምህለላነ ስማ አምላክነ እግዚአብሔር አብ አኀዜ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ ስማልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድና ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ
ምግባረ ሰናይ ለመመሃርከነ ውእተ አሚረ ትሰማይ መሃሬ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳይልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳልከ ለከ ንፍየኑ ስብሃተ ወለከ ናይርጋ ማረነ ማሪ ኃጢአተነ አስተስሪ አድነነ ከማይፀን ነፍስነ ወሰጋነ ክርስቶስ ወልደ እግዚአብሔር አምላክ መድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረት ደምስሳ በሳነ ወፈኑ ሳህለከ ላዕሌነ መዘባቤከ ውእቱ ሳህል ሃሌሉያ መሐረነ ማሪ ተሳሃለነ ሀብሳይለከ መሐሪ ኢታጥፈአነ ተዘኪረከ ባህረትከ ማሪ አንተ ወብዙ ሳይልከ ለኩሎ ለይፄውከ ይፄውከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ይፌኑ ለነ ሳይሉ እስመ አብ ያክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኩቴት ለቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይዜኒ ተስፋየ አኮኑ እግዚአብሔር እስተውዴከ እግዚኦ አማን
ሐጽን ነፍሴ በአምላከ ምሕረት ሐጽን ነፍሴ በንጉሠ ስብሐት ሐጽን ነፍሴ በእግዚእ ወአምላክየ ሐጽን ነፍሴ እምኩሉ ምግባረ እኩይ አድኅና ለነፍሴ አምላክ ምሕረት ሐጽን ነፍስየ ንጉሥ ስብሐት ሐጽን ነፍስየ ሐጽን ነፍስየ እምኩሉ ምግባር እኩይ አድኅና ለነፍሴ በአምላከ ምሕረት ሐጽን ነፍሴ በንጉሠ ስብሐት ሐጽን ነፍሴ እግዚእ ወአምላክየ ሐጽን ነፍሴ እምኩሉ ምግባረ እኩይ አድኅና ንስአሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳኖ አምላክነ ዳያን ረዳይ ምንዱባን ሀቤከ ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዜ ህዙናን ሊናቤከ ተማሕፀነ ዘይክል ኩሎ ወአልቦ ዘይሳኖ አምላከ ነዳያን ወተስፋ ክቡሳ ንሕነ ሀቤከ ተማሕፀነ ወበከመ አቀብከነ እምሰርግ እስከ ነግ ቀበነ እግዚኦ እምነግ እስከ ሰርግ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ ሰርክ ወበከመ አቀብከነ ሰርግ እስከ ነግ ቀበነ እግዚኦ እምነግ እስከ ሰርክ ተሰሃልከ እግዚኦ ምድረከ ሃሌሉያ
ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኩ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ማእከሌነ ይትርሃብ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረው ሥጋው ከመሐመድዎ ወሰድዎ አበሰባ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አድኅ መንግሥተከ ወረሰ አርየነ እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከኒ አባ እንሳኤ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳኤ በረከትከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማዕለክት ለሰላሙ ንሃቤየ እንቲአየ ሰናይት ርግብየ ማዛፉሃ ከመኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ
ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማይከለክሙ ንስግድ ወንግነይ ላቲ ንንትፌሳውን ታሴባት እስመ አምላኬት ድንግልና ክልኤቲ ዛቲ ትንቢቶሙ ለነቢያት ወስብከቶሙ ለሐዋርያት እሞሙ ለሰማዕት እህቶሙ ለመላእክት ላቲ ይደሉ ክብረ ስብሐት ወለወልድ አምልኮ ስግደት በምድር ወበሰማያት በባህር ወበቀላት ለዓለመ አሜን። ሰላም አብ ወወልድ ወመንፈስ ቅዱስ ወፍቅረ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ያሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ ማረነ ማረነ ክርስቶስ
ማርያም ማረነ ክርስቶስ ማርያም ማረነ ክርስቶስ ማርያም ማረነ ክርስቶስ ማርያም ማረነ ማርያም ማረነ ክርስቶስ አሊለነ ማርያም ወልድኪ ሳይሎ ይክፍለነ ሳሊለነ ማርያም ለለሳቱ ተግባረ እደዊሁ ለወልኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም ከማይስር እግዚኦ አውድ ምሕረትከ በላዕሌነ እግዚኦ አኩርማትከ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርፍ ነፍሳተ አግበርቲከ ወአእማቲከ ኩሎም አይርፍ ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ መካርዮስ ቀባል ሀገሪትነ ኤርትራ እግዚኦ ቀባል ለዛቲ ሀገር እግዚኦ ቀባል ለመካንነ ደብረ ሰላም መድኃኔ ዓለም እግዚአብሔር አምላኽና ጸሎትና ንስጌታናን ተቀበለልና ኦ ጐይታ አምላኽና ነብሳት አግብርቲከ ዘዓረፉ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድህን ገነት መንግሥተ ሰማያት አርፈና ኦ እግዚአብሔር አምላኽ ንሕና ኸዓ ግደና ንዓኻ እንዳገልገልና ንዓኻ እናምለኽና እግዚአብሔር ዘመንና ክንፍጽሞ መንፈስ ቅዱስካ ምልአና ስለ ኩሉ ነመስግነካ አሎና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ኻብ ንስብ ረኽቲ ኢኺ ፍረ ኸርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍሰይት ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተሳሃልከ እግዚኦ ምድረከ ወሚጥማተከ ምኔነ አርየነ እግዚኦ ሳይለከ ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሳሊ በእንቲአነ ከመ ይምሃረነ ወይሳሃለነ
لنا يا سريريث بلايلنا سرع لنا سنبت لرفت زيانا فسحة وسلام للأمنا تسالك እግዚኦ ምድረከ በእንቲአነ ገመየ ማርነ ወይሳለነ ያስተሪቶ በላሌነ ሰራለነ ሰንበተ ለረፍተ ዚአነ ፍስሐ ወሰላም ለለአመነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ንንጉላዊት አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወትረ ይርሃቅ እምኔ ወእምነ ኩልክሙ እስከ ለዓለም እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰር ዘነገሮሙ እግዚእነ ለሐዋርያት ንጹሐን እምቅድመ ዕርገቱ ዘሰማያት ወእምድኅረ ትንሣኤ እሙታን በረከተ ሳይሉ ሀብተ ረድኤቱ ያህሉ ምስለ ርእሰ ሊቃነ ጳጳስነ ከመ ያዕርፍ ነፍሶ በሰላም አቡነ እንጦንዮስ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ እግዚአብሔር
ቅዱስ ኃያል ቅዱስ ሕያው ዘይመውት ቅዱስ ማርያም ቅድስት ድንግል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ሳለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ዘሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን ተነሥ ሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ወዘለኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር ጎይታናኻ ኩሉ ዝፈጠርካን ዘይትረአ አምላኽ ብኩሉ እንትናና ነምልኸካ ኣሎና ወንኩሉ ጥበብ ሓያል ዝኾንካ ጎይታና ንጎ ምስጋና ንውፍየልካ ኣሎና በዓል ብዙሕ ምሕረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ቅዱሳኑ ዝዓርፍ ናይ ብሕቱ ቃሊኻ ንስኻ ብዘይቋድ ምስጋና ባሕሎ ሰራዊተ መላእኽትን ትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህ ቅዱስን ዘይትምርመር ኢኻ ዘይጠፍእ ብርሃን ኣስተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና ኦ ጎይታ ንሕና ባሮትካ ብንጹህ ምስጋና ንውፍሎና ህዝቢ ከዓ ንዓኻ የመስግኑ ኣለዉ አምላከ ብርሃን ወላዲ ሕይወት ርሱል አእምሮ ወሃቤ ጸጋ ዘምጸጋ ፍጹም ገባሬ ነብስ በቋኢ ጸጋዌ መንፈስ ቅዱስ መዝገበ ጥበብ ተብነ ረዳይ መምህረ ቅዱሳን ወመሰረተ ዓለም
ዘይትወከብ ጸሎተ ንጽሐን ለከ ንሴብ ወልድ ዋህድ ቀዳሜ በኩር ቃል አብ ዘለ ኩሉ ዚአከ ጸጋ ዘወሃብከነ ለለን ጽዋከ አብ ንጹህ ዘአልቦ ነውር ዘቦቱ ጥሪት አበጻጼ ወቁንቁኔ ያማስኖ ለዘበ ኩሉ ህሊና ለእለ ይትወከሉ ብከ ቱብ ዘያፈቶሙ ለመላእክት ያወጽዎ ለዘም ቅድመ ዓለም ብርሃን አቃቢ ዘይማሰን መዝገበ ጽልመት እንተ ብነ በስምረተ አቡከ አብራይከ ለነ ዛውጻይከ ማምቅ ዛውጻይከነ ማምቅ ውስተ ብርሃን ወወሃብከነ ሕይወተ ሞት ወጸጎከነ ግብርናት ገዛነ መስቀልከ አቅረብከነ ሀባቡከ መልዕልተ ሰማያት ወንጌል መራይከነ በነቢያት ናዝዝከነ ዘለሊከ አቅረብከነ አምላክ አላህ ሀበነ እግዚኦ ለከ ለአምላክነን ወድስ ከመወድር በዘእያረመም አቆቴት ንብልንይነ እሊአከ አግብርት ወህዝብኒ ኪያከ ይወድሱ مسحبو لعل كل زون كيسوس ود እግዚአብሔር ምስናይ ዘላለም መንግስት ኻዝ ምስጋና ዝንሳልሳይ ጊዜ ኸባፍና ነቅርባሉና ኩሉ ፍጥረት ድማ በመርዓድ መንፈስ ፍራትን የመስግነካ አሎ ኩሉ ነፍስ ዝፈርሆ ኩሎም ነፍሳት ጻድቃን በአኻ ጸኒዖም ዝነብሩ መናፍስ ዘምጽእዎም ወሐይስተ ማዕበላት ካባና ዘዳኻ ካብ ዝጠፍ ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ መድሓኒ ዘለዎ ጸግዕውን መውገይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቁ ተድሕነቶም ኣብ ምድረ በዳ ዘለዉ ብጸጋኻ ትሕዊ ነቶም ኣብ ጽኑዕ ማእሰርቲ ንዘለዉ ከዓ ምስኣቶም ትነብር ካብ ማእሰርቲ ሞት ዝፈታሕኻና ንመሳኪንን ንዝበኺዩን ዝናዝዞም ነቶም ዝጻመው ድማ መስቀሉ ዝብጆም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ኦ ጎይታ ነቢያትን ሃዋርያትን ብሕቡእ ዘመስጉንኻ ንዓኻ ንውድስና መስግንና ኣሎና ኣብ ማሕደረ ህይወት ምእንቲ ክንዕርፍ ብኣኻ ኣሜንና ፍቓድካ እናገበርና በትእዛዛትካ ክንመላለስ ግበረና ኦ ጎይታ ንኹሉ ንኣሽቱን ዓበይትን መመሓደርን ህዝብን መጓሰን ጓሳን መጓሲን ብምሕረትካ ሓሉ ኦ ጎይታ ኣምላኽና ብሩኽ መንግስትናትካ እዩ እሞ ካብ ቅድመ ዓለም ምስጋና ናብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶ ዘይውዳእ ንዘለዓለም ዓለም ዘእያልቅ ለዓለመ ዓለም አሜን ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ ንሴብሖ ለአምላክነ አጽንዑ ህሊና ልብክሙ
أبونا زبسمايات أبونا زبسمايات أبونا زبسمايات እግዚአብሔር አብ ወሀብ ብርሃን ይሁን ሁሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ጸልማት ዘውፃእካና ዘይርከብ ብርሃን ከኣፀጉኻና ነቶም በኣኻና ኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብርሃን ምርዓድን ትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይልመናዮ ዘልየና ፈሊጡ ፍቓዱ ይህበና ብዘይ ምጥርጣር ክንጽውዖ ኸለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣለና ብኣኻ ድማ ክንጸንዕ بإمنا زي قارس قالها بنا وقويتا نحنا باروت كان مسجنا كالونا قويتا يسوع كريستوس لمنا ناس معنا نعبسات قال نسبرات مركوس نعورات برهان حنكسان اجرن لمس امات من بحمام تزحزو محوي نسأل مات فوسهم كيوم نموزلفون نسأل مات ساقيو برهان زفتر زي عرب صحاي زي تف مبرات ايو كل ساعة بالعلو قدسان نزبر صحاي بمدو فتاو نغلو سلمات عالم زفتر ايو سبن مدحان توليد كان نخلو تجلس كان نفس زملس كيان نسخيخا نخلو دما ببزليو أقدم كحلقا الملاك زفتر كاب بخلو جيس عالم نمدري فتر كيان نسخيخا كابت انتي تبابنا ايمرون كاب ابناز عالم سلاخ زهلاوي زي برس زي مرمرنيو زي الرمن فسيو نزب سركنا نسخا مسقوني خاسم كامستنكريو قويتا من تزي نحنا باروت كان ودسك كالونا قويتان لزو قدس مسغانا نسالساي غزينا بخا نقربالونا زي لوتنا تكاملت هابكنا بوخا معسر موت كنسعر قبركنا خبسب مرحدو خونونتهم باخا زام نقنو حلنا زاب كان سخيخان كل حيل سلام منفس كنرقص هابكنا زي فتح دما مسبخا فقر قبركنا ما اخلنا خوين كادم معركنا وقويتانتهم ظلمون خاسم عيوم وقويتا ازوم اللي منا كاين كسس هاب جيزي خص بالعل سلاينا دعوت هابنا خمتلال سلاغ نحلو زي قارس أولد هابنا وزلال ما نقول سمعنا مبلتها سلعنا نسخة ما تقبل بحد ينزل خصوص محرت كانت نعياسو ألب من طفات من لسابيت ما زلت نزلو آدحين أو قويت أملاخنا بروخ من قسنات كايمون خلنا تقعقنا اسمالك اكزيو أملاكنا منجست بوروك آمين سقاو لك زي أبيهر يهالو مثلك مو منفس
አእኩትዎ ለአምላክነ ብፁዕ ይደሉ ለከ ለአብ ዘኢማስን መድኃኒነ ነፍስነ መሰረተ ጥበብ አቃቢ አልባብነ ዘንተ ውስተ ዓይንነ አብርሃከ ጽልመተ ህሊናነ ዘዚአከ አእምሮ ከለልከነ አንተ ዘተውህበ ለሙስና ዘትካት ብእሲ አድሃንከ በመስቀሉ ለዋህድ ወልከ በዘኢማስን ዘሰተታት በጠላ በትእዛዝከ ወተወልከ ቤዘውከ ዘተገድፈ ሐሰስከ በእንተ ዝንቱ ንሕና ግብርቲከ ንሴብሐከ እግዚኦ ንሴብሐከ እግዚኦ ኦ ጎይታ ንውድሰብ ካሎና ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት ዘመስጉንኻ ኢኻ ኦ ጎይታ ዘአጋዝ ስባ ኮቴትን ማህሌትን ኩሉ ሰዓት ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፅሐን ዝለዓካ ኢኻ ዓለም ከይተፈጥረ ምሳኻ ህልው ዝኾነ ወቲ ባህር ሰብ ንምድሓን ብስጋ ዝገልፀ ቃል ካብ ባዕሮት ሓጢኣት ሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና ንወድሰክ እግዚኦ ኦ ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርብ ኣሎና ስለዚ ንትሑት ዝርኢ ንዝጭነቑ መንፈስ ሸለል ዘይበለ ነቶም ዝተሰዱ ዝቕበሎም ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሰቐዩ መድሓኒ ንጡምያ ዝሓሊ ንጉፍዓ ዝብቀለሎም ዓርኪ ምእመናን ንጻድቃን ዝምስክርሎም ንንጹሃን ምሕደሪኦም ብጽድቂ ንጽውዕዎ ሰምዓን መበለት ክዳን ዝኽታማት زالي نتام عراف مسغانا امنت ጉባኤ መንፈስ ሀብት መንፈስን ኃይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ዘይሁብ ዘይሁብ መራሉታ ቤተ ክርስቲያን ዘተከላላቲ ምዕራፈ ስብሐት ሃይማኖት ጉባኤ መንፈስ ሀብተ ጸጋ ወኃይለከ ዘንወድስ ወይናይርፍ ለዝሉፉ በአልባቢነ ናስተማስል አምሳለ መንግስት ከቦቱ በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም አሜን። በኪዳነ ቃሉ ስሉስ በአካሉ እግዚአብሔር አምላክ ይምሐረና ይስማዐና። እግዚአብሔር አምላክ ነፍሳት አክበርቲከ ዋይማቲከ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድህን ገነት መንግሥተ ሰማያት ያዕርፈልና። ኦጎይታ እግዚአብሔር አምላክ ንሕና ኸዓ ቃልካ ክንሰምዕ ሰሚዕና ኸዓ ክንጸድቕ እግዚአብሔር አምላክ በዚ ጾም እዚ በረኸት ንረኽበሉ ጾም ግበረልና። ኦጎይታ አምላኽና ናብ በዓለ ፋሲካ ካብ ሰላም ኣብፅሐና። ከምዚ ኢልና ኸነመስግነካ ብቑዓት ግበረና። ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና። መንግስትን ሓይልን ክብርን ዘለዓለም ናትካ እዩ።
ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጉያ ሰራዊት ሰላም ለክሎ ስኺ ካብ እንስቲ ብርኽቲ ኢኺ ፍረኻስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሊጦን ናይ ሰንበት ዳና ምጽሕ ወራላት ከደ ወካይበ ናስተበቁ ለአምላክ ምህረት ዝረዳይኮ ለአብርሃም መይሰድዶሙ ለነገሥት ዛዳንኮ ለይስሐቅ ምነ መጥባይት ዘምራይኮ ለያዕቆብ ውስተ መንገድ አሰራይኮ በራእየ ሌሊት ወሀባቆሞ ለአወ ዛይበይኮ ለዮሴፍ በብሔረ ባይድ እግዚአብሔር አምላክነ እግዚኦ አምላክነ ዛዶፍ ኮሎኖ በውሰት አውቶ አድሃንኮ ለዳንኤል ማፋና በሶለሶሱና ምደለበና ዘላ አኮሎ ሙሴም ስለ አቢ ረድኤት ዘመራይኮሙ ለሕዝብ ከማልተ በደመና ወቅሎ ሌሊት የብርሃነ እሳት ዘተናገርከ በዲበ ነቢያቱ አሰራይ ከጸጋ ከላይላ ሐዋርያትን ዘጉባን እሙንቱ ውስተ አሐዱ ቤት ወረደ ላዕሌሆሙ መንፈስ ቅዱስ ከመ እሳት ወተናገሩ በነገረ ኩሉ በሐወርት ውእተ መንፈሰከ ፈኖ አማዴ ሰማይ ወምድር ባርክ ማኅበሬነ ኩሎ ጊዜ ወኩሉ ሰዓት በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም አሜን። እግዚኦ ጸወነ ኮንከነ እግዚኦ ጸወነ ኮንከነ ለትውልደ ትውልድ ለትውልደ ወይሰርህ ለነ ተግባረ እደዊነ ለይኩን ብርሃኑ ለእግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ
ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክ ላዕሌነ እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድር ለይኩን ኮንን በጽድቅ ነዳያነ እበከ ወአድኅኖሙ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ለዓለም ኮንን በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናንከ ግነዩ ለእግዚአብሔር ግነዩ ለእግዚአብሔር እስመ ለዓለም ምሕረቱ ሃሌሉያ ዛቲ ዕለት ተገብረ እግዚአብሔር ንትፌሳህ ወነታ
ሰይባቲ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ዛቲ ተገብረ እግዚአብሔር ንትቤሳህ ወነንታሰይባቲ አምላከ አማልክት እግዚአብሔር ነበበ አምላከ አማልክት እግዚአብሔር ነበበ ወፀወአ ለምድር ወፀወአ ለምድር የፍኖትን ታራ እግዚአብሔር አድኖቶ እግዚአብሔር ጋደ ይመጽእ ወአምላክነሂ ያረምም እሳት ይነድድ ቅድሜሁ እግዚአብሔር ጋደ ይመጽእ ወአምላክነሂ ያረምም እሳት ይነድድ ቅድሜሁ ስብሐት ለአብ ወወልድ ወመንፈስ እንዘይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ ቁጭያሃ አዙትክሙ ወንበሮ ድልዋኒክሙ
ብዙሃን ይመጽኡ በስምየ ዘይብሉ አነ ውእቱ ክርስቶስ ወዛዝለፈ ትዕግሥቶ ውእቱ ይድን ወመምጻቱሰ ለወልደ እጓለ እመሕያው ይትቀወስ ኩሎ ኃይለ ሰማያት ወምድር አምያ ይበክዩ ኩሎሙ አጣነ ምድር ወይወርድ እግዚእነ እምሰማይ በምድር በትእዛዙ ወበቃሉ ወባይላፍ መላእክቲሁ በንባተ ቀርን ዘእማደ እግዚአብሔር ይማረነ አብ በይእቲ ሰዓት ሞተ ኃጢአት እስመ ገባርየ ሕይወት ውእቱ እግዚአ ለሰንበት ዘይነብእ ብረ እግዚእነ ውስተ ደብረ ወይቤሎሙ ለአርዳኢሁ ያስቱክሙ ወንበሩ ድርባኒክሙ ብዙኃን ይመጽኡ በስምየ ዘይብሉ አነ ውእቱ ክርስቶስ ወዛለፈ ትዕግሥቶ ውእቱ ይድን ወመምጻቱሰ ለወልደ እጓለ እመሕያው ይትቀወስ ኩሎ ኃይለ ሰማያት ወምድር አምያ ይበክዩ ኩሎሙ አጣነ ምድር ወይወርድ እግዚእነ እምሰማይ በትእዛዙ ወበቃሉ ወባይላፍ መላእክቲሁ በንባተ ቀርን ዘእማደ እግዚአብሔር ይማረነ አብ በይእቲ ሰዓት እሞተ እስመ ገባርየ ሕይወት ውእቱ እግዚአ ለሰንበት ሃሌሉያ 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 ሃሌ
ሃሌሉያ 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 ዘይነብር እግዚእነ ዘይነብር እግዚእነ ውስተ ደብረ ዘይት ውስተ ደብረ ዘይት ወይቤሎሙ ለአርዳኢሁ ወይቤሎሙ ለአርዳኢሁ ሃሌሉያ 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 ዘይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ ኩኪያ አስድክሙ ወንበሩ ድልዋኒክሙ ብዙኃን ይመጽኡ በስምየ ይብሉ አነ ክርስቶስ ወዛዝለበት ትዕግሥቶ ውእቱ ይድኅን ወአመንሳቱሰ ለወልደ እጓለ እመሕያው ይትከወጽ ኩሉ ኃይለ ሰማያት ወምድር አብያይበክዩ ኩሎሙ ኃጥአነ ምድር ወይወርድ እግዚእነ እምሰማይ በምድር በትእዛዞ በቃሉ ወበአእላፍ መላእክቲሁ በንባተ ቀርነ ዘእማን እግዚአብሔር ይምሃረነ በእንቲአነ በይእቲ ሰዓት እሞተ ኃጢአት እስመ ገባሬ ሕይወት ውእቱ እግዚአብሔር ለሰንበት ማኅደሩ ሰልቀተ ዓለም ውእቱ ወአስወጡኒ እምንቱ መላእክት እምበለ ሳይምሩ አምሳሊሁ እምከመ በሳጅዜው ይፈንወሙ ለመላእክት በቃለ ቀር ማኅደሩ ሰልቀተ ዓለም ውእቱ ወአስወጡኒ እምንቱ መላእክት እምበለ ሳይምሩ አምሳሊሁ እምከመ በሳጅዜው ይፈንወሙ ለመላእክት በቃለ ቀርን አመለተ ፍዳ አመለተ ዳይን አመለተ እግዚአብሔር ምንተ ንብላ ለነፍስ አመይታትን እምውሉዳ ወምንተ
መታግብ ማይጸታ ምንተ ንብላ ለነፍስ አመ ይለብሳት ልብሰ ብዳ ወያሞት ሞታይተ በቃል ምንተ ንብላ ለነፍስ አመ ይወቅሰነ በግርምት አውደ አሚያ ይትከሰት ወይሰጣህ ምግባራቲነ ወይትነበብ ኩሎ ዘገባርነ ምንተ ንብላ ለነፍስ ዘይነብር እግዚእነ ውስተ ደብረ ዘይት ቀርቡ አቤሁ ኩሎሙ አርዳኢሁ በለሰንበት ምንተ ንብላ ለነፍስ እምየሳን ለሰብ ሶበይን ነዳየ ወይገብር ሰናየ አመለተ ፍዳ አመለተ ደይን አመለተ እግዚአብሔር ምንተ ንብላ ለነፍስ ከመይታድህን እመ ውሉዳ ወምድረኔ ከመታገብ አይጽተ ምንተ ንብላ ለነፍስ አመ ይለብሳት ልብሰ ፍዳ ወያሞት ሞታይተ ምክብርት ምንተ ንብላ ለነፍስ አመ ይወቅሰነ በግርምት አውድ አሚያ ይትከሰት ወይሰጣህ ምግባራቲነ ወይትነበብ ኩሎ ዘገብርነ ምንተ ንብላ ለነፍስ ዘይነብር እግዚእነ ዘደብረ ዘይት ቀርቦ አቤሁ ኩሎሙ አርዳኢሁ በዕለተ ሰንበት ምንተ ንብላ ለነፍስ አሜሶ ለሰብ ሶበይን ነዳየ ወይገብር ሰናየ ዘይነብር እግዚእነ ዘደብረ ዘይት ቀርቡ አቤሁ ኩሎሙ አርዳኢሁ በዕለተ ሰንበት ወይቤሎሙ ሰላም ለክሙ ወንበሩ ድልዋንክሙ ዘይነብር እግዚእነ ውስተ ደብረ ዘይት ቀርቡ አቤሁ ኩሎሙ አርዳኢሁ በዕለተ ሰንበት ወይቤሎሙ ሰላም ለክሙ ወንበሩ
ጸጋከ ጸጋከ ወወልድ ወልድ ምድረ ዘመስረተ ወሳረረ ሰማያት ከመ ገብር ተትተ ወተአግስ ቅንዋተ መስቀል ወጽፋተ ትፈልጦ ሰብሰጋድ ኩና ይመታን ያለ ትፈልጦ በአንጻረ መስቀል ቀዊሞ ዮሐንስ በከየን ዘይብል ወይልየ አማኡተክርሱ ከመነደሳት ውየ ቀነውን ይቤ እደውየ ወጋርየ ወሆለቁ ኩሎ አይጽምትየ ከመስራጪ ወፈዮት ጸፎን መልዳድየ ፀሐይ ጸልመ ወወርደ መኮነ ወከዋክብት ወትጉ ፍጡነ ከመ ይርአዩ ለዛልበሶሙ ብርሃነ እምግብረ ግንፋል ሙስና ለዘመሮሙ መዓልተ በደመና ወሴስዮሙ መናባቅለሲና ሰቀል ወዲበእጽ በምክረ ቀያፋ ዋና አርብዓ መዓልተ ወአርብዓ ሌሊተ ለዛውር ደሎሙ ህብስተ ህየንተ ሰናይ ፈደይዎ ጅደ ዳንኤል ወዝገብረ ላይለ ዕብራዊ አሳረ ባቱ ግብርናቱ ኢተዘክር ዕብራዊ ርጉም ዲበ በጣ
አርዮት አየረ ማይበራነ አይሁድ ተመድበሎ ለሰቂለ አምላክ ተማሃሎ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሎ አንስተ ገሊላ ኩሎን አዋልድሃ ለጽዮን አስቆቅዋሁ ለመድን ከመ ኦፈ ምንጢት እንዘ ይሴጽር አገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትትከ ይታፈሩ ወይስሩ ኩሎሙ ጸላእትከ ስብሐት ለከ ሰይድ ለአቡከ እበይ ለመንፈስከ ወምረይ ትብኑ ለሕዝብከ ለዓለመ ዓለም አሜን። ጸሎታ ለማርያም ወስለቶ ያድነነ ማተ ወልዳ ጸሎታ ለማርያም ወስለታ ለሕዝበ ክርስቲያን ይቀቦሙ ማተ ወልዳ ጸሎታ ለማርያም ወስለታ ለነፍሳተ ሙታን ያድኅኖን ማተ ወልዳ ጸሎታ ለማርያም ወስለታ ለአገሪትነ መፍቀሪተ አምላክ ይቀባ ማተ ወልዳ ጸሎታ ለማርያም ወስለታ ለደብርነ ደብረ መድኃኒት ይቀባ ማተ ወልዳ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ አምላክነ ውስተ ንዋየ ሰማይ ተወከፍ ጸሎተነ መሐረነ እግዚኦ ወተሳሃለነ
አብ ወወልድ ወመንፈስ ቅዱስ ስሉስ ኡሩይ ኩለ ጊዜ ይዜንዮ ዘልፈኒ ለዓለመ ዓለም አሜን። ጸሎታን ልማናን ምሕረት ፍቅር ወዳን ምስ ኩላትና ይኹን። እግዚአብሔር አምላክ ነፍሳት አግበርቲ ዋይማቲ ገነት መንግስተ ሰማያት ያዕርፈልና። ወእግዚአብሔር አምላክ ናባኻ ዝበቅዕ አገልግሎት ክንፈጽም እግዚአብሔር ምስ መላእክትኻ ሕብረት ዘለዎ አገልግሎት ግበረልና። ሽምካ ንጽውዕ ቡቕዓት ግበረና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማያት ከምኡ ኣብ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና ድሎም ከም ዝሓደግናሎም በደልና ናብሰና ንሕደገልና ካብ ኩሉ ክፋድ ሕነና እምበራት ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕርናኺ ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ታቦት ሰላም ለኪ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ እንታና ምሕረት ለምንልና አሜን። ስብሐት ወክብር ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ መንፈስ ቅዱስ ስሉስ ኡሩይ ኩሎ ጊዜ ይዜንዮ ዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜንዮ ዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜንዮ ዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜንዮ ዘልፈኒ ለዓለመ ዓለም አሜን። እግዚአብሔር ባርክ ያብረበሰና አይነሽ እግዚአብሔር ይባርክ ያብረበሰና አይነሽ እግዚአብሔር ይባርክ ያብረበሰና አይነሽ እግዚአብሔር ይባርክ እግዚአብሔር ይባርክ ያብረበሰና አይነሽ እግዚአብሔር ባርክ ያብረበሰና አይነሽ እግዚአብሔር ታማሰራዲያን እግዚአብሔር ባርክ ያብረበሰና አይነሽ አሜን። እግዚአብሔር ባርክ ያብረበሰና አይነሽ እግዚአብሔር ታማሰራዲያን እግዚአብሔር ባርክ ያብረበሰና አይነሽ እግዚአብሔር ታማሰራዲያን
ቦታላት ሃሌሉያ ተሳሃለኒ እግዚኦ ተሳሃለኒ ተወከልኩ ፎት ብሎ አለ ነፍሴ ሃሌሉያ በእግዚአብሔር ተወከልኩ ፎት ብሎ አለ ነፍሴ ሃሌሉያ አብሮን ላይንትየ ከመይኑ ማለመዊ ሃሌሉያ አቤከ እግዚኦ አንካይኩ ነፍሴ አምላክየ ሃሌሉያ ወዝረይላቲ ለነፍስየ እስመ አበስኩ ለክዮም ሃሌሉያ ለምን ትተክዚ ነፍስየ ወለምን ታወክኒ ዝስብሐት ውዳሴ ለአምላከ ነቢየ ሙሴ እግዚኦ አዕርፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ ገነት መንግሥተ ሰማያት ይዕርፈልና እግዚኦ አዕርፍ ነፍሳት አግብርቲከ ዋይማቲከ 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 ነፍሰ አግብርቲከ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድኅን ገነት መንግሥተ ሰማያት ያዕርፈልና ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስየ አሰሰትከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስየ አሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ አሰሰትከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስየ አሰሰትከ ሃሌሉያ
ሃሌሉያ አርየኒ ገጸከ አርየኒ ገጸከ ወአስመ አኒ ቃለከ ነፍስ ያሰሰጥቀ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ እግዚኦ አዕርፍ ነፍሳት አግብርቲከ ዋይማቲከ እግዚኦ አዕርፍ ነፍሳት አግብርቲከ ዋይማቲከ እግዚኦ አዕርፍ ነፍሳት አግብርቲከ ዋይማቲከ ኩሎም ክሰሳውያን ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድህን ገነት መንግሥተ ሰማያት ያዕርፈልና ንዝሓዘኑ ምጽንናዕ መንፈስ ካልኣኸልና እግዚአብሔር አምላክ መናኻና በኸመቕረብ ግበረልና ብሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡውን ኣብ ምድሪ ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገልና ካብ ኩሉ ክፉእ ድሕነና እምበር ኣብ ፈተና ኣይተምጽእና መንግሥትን ኃይልን ክብርን ለዘላለም ናትካ እሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ብሕልናኺ ድንግል ኢኺ ስጋኹን ድንግል አደ እግዚአብሔር ጽባኦት ታሰራይ ሰላም ለክ ኢከብ አንስት ብርክቲ ኢኺ ፍሬ ከርሥኹም ብሩኽ ኦ ምልዕተ ጸጋ እግዚአብሔር ምሳኪ ኦ ፍስሕቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ወካዕበ ናስተበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለኖሙ አበዊነ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያዕብር አንጽኦ ሥጋሆሙ በዘባቲ ዘርአ ዕለተ በዘይትየሰው ተስፋሁ ዘበሰማያት መንግሥተ ክፍል በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ዘለዕረፍት ስልጣን ቦቱ እግዚአብሔር አምላክነ ጸልዩ መንተሎኖሙ
ነፍሳት አጉሪከ ዋይዋቲከ ለነፍሳት አጉሪከ ዋይዋቲከ እግዚአብሔር አምላክነ ዘኩሎ ትዝ ንስእለከ ወናስተበቋከ በእንተ እለኖሙ አበዊነ ከመ ነፍሶሙ ታግዝ ውስተ መካን ስዑር ወሀበ ማየ ዕረፍት ወታዕብር አንስኦ ሥጋሆሙ በዘባቲ ሰራይከ ዕለተ በዘኢትየሰው ተስፋከ ዘበሰማያት መንግሥተከ ክፍል በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ለፍታተ ነፍሶሙ ጉዘ ዘእንበለ ክልአት ወዘእንበለ ሕመሜ ጸጉ በጊዜ መፍትው ሥጋ ኀቢረከ አንሥእ ዘበሰማያት መንግሥተ ክፍሎ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ወእንዘ ታሲ እሴተ ሰናየ ዛይን ይርየ ወእዝኒ ይሰማ ውስተ ልበ ሰብእ ዘኢተሃለየ ወኢዐርገ መጠነ አሰዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰቦሙ ጸጉና ወመናዝዘ ለሰቦሙ
ክፍል በክርስቶስ ዘቡቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለመ አሜን። ኪርያላይሶን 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐራ ወረስያኖተ ለመንግሥተ ሰማያት ስሉስ ቅዱስ መሐረነ ቅዱስ መሐረነ ስሉስ ቅዱስ ተሳሃለን ጸጋ አስተመላኺ ኦ እግዝእትነ ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምስራኺዩ ንስኺ ኻብ እንስቲ ብርኽቲ ኢኺ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። እግዚኦ ሰላም
ለኩልክሙ እግዚአብሔር ኢየሱስ ክርስቶስ አምላክነ ዘትቤሎሙ ለአዳኢከ ቅዱሳን ወለሐዋርያት ገንጻን ስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትሬኡ ወይርዩ ፈተው ይስሙ አንትሙ ዘትሰምዑ ወይሰምዑ ለክሙ ሰብፃና ይንቲክሙ ለርእየ ወአእዛንክሙ ለሰማዕ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ጸልዩ በየተ ወንጌል ቅዱስ ይረስየነድ ልዋን ለዘሚያ ወንጌል ቅዱስ አንሰ ተሰየምኩ ንጉሰ በላዕሌሆሙ በጽዮን በደብረ መቅደሱ ከመ እንግር ትእዛዞ ለእግዚአብሔር አንሰ ተሳኩ ንጉሰ በላዕሌሆሙ በጽዮን በደብረ መቅደሱ ከመ እንግር ትእዛዞ ለእግዚአብሔር አንሰ ተሰየምኩ ንጉሰ በላዕሌሆሙ በጽዮን በደብረ መቅደሱ ከመ እንግር ትእዛዞ ለእግዚአብሔር አንሰ ተሰየምኩ ንጉሰ በላዕሌሆሙ በጽዮን በደብረ መቅደሱ ከመ እንግር ትእዛዞ ለእግዚአብሔር አንሰ ተሰየምኩ ንጉሰ በላዕሌሆሙ በጽዮን በደብረ መቅደሱ ከመ እንግር ትእዛዞ ለእግዚአብሔር አንሰ ተሰየምኩ ንጉሰ በላዕሌሆሙ በጽዮን በደብረ መቅደሱ
كما انقر تزازو لأكزيابير هاليلويا قوموا واتموا ቅዱስ ዜናው ለዚነ ወመድኃኒነ ኢየሱስ ክርስቶስ زيانا ولوقاس قال والእግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ሁሉ ጊዜ ይምሐረና ሁሉ ጊዜ ይሳለና እግዚአብሔር አምላክ ቃልካ ክንሰምዕ ሰሚዕና ፍረ ክንፈሪ እግዚአብሔር አምላክ ኣብቲ ፍርዲ ንቆመሉ እግዚአብሔር አምላክ እምነት ክህልወና ንስኻ ደግፈና ሽምካ ንጽኦ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ ፈቃድካ ምጻእ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ሕማም ዝበደሉና በደሎም ከም ዝሓደግናሎም በደልና ኣሕደገና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም أد እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስር ብኽሪኺ ፍረኸስኩም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ነዋ ወንጌለ መንግስት መንግስቱን ጽድቁን ዞፍየኒ ኦፍየካ ኣለኹ ውህየ ዲያቆን መንግስተ ሰማይ ያቅርባሎሙ መኖት ተነሱን አውሎጊዮስ ኪሪዮስ ባረክ እግዚኦ ነገር ዘእም ወንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም ወንጌል ሉቃስ ምዕራፍ 1 ካብ ፍቕዲ 26 ክሳብ 38 ብሻድሸይቲ ወርሒ ገብርኤል መልአኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ደንግል ካብ ኣምላኽ ተላእኸ ንሳ ካብ ቤት ዳዊት ንዮሴፍ ስሙ ሰብኣይ ተሓፂያ ነበረት ስምንታ ደንግል ከዓ ማርያም እዩ እቲ መልአኽ ናብ ትንሳ ዝነበረቶ ኣትዩ ሰላም ንዓኺ ኦ ምልእቲ ጸጋ እግዚአብሔር ምሳኺ እዩ ንስኺ ካብ ኣንስቲ ዝተባረኽኪ ኢኺ በላ ንሳ ድማ ምስ ረኣየት በትቃሉ ኣዝያ ሰንበደት እዚ ከምዚ ዝበለ ሰላምታ እንታይ ኮን ይኸውን ኢላ እውን ሓሰበት እቲ መልአኽ ከዓ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ እኖ ፀንሲ ወዲ እውን ክትወልዲ ኢኺ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብይ ክኸውን እዩ ወዲ ትልዑል ክበሃል እዩ እግዚአብሔር ኣምላኽ
دما زفان أبو داويد كهبو إيو نسو قبل على إسرائيل نزل عالم كنجسيو منجستو مودعتها يبلون بلا مريم دما نزمل أنا دنجليه إذن أجرزي كما إلوه خوني خيل بلتو تملأخ مليسو منفس قدوس أباخي خورديو حيلو علكس اللكيو سلزخات هباخ زولد قدوس ود أملاك بحاليو إلسابيت التازمت كوكوا أب إرقنا ودس أنيسا الله نتامخان نتبهال إذا سادساي ورحايو كمي نأجزي أبيهر رسانو نجر يلن بلا مريم دما إنيخو أنا باري أجزابيري كم تزبل كاني يخون اللي بلطو بدحرزي اتمل كاب آخده كاب أوريت النبيات حنت قال كاب تودق سماين مدرين كحل في قلل بلا قويتان دك مزامرتو نأمن قال قدوس وانجيل نعم قدوس وانجيل عرف
بسم آبن ولدن منفس قدسن حدا أملاخ التحوي قبل بنا إزخن انت جزار سومن انت خان نصوم مسواتي أبز قربولون زعرقولون جيزي كبيت كريستيان كي توص محرت كي وص آخا محرت من تختركب سريت حاتيات لمن نتم انت خا زصلين زقربن كهنا يتحدق ودا كمي كمتي نتزيد تأمق زوج أو حبير كخيت وزع وشت بيت ما بيت كريستيان كين كذا أنا تخان تن بلو نتي ما أنت خازلم منو سريت ما أنت كلهم حتى أن أملاهم كان أحسين لهم زلم منو سمع حتى سب سريت حتى أدكا كتقبل أنت رأت للخين كا سلم أنت هي كبيت كريستيان توزع سلم أنت هي كلام أنت خدنينو محرز زلم من نسخاب محتم سماوي مرعوي خرسوس حتم كنسخدا سلم تاي كنتو خنكا بتجزي تخب هاجرنا بهاجر بلبخات تزور امبار بيتكرشان ندق كتوز عكايا بعدي أب ما أخلاص لزي ركب نسخن نزل ألم أبقام أنتي خيت أتو أفدق يا تعصو الكايا مرعوي أبزموس أو جزي حسيتون مرعوي ما عصات خفتلو تمقبون بعد جنايت وهبون مو كابو وايت عمن إيو أب جيزي خب كابو سقو خبلع فتصم مجبجيرو زسوء مرعو زرأي من الله ودك جاب هراب زعلم حديث جبرة علم كابز فت أركام بزي كاو كم أز جبرة يلبون أب جيزي مرعو خبو خبلعن بو زأمن كاخس زل علم هي وكوين خنبر أب كن مهواريات قدس جون كبردو من سرعام أب جيزي مرعو مبلعن مستن زخنا دما بعلو إيسوس كريستوسيو قدوس قون كبر دومون كساب زل عالم نسريت حاتيات بو هي وان كنكون زهابنا أملاخنا بروخيو نعو خسع زل عالم مسغانا يخنو آمين ناين السحاس أولوت أو قويتا عالم زحسكا أجزيابي هي ربو قسلنا بسنان سغانان منفسنان تفوس نسخيخا بقاف حاد ودخا قويتانا أملاخنا مدحينا نيس كرسوس نبونا بيتروس نسخا خوحيخا أبرس زا خوحجيان بيتكريستيان كان سعي نايشي ولا في دقيتا تاقن انتخنا وصوان كتفوانا يكولن يوم مفتح من سميات نعاها بكاي عمد رزا أسر كياب سماي سأسر أخوني عمد رزا فتح خير ما بسماي سفتح أخوني زبال كايون نسخايخا سبوتنا نسنباروتكا كلهم ببسمون بقال منفس قدوس زتفتحون ناس عزوزون يخونو حتى ان بدلن يانزخونكو باي بقال باريخا بفلتات بزي فلتات انتبدلو او قويتا نزوم أقلقلتها بوتاتين حواتين حتين أزنع حلو من تمحش النومن كما حتى أتنيا بدلن يانزخون كون عين تحت باريخا فتحني بأفسلوس قدوس أبو المنفس قدوس سفتحو الناس أزوزون يخونو حتى ان بدلن يانزخونكو باي بقال باريخا سفتحو يخونو او محارب على البزح محرات مفكر سبزهون كاك جابير أملاخنا نعلم حتى ترحيقنا يسووتن أن السنباروتكا نسحوهم تقبل نايزل عالم هيوتا برهالهم أو قويتا كل حتى أتمون حدا قولهم نسخا لوه مفكر سبي خمو أو جابير أملاخنا بعل بزح محرات معاد كاز رحاق محرات كاز بزح صادقنا عين باريخا حتى تيسري اللي نخلهم سووتنا السنباروتكا كابدا لمرقمنا دحنهم أو قويتا بالنزاربون نسرحون بنحاسبون كلنا عخن تبدلنا حدا قلنا سريلنا نحسيلنا يقرب لنا جابير أملاخنا نسخلوها مفكر سبي خمو أقويتا سفتحنا الناس أزوصنا نقبرنا نخلهم هزب خفت حيهم حتى أتنيان زخون كنا عين أقل قالي خون فتحاني أقويتا نرسلك أنا باباساتنا بوصو أبا أنطونيو زكرو نبوصان لك باباساتنا أبا مكاريوسن أبا شنودان زكروم أو قويتا نهاجرنا يترا ذكرى وقيتان لك أنا بساتن إبسكوبساتن كساوسن دياقوناتن أنا قصص مزمران دناقلن منوكوساتن ردان توارن زي بلن زختاماتن صبوتن أنستن كلهم باروتكاز بكريستيانم قيمهم زلوه زخا كلهم ذكر بإمنة كريستوس كا أصنع يوم أو قويتا بقنا حيمانوش أني عم نزموتو أبوتاتنا نحواتنا نذكرهم نفسهم مس أبراهام نيساق يعقوب ننبر نعناون كاب كل بدل مرقمن كاب كحدتن كاب حسي خامو حالن موغازن أدحننا بقحدتن برقصتن مسكحتن لوت هيمانتن مس أرماوين كام مسنبال أدحننا
او ጎይታ ጥበብን ሓይልን ልብን ምስተዋዕልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም ንርሕቅ ግበረና ጎይታ ፍቓድካን ድልያትካን ኩሉ ሳዕ ክንፍጽም ሃበና ስምናውን ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፍ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ ጎይታ ኣዕርፍ ነፍሳት ኣግብርቲከ ወኣይማቲከ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድህን ለዓለም ዓለም
كله نقول بسم عبن ولدن منفس قدسن منفس قدوس بقى كاب سمايات وريدو نزم مسوات هزي زللان زقدسلان إذا علت هزيا خندي تفرهيا إذا ساعت هزيا خندي تسدمميا سلام እግዚአብሔር مساين مس كلخاتكم من انت كلو بصمونا صليو قوموا كلو زغبر على صادق وزيا كبسة إيبال كيف تموت القداسي ويتمت القربان يسند بيده برسيان اسمع ما سنك እግዚአብሔር واستغفركم وتكيد ንጉስ ሰማያዊ ንጉሰ ሥጋ ወመንፈስ ከመዝ መሃሩነ ሐዋርያት ባትሊሶሙ አቲ ውእቱ መሶበ ወርቅ ንጹሕ እንተ ውስቴታ መናልው ህብስተ ወረደ እምሰማያት ወሀበ ሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንዓኻ ንዘቕረቡን ምእንትኦም ንዘምፁን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ዛዕለት እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ ከምኡውን ብዙሕን ውሕድን ሕቡን ጉህድን ዝኾነ ናይ ባሪኻ እሙኡ ተቐበል ኣባይቶም እውን ካብ ኩሉ ሰናያት ካምላ ቅዱስም ካብ ምድሪ ከም ዘከሩ ኣብ ሰማያት ኣብ ዘላ መንግስትኻ ዘክሮም በዝውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደልለኹ እሞ ገጽካ ኸባይ ኣይትምለስ ተቆዲዕኻ ድማ ኸባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓኒኒ ኢኻ እሞ ሸለላ ኣይትበለኒ ኣውሎጊዮስ ኪሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ፓንዋማንጦን ኣላቲኖን እዩ ክርስቶስ ኣምላኽና ዝሕብስ እዚ ንስሬት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ بيدك وين بارك بحيلها قدس بمنفس كاسن نزحب السجد سريت حياتي تسبغ يخون آمين أو يسوع كريستوس لك كاهنات يوسف نيكوديموسن بلبس وفتان بشتون كم زغون نزغم وخمس سمر كلهم
كمخان عنا سمرلنا آمين كاب እግዚአብሔር አብ ስርየት ኃጢአት ንምርካብ ዝምስጋና እዚ ዝዕቤት እዚ ቅቡል ይኹን አሜን ኃይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን آمين እግዚአብሔር አምላኽና በረኻ ቁርባን አቤል ተቀበልካ ንነውና ውጭ መርከብና አብርሃም አብረሰ እምባኒ ኤልያስ አብን ባቀርሜሌዎስ ዳዊት አብ አውደ ኦሪና ያብሳዊ ቤት መቅደስ 2 ሳንቲም ካመበለስ ተቀበልካ ንዑ ከምኡ ንቅዱስ ስምካ ዘቅረቦን ይሓጥ ባሪኻ መቡን ቁርባን ተቀበል በጀ ኃጢአቱ ይኹን በዛ ዓለም እዚ ዝመጽእ ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም آمين እግዚአብሔር ጓሰየዩ ዝጎለኒ የለን አውለም መሸኻ የውዕለኒ ናብ ዝዓርፈሉ ማይ ይመርሐኒ ንሱ ንነፍሰይ ይህዳ ምእንቲ ስሙ ኢሉ ብመገዲ ጽድቂ ይመርሐኒ በትርኻን ምርኩስካን የጸናንዓኒ እዩ ብርዋርዋ ድነመትኳ እንትኸድኩ ንስኻ ምሳኢኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ ማዕዲ ትሰርዓለይ ጽውዐይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባነ እየን ኣብ ቤት እግዚአብሔር ከዓ ንዘላለም ክነብር እየ ሃሌሉያ ምስጋና ንአብ ንወልድ ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን آمين ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፅውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ብቅድሜኻ ዝቐረበ ወይኒ ከምኡ ግበሮ ሕጂውን ባርኮን ፀሃዮ ኩሉ ሰዓት ህይወትን ነፍስን ስጋን መንፈስን ይኹኑ ኣብን ወልድ መንፈስ ቅዱስን ምስጋና ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስሬት ኃጢአትን ንልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለዓለም ዓለም بحق سب زخون كاملا كاب كبور دم كان زستيو نصوهن طعمن بركتن يخون آمين كله زحز እግዚአብሔር አምላኽና ብሩኽ እዩ آمين ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ آمين ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ آمين ብሩክ እግዚአብሔር አብ አዜ ኩሉ ዓለም አምላክነ آمين وبروك ولد واحد እግዚእነ ኢየሱስ ክርስቶስ መድኃኒነ آمين وبروك መንፈስ ቅዱስ ጰራቅሊጦስ መንጽሔ ኩልነ آمين ስብሐት ወክብር ይደሉ ለስሉስ ቅዱስ አብ ወልድ መንፈስ ቅዱስ ኡሩይ ኩሎ ጊዜ ይዜን ወዘልፈን ይላለም አለ آمين አቦታተይን አሕዋተይን መንታይን ምዝ መስዋዕት ዝን ጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ ብቑር ክርስቶስ ካህናት ዝኾኑ ናይ መልከ ጸዲቕን አሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ'ውን ኣብ ምድሪ ይኹን نالت انجرانا لومي هامنا نحنا نتبدلنا بدلهم كم زحدقنا لهم بدلنا نبسنا نحدقلنا كاب كل غفار عننا أفتنا يتأتونا من قسن حايل كبر نزلالنا تايم آمين أوكزتي مريم بناي قدوس كبير ملاك سلامتا سلام لك الله بعدنا خير انقلغي بسقاهم انقلغي أدي يا زوال كيتا سراويت سلام لك الله قوان السبرة غيف ركرت بروخي وملت تسقى እግዚአብሔር مساخي وفسد لسبل حدياتنا حدقنا አቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብቡሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር
أبدلنايو دو نبل بفرحة እግዚአብሔር نقوم መንፈስ ቅዱስ ኩልክሙ አሕዛብ እስመ ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈንሂ ዓለም አሜን ሃሌሉያ
ጸሎት ለኩልክሙ ነአኩቶ ለገባሬሰናያ አትላ እህልየነ እግዚአብሔር መሐሪ አቡ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና ይቅረባሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲኡናን ሓልዩናን አቅሪቡናን ተቀቢሉናን እዩ ተማዕቂብናን አጽኒዕናን ክሳብ ዘሰዓት ዚያና ብሽሕና እሞ በዛ ቅድስቲ ዕለት እዚኣ ብኩሉ ዘመን ሂወትና ብፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ለምኖ አዜ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቡን ጎይታና አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርና መስግነካ ኣሎና ስለ ሰተርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ነመስግነካ ኣሎና እሱ አሰብክኡ كما يمهرنا እግዚአብሔር ويسهل علينا ويتوكف ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ አጣውኢነ መፍቀሪ ሰብ ስለዚ ንልምነካ ኣሎና ካብ ምሕረትካ እንደልሎና ነዛ ቅድስ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅናትን መከራን ሕቡን ግሁድን ዝኾነ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቓ አርግ እግዚኦ መንያየ ወመነ ኩሉ ህዝብከ
وأمزنتو مكان قدوس زازيئك زطعمن زحايشن كل ነገር አዘልና ተመነን አንቅርቤትን كل ኃይል ጸላን ከረግ ስልጣን ዘሃብከና ንስኻይኻ ካብ ኩሉ ክፋድሕና ባላህና መራፈትና ይተወና ሓደ ወድኻ ጎይታና አምላኽና መድኃኒና ኢየሱስ ክርስቶስ መን ተፈሰቢሉ ብዝገበሮ ምሕረትን ይቕሬታ ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ቦ ዘለካሎም ኩሉ ሰዓን ዘላለም አለ لكلكم مسلم كم بحدش كلن زحز እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ልምናለና ልዕሉ ሁሉ ዝኾነት ሓንቲ ቅድስት ቤተ ክርስቲያን ምንትቶም ወባን መስዋዕትን ቀዳሚያትን አስራትን ናይ መዘከርታ ምስጋና ብዙሕን ውሕድን ሕቡን ጉድን ዘቕርቡ ክህቡና ደለይ ዝህቡን ዘይብሎም ድሌቶም ኣብ መንግሥተ ሰማያት ይቀበለሎም ንኹሉ ግብሪ በረኸ ስልጣን ዘለዎ እግዚአብሔር አምላኽና እዩ ለያበዌዎ መባ ሰላም ለኩልክሙ ምስለ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብሲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ህያውነትካ ሰናይን ልምንን ንምዕፀና ኣሎና መፍቀሪ ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ ናብዚ ጽዋ ገጽካ አርኢ ነዚ ህብስቲ ዝባርኮ ነዚ ጽዋ እውን ቀድሶ ንኽልቲኦም እውን አንጻህዮም ነዚ ህብስቲ እዚ ንጹህ ሥጋ ወድኻ ክኸውን ነዚ ጽዋ ኣብዚ ጽዋ ዝተቐድሐ ወይኒ እውን ክቡር ደምካ ይኹን ንኹልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን አሜን ኦ ክርስቶስ አምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ምሕወይ ምስ ዝኾነ መንፈስ ቅዱስን ሎሚ ኩሉ ሰዓን ዘለዓለም ኣለ አሜን በምሳልቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ አንቢርና ኣለና ንእዳውና እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክንረክብ ከባብን ወልድን መንፈስ ቅዱስን ረኺቦም እዮም ሎም ኩሉ ሰዓን ዘለዓለም ኣለ ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ይኹን ዝኾነ ይኹን ኣብ ልቡ ቂምን በቐልን ጽልእን ኣይሕድር ስግዱ ለእግዚአ
እግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል ማሕዊ መድኃኒትን ዝኾነት መስቀልካ ካባና ናይ ሓጢአት ማእሰርቲ ዝበታካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ኦፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢአቶም ክሕደጉሎም እዩ ንዘይሓደክምሎም ግና ሓጢአቶም ኣይክሕደጉሎም እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ከኹሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻን أبز عالم زي حتى كسسريو كل ما سرع متى غفضحون كاسرون أو قويتا نسخة سلطان كنديب كيا خحجون أو قويتا مفكر سب كم محرت كان لمن ندلنا لنا من تزنباروت كاسبوتنا نسنا بوتاتين نحواتين حاتين من تدخم زون كو أقل قالي خان أبكد مما سويها رؤسهم أدنينهم نزلوا كلهم مؤمنات لمن كلنا من قدي محرت كاس رجلنا كل ما أسرتي حياتنا ورسالنا وقيتا فلتنا بدفرات كيف فلتنا بسحتات بتنقل كنا بخفات لبي بقبرو كنا بمزراب ويكا فلتت مسان تبدلنا كان يسب دغام تفلت يخام ولو مفكر سب ويتا كل فترات حياتنا سريت هبنا بارخنا قدسنا نسح قبرنا نقول لهم مزبقا فتحيوم فرهات سم كامل أنا قدوس فقادك بمفصام أصنعنا ولوها قويتانا أملخنا ملحينا يسوس كريستوس نسخا إخامو مسقانا كبرنا عقنا قرب لنا سمعوا مزقنا أبوخان مساخا معرم معوي مزقنا منفس قدس لو من كل ساعة نزل عالم عالم من تقدسات እግዚአብሔር በምሕረቱ ስሙራት ከገብረና من تزحد الناس قوندم ونلم آمين آمين وبيت يرغبرنا كسام فصمتنا بحبرات منفس قدوس كحلونا من تمحبرنا نلم آمين وبيت يرغبرنا እግዚአብሔር አብ ኩሉ መከራና ፍጹም ትዕግስትን ጽናትን ክህበና من ተዕግስት ነፍሳትና ንለም آمين وبيت يرغبرنا እግዚአብሔር ሙዞም ምንቲ ቆጥረና من ቅዱሳን ሰማዕታት ንለም آمين وبيت يرغبرنا እሳቶም ከም ዘስምርዎ ንሕናውን ክነስምሮ እግዚአብሔር من ትክህበና ዕድለውን ከፍለና من ተልእኻት ሐዋርያት ንለም آمين وبيت يرغبرنا ናቶም ሰማዕትነት ክንፍጽም እግዚአብሔር ክህበና من ቅዱሳን ሰማዕታት ንለም آمين وبيت يرغبرنا ንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን አገልግሎታ ንሳተም እዮሞ እግዚአብሔር ንነዊሕ ዘመን ክህቦም ምንት ጳጳስና አባ መቃርዮስ አባ ሲኖዳ ንለም آمين وبيت يرغبرنا እግዚአብሔር ናይ ክህነት ስልጣን ካባቶም ከይርሓቐ ትግሃትን ፍርሃቱን ክሳብ መፈጸምታ ክህቦም ጻማኦም ድማ ክቕበል ምንተ ቀሳውስቲ ንለም آمين وبيت يرغبرنا እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጻማኦምን ፍቕሮምን ክዝክር ምንተ ዲያቆናት ንለም آمين وبيت يرغبرنا እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምንተ ተራዳእቲ ዲያቆናት አንበብትን መዘምራንን ንለም آمين وبيت يرغبرنا እግዚአብሔር ልመናን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማአን ክቕበል ምንተ መበለታትን ረድአ ዘይብለንን ንለም آمين وبيت يرغبرنا እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ
ጸማኦም ድማ ክንቅበል ምእንቲ ደናግል ንለምን። አሜን ጌታ ይረብለና እግዚአብሔር ዓስቢ ትዕግስቶም ክህቦ ምእንቲ ዕጉሳት ሰባት ንለምን። አሜን ጌታ ይረብለና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን ጌታ ይረብለና እግዚአብሔር ሰናይ ዕድልን ኃጢአት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅዱስ ሥላሴ ክሓትሞምን ምእንተ ንእሰ ክርስቲያን ንለምን። አሜን ጌታ ይረብለና እግዚአብሔር ኣብ መዋዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ ምራሕ ሃገርና ንለምን። አሜን ጌታ ይረብለና እግዚአብሔር ፍርሃቶን ጥበቦን ክህቦም ምእንቲ መኳንንትን ሰበ ስልጣንን ንለምን። አሜን ጌታ ይረብለና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን ጌታ ይረብለና እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን ጌታ ይረብለና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥምያትን ጽማትን ንለምን። አሜን ጌታ ይረብለና እግዚአብሔር ፈጺሙ ክረጋግኦም ምእንቲ ሕዙናትን ጉያትን ንለምን። አሜን ጌታ ይረብለና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን ጌታ ይረብለና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን ጌታ ይረብለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸሞም ከፍሎምን ምእንቲ ዝተሰዱ ሰባት ንለምን። አሜን ጌታ ይረብለና እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልከሎም ምእንቲ ሕሙማትን ድውያትን ንለምን። አሜን ጌታ ይረብለና እግዚአብሔር ናይ ዕረፍቲ ቦታ ክህቦም ምእንቶም እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን። አሜን ጌታ ይረብለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋና ንሓድና ንለምን። አሜን ጌታ ይረብለና እግዚአብሔር ዝናብ ኣብ ዘለዮ ቦታ ከዝንብ ምእንቲ ዝናብ ንለምን። አሜን ጌታ ይረብለና እግዚአብሔር ንኣፍላክ ክሳዕ ወሰኖምን ኣሞምን ክመልእ ምእንቲ መያዘ ኣፍላክ ንለምን። አሜን ጌታ ይረብለና እግዚአብሔር ንምድሪ ዝዝርአን ዝጸድን ክህባ ምእንቲ ፍረ ምድርን ነዞም በረኸትኡ ንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ንዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን ጌታ ይረብለና ባህር መንፈስ ቅዱስ ነተንስ ለቢምና ብጸጉኡ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ። ለኩል
ስግድ ወላዲተ አምላክ ውእቱ ክርስቶስ ስላወቀ
መንፈስከ ቅዱስ ማርያም መሳይከ ወዳንከነ ኦ እግዚአብሔር አምላኽና ቀደም ብኢድ ባሪኻ ኢያሱ ውድ ነውየ ቀጽሪ ኢያሪኮ ከም ዘፍረስካ ከምኡኻ ባይ በቃል ባሪኻ ቀጽሪ ሓጢአተይን ሓጢአት ኩሉ ህዝብኻ ናፍርስ መልአኽ ናባትዩ ኣብ ቅድሚያ ደው ኢሉ ኦ ምልእቲ ጸጋ ተሓጐሲ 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 ባሂበል ክበላ እግዚአብሔር ምሳኺዩ ንስኺ ካብ ኣንስቲ ብርኽቲኺ ብሩኽዩ ናብ ክርስቶስ ወዲ ክለምንልና ኃጢአትና ሓድገና ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ኦ አቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር መስዋዕትኻ የመዝማዛታ ክነትካ ብጽድቂ ይሓሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ በረከተ ጳውሎስ ይድር በላ ኢሌከ በረከተ ጳውሎስ ይድር በላ ኢሌከ በረከተ ጳውሎስ ይድር በላ በረከተ ጳውሎስ ይድር በላ ኢሌከ በረከተ ጳውሎስ ይድር በላ በረከተ ጳውሎስ ይድር በላ ኢሌከ ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ኩሉን ጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታና ፍሉይ ይኹን።
ملأخت باولوس ناب سب تسالونكي معرف 4 كافودي 13 كساف فጻሜ كناخا عواتي كم توم تسفا زيبلوم كالوت من تخي تحزنو بزعباتهم زموتو ختفلطو دل الله ኢየሱስ ከም ዝሞተ ከም ሙታን ድማ ከም ዝተንስአ ንኣምን ኢና ከምኡ ድማ ኣምላኽ ነቶም ንኢየሱስ ኣሚኖም ዝሞቱ ሙሱ ከም ዘተንስኦም ንኣምን ኢና ንሕና እዞም ክሳዕ ምጽኣት ጎይታ ብህይወት እንጸንሕ ከዓ ነቶም ዝሞቱ ኸቶ ከምዘይ ንቕድሞም ብቓል ጎይታ ንነግረኩም ኣለና ከመይ ጎይታ በዓሉ ብብርቱዕ ቃል ትእዛዝን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ኣሚኖም ዝሞቱ ቅድም ክትንሱ እዮም ድሕሪዚ ንሕና እዞም ብህይወት እንጸንሕ ንጎይታ ኣብ ኣየር ክንቅበሎ ምስኣቶም ሓቢርና ብደመና ክንለዓል ኢና ንሓወሩ ድማ ምስ ጎይታ ክንነብር ኢና ደጊም በዘን ቃላት እዚኣተን ነድሕድኩም ተጸናንዑ First Thessalonians chapter 4 verse 13 to the end. The coming of the Lord. Brothers, we do not want you to be ignorant about those who fall asleep or to grieve just like the rest of men who have no hope. We believe that Jesus died and rose again, and so we believe that God will bring with Jesus those who have fallen asleep in him. According to the Lord's own word, we tell you that we who are still alive, who are left till the coming of the Lord, will certainly not precede those who have fallen asleep. For the Lord himself will come down from heaven with a loud command, with the voice of the archangel, and with the trumpet call of God, and the dead in Christ who are still alive and are left. Christ will rise first. After that, we who are still alive and are left will be caught up together with them and the clouds to meet the Lord in air. And so we will be with the Lord forever. Therefore, encourage each other with these words. نيا برهات نيول فوري نعم فس قدوس هابتي أب قدس رهاتيون أب للهوارياتكم زوردة أب كل هاتكم من أسفن دربن كون يورد قدوس هواريات باولوس سنا يا ملك فواسل يعني زنساك أكليل سيئا وسليم بيانا يا دين نفساتين بلزا سايد ومرأتو بيت سمو قدوس تنسئو لصلوت ዚኦ ተሳልነ مثل منفسك ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ ጸጉም ብርሆትን ምስክላህና ህዝበ ክርስቲያን ይኹን ካልኣይ መልእኽቲ ጴጥሮስ ምዕራፍ 3 ካብ 7 ክሳብ ፍጻሜ እቲ ሕጂ ዘሎ ሰማይን ምድርን ግና ብቓሉ ንሓዊ ተዓቂሩ እቶም ንእግዚኣብሔር ዘይፈርሁ ሰባት ተፈሪዶም ክሳዕ ዝጠፍኡ ይሕሎ ኣሎ ግና ከኣቶም ፍቁራተይ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት እውን ከም ሓንቲ መዓልቲ ምዃኑ እዛ ሓንቲ ነገር እዚኣ ኣይትረስዑ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጊ ዝመስሎም ተስፋኦም ኣይደንግዮምን እዩ መዓልቲ ጎይታ ግና ከም ሰረቐ ኮይና ክትመጽእ እያ ሽዑ ሰማያት ጠዋዕዋዕ እናበለ ክሓልፍ እዩ ፍጥረት ሰማይ ብሓዊ ነዲዱ ክመክኽ እዩ ምድርን ኩሉ ኣብኣ ዘሎ ነገርን ክነድድ እዩ እዚ ኩሉ ከምዚ
ኢሉ ዝጠፍእ ካብ ኮነ እንታይ ዝዓይነቶም ሰባት ኢኹም ክትኮኑ ዝግባአኩም ነታ ኣምላኽ ዝመጸላ መዓልቲ እናተጸበኹም እናቀላጠፍኩምን ብቅዱስ ህይወትን ብፍርሃትን እግዚአብሔርን ክትነብሩ እዩ ዝግባአኩም እታ መዓልቲ እቲኣ ሰማያት ብሓዊ ከም ዝጠፍእ ፍጥረት ሰማይ ከዓ ብረስኒ ከም ዝመክኽ ክትገብር እያ ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽባእ ኣለና ስለዚ ከዓ ኣቱም ፍቁራተይ ነዚ እናተጸበኹምሲ ብዘይ ነውርን ብዘይ መንቅብን ምስኡ ሰላም ዘለኹም ኮይንኩም ክትርከቡ ተጋደሉ እቲ ጎይታና ንሓድሕድኩም ንኸድሕነኩም ኢሉ ዘርእዮ ዘሎ ትዕግስቲ ሕሰቡ እቲ ፍቁር ሓውና ጳውሎስን በቲ ዝተዋህቦ ጥበብ ብዛዕባ እዚ እዩ ዝጸሓፈልኩም ንሱ ብዛዕባ እዚ ነገራት እዚ ክዛረብ ከሎ ኣብ ኩለን መልእኽታቱ ከምዚ እዩ ዝገብር ኣብኦ ንምርድኦ ዝሽገር ሓያሉ ነገር ኣሎ እቶም ደናቁርን ዘይጽኑዓትን ከዓ ከምቲ ነቲ ቅዱሳን መጽሓፍቲ ዝጣዊዎ ንጥፍኣት ገዛእ ርእሶም ይጣዊዎ ኣለዉ ንስኻትኩም ግና ኣቶም ፍቁራተይ ነዚ ድሮ ትፈልጥዎ ኢኹም እምበኣር ንስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብቲ ጽኑዕ መሰረትኩም ከይትወድቁ ተሓለዉ ብናይ ጎይታና መድሓኒናን ኢየሱስ ክርስቶስ ጸጋን ብኡ ብምፍላጥን ግና ዕበዩ ንዑ ሕጂ ንዘለኣለን ዓለምን ክብሪ ይኹን ኣሜን Second Peter chapter 3 verse 7 to the end. By the same word, the present heavens and earth are reserved for fire, being kept for the day of judgment and destruction of ungodly men. But do not forget this one thing, dear friends. With the Lord, a day is like 1,000 years, and 1,000 years are like a day. The Lord is not slow in keeping his promise, as some understand slowness. He is patient with you, not wanting anyone to perish, but everyone to come to repent. But the day of the Lord will come like a thief. The heavens will disappear with a roar. The elements will be destroyed by fire, and the earth and everything in it will be laid bare. Since everything will be destroyed in this way, what kind of people ought you be? You ought to live holy and godly lives as you look forward to the day of God and speed its coming. That day will bring about the destruction of heavens and by fire, and the elements will melt in the heat. But in keeping with this promise, we are looking forward to a new heaven and a new earth, the home of righteousness. So then, dear friends, since you looking forward to this, make every effort to be found spotless, blameless, and at peace with him. Bear in mind that our Lord's patience means salvation, just as our dear brother Paul also wrote. You with the wisdom that God gave him, he writes the same way in all his letters. Speaking in them of these matters, his letters contain some things that are hard to understand, which ignorance and unstable people distort, as they do the other scriptures, to their own destructions. Therefore, dear friends, since you already know this, be on your guard so that you may not be carried away by the error of lawless men and fall from your secure position, but grow in the grace and knowledge of your Lord and God and Savior Jesus Christ. To him be glory both now and forever. Amen. ኣቱም ሓወቴ ዓለም ፍቶትን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘለማ ይትፍተውዎ ቅዱስ
مسرت حقي كاب زخونو نصان حواريات استرخبه ازي زينا قبرني حوارياتيو برختهم مسكولاتنا حزب كريستيان يخون مثل نفسات أكبرتيهو حبت سلاسي سيف ميكائيل قبر كريستوس حبت سلاسي أجاز أب ولا تسلاسي ولا تمدهن لألم ألم أمين قبر حواريات معرف 24 كفقد 10 صاب 20 عادن التراسي كزارب مس عملكتو خاب باولوس كمزنا بلا ملسا كبزح عمد جميركا نزي حزبزي فراد مخانكا سلز فلتكون رأسي بحقوس امت اريلا الله كسجد الى ناب يورساليم كاب زديب كاب 10 كلت عمت زبزح كم زي قبركو كتفلطو يكالك ايو عبيت مقدس مس حدا كوا خزارب ويز حزبي اكيبه كنعاب أبا أبيات تصلوت كونه ختما أيرخبونن حجون بزز خسون زلو نجر أب قدميها كرت علو كرت علو أيكولن يوم أنا جنا نتخلو أب حج موسى زلو نتخلو أب نبيات تصحيف زلو كم زأمن بتان ساتهم منافق النت زبلو وازلو من جدي قويتا نأملاخ أبوتاتي كم زملخ إمن الكا اللخو كمتي نساتهم زتسفو أنون ساركانن حتانن كاب موت كم زتنسو أب أملاخ تسفى اللوني سلزخ أي أب كدم أملاخ كونه أب كدمي سب بزح بنسو حلنا كنبر زتسعز اللخو دحر بزح عمتات كا نهزبي مسوات كبتصحن مسواتي كقربن ناب يورساليم مساكو ازوم سبات ازيوم كم تسرعات زئززو ابيت مقدس كنصح كلهو دا رخبون انبر زاكبكو وي زنعبكو حزبي يبلين قاليوم كاب اسياز موصو ايهود غنا ابو نبرو نساتهم أبي قل نجر أبي قل نجر أنت دعا الليو أب قدميخا مسيوم كخسوني يوز قبا ويكا أب قدمي وعلا قيمة الله قل بدل رخيبهم لي انت خوينهم زياتهم ينقروا بزيتا أب ما أخلهم قيمة عو إلى لومي أنا بزعبات سيموتات أب قدميخم فرد الله زبالكوا انت زي كوينا حنتكوا اي رخبوا لين ناجزابهر قال ملأ عبيت العلا اب قدس زغونت بيت كريستيانو بزحو توسخه بغويتا يسوع كريستوس زامنو خابزحو نخبر سمو مسكانا يكون امين
مسوات أبونا أبراهام استقبل كام أبكن دي ساقود بجا خون بقي عدالي خازورد كالو قويتا خمون مسواتنا إذ مسوا ما أزعت أننا تقبل أبكن دو دما ببزح سهلخان محرت كان كاب لعلي لأخلنا كاب كل صيوج أنا حديات نصان كون قبرلنا ومفكر سبب قدمينا ينصحنا خامس غانا خنقلقل زبقعنا قبرنا بكل زمن هيوتنا بحقي بنصحنا خوينا بدستان بحقوسن كنقلقل ابقعنا تنسئوا لا تلو سلام لكلكم دحنا نلمنا او قويتا خوسن كساوسن علمنا هوريات قبايا زغونت حن تقدش بيت كريستيان كاخد ذكران لمنا كالونا بنتنا حواريات قبايا زغونة سلام حانت بيت كريستيان بإግዚአብሔር كانت زغونة تسليو آمين وقويتا نفس أبونا أنطونيوس عرفها من السماء دمام تصادقنا بروح الله وزيب لنا باقي أخين خون من تقال تقلا كي بتاتنا خبانا استفلي منافقان دما خيس هلقلنا بكندورو روح حلاو يا منبرو أنبرلنا سليو بأنت قدوس أبا أنطونيوس سمايتي كما يعرف زينو بسلام ويسيم لنا ينتهو نلاوهير واقعبيني بمنبرو آمين وقويتان محبرنا ذكر من باركم من قدس نزئتم زغنت بزي مسن خالن بزي مقوراتن فقد كحقبرو صقع عدلهم بقنعت هيمانو زعرفوا ابوتاتنا ناديتاتنا نحواتنا نحاتنا نذكر بيت صولتن بيت نصحنان بيت برختن دما قبرهم وقويتان عنان اقلقل تخام بدحرينا نزمص تولد صقها بسمودات عالم والها من تمحبرنا نحلوا كلنا نصليو آمين وإذا أملاخي تنسمو صلاة خايبتن وقدسون بروخن سم كان صلو سبات كاب قدم قص كيرحقو حزب خاقنا بكل جزيه فقد كاب زقبرو ببرخة ألفن آلافات تألفيت آلافات بروخات يخونو بحد ودخا مسغانا سلطان مسؤون اسم منفس قدسن بوزلك لهم كل ساعة نزل عالم عالم دحنات ان اللمناكي كبرزت ملاخي قدس كل جزيه دنقل زخونك ولاديت املاخ دسي بلكي حتياتنا حد قلنا صلتنا نبلع لنا فقر ودخي بلاش نفقر ودخ عرقلنا بحقينا شرك برهان زخونا كرسوس أملاخنا زولد كلنا دسي بلكي ونسهت دنقل نفساتنا محراتك قبرلنا حتياتنا حد قلنا نبقويتانا لمنلنا ونقل مريم قدس النسهت ولايت أملاخ دسي بلكي حقي من تدك سب تلمني حتياتنا حد قلنا كريستوس ودخل منلنا ناي بحقي نقص زخونكي او نسيت دسي بلكي او ناي بحرنا تمكحتي دسي بلكي او نامان إلى أملاخنا زولد كلنا دسي بلكي أبكر مقويتانا يسوس كريستوس ناي بحاكي متعارقي زخونكي محرد قيرو حدياتنا من تخحد قلنا كذكر لنا من اللونا آمين مفكر يسر كريستوس عيدي مريم إدعان ودوس مدوس تدعى إليك عدل كل دعان ولدته فزعنا رفرات موزي يسوس كريستوس
ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወከርነ ክብል ለሳሙኤል እስመ ውእቱ ዘይቀብ ነገሥተ ወመራሁት ላቡነ ጴጥሮስ ወድይና ዮሐንስ ወመልእክት ላቡነ አውሎስ እስመ ውእቱ ብርሃና ለቤተ ክርስቲያን እስትይእቲ ማርያም እስመ ዘውስተ ከርሳ በይትለአብ እምኩሎ ዕጣን መጻ ወተሰገወን ማርያም የዝግ ሰምራ ዋሰገዋ በከራ ለማይገረውሉ ለሞሴ ወክህነት ለአሮን ተውቦ ታሮይ ዘካርያስ ለዌዋ በከመ ነገረ አሮን ካህን በማእከላ ያዕርግ ይሁዳን ሱራፌል ይሰግድ ሎቱ ወኪሩቤል ይሰሩ ቅዱስ ቅዱስ እግዚአብሔር ባሕርይ ላፍ ወክቡር በውስተ በዋት እስመ ቅዱስ ማርያም ዝተወልደው ጎይታ ቅዱስ እግዚአብሔር ቅዱስ ኃያል ቅዱስ ዘይሙት አብዮርዳኖስ ዘተመከ ቤተ መስቀል ተሰብስበ ኦ ጎይታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ዘይሙት አብሳልሳይ መዓልቲ ካብ ሙታን ተፈልዩ ተንሥእ ምስጋና ናብ ሰማይ ዝዓለለ አበመናሁ ተቀመጠ ሕያዋንን ሙታንን ክበርድ ከም ሓድሽ ክመጽእ እዩ ጎይታ ይቅር በለና ምስጋና ለአብ ምስጋና ለወልድ ምስጋና ለመንፈስ ቅዱስ ሎምን ኩሉ ሰዓት ዘላለም ዓለም አሜን አሜን ይሁን ይሁንለና ቅዱስ ስሉስ ጸጋ
ዘእግዚአብሔር ያሃሉ መስለ ኩልክሙ ሰብሖ ለአምላክነ አጽንዑ ህሌና ልብክሙ እግዚአብሔር አቦ ወሃብ ብርሃን ኩሉ ዝኸውን ሓይሊ ዘለዎን ኩሉ ዝኸውን ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀፊ ጸልማት ዘውፃእካና ዘይርከብ ብርሃን ፀጉኻና ነቶም ባእኻና እመን ካብ ማእሰር ትፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ኩሉ ዝምርምር ከይለመናዮ ዘልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣሎና ባኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመነና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንሲ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ቅዱሳኑ ዘብርህ ፀሓይ እዩ ብውዱ ፍታው ንኩሉ ስልማት ዓለም ዝፈጠረ እዩ ንሰብ ምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ እውን መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋናን ሳልሳይ ጊዜ ናባኻ ነቐርብ ኣሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዓረግካልና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስብ ልዕሊ ጸላእና ዓወት ሃበና ከም ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ስማዕ
نمبلت هاتسنانع نزختامات تقبل بحاتيات نزرو خصو بمحرت كانسن عياسو ألبم نطفاءات من الأساب بيت ما أسرت نزلو أدحن أو قويتانا أملغنا بروغ من قسنات كايمون نقولنا سقعقنا اسم لك اجزئو أملاكنا منجست بروك آمين آمين يبلو ملايين بجدانك قالو سلسوا قالو بأمانيل سمو እግዚአብሔር አምላክ ይምሐረና ይቅረ ይበለልና ነፍሳት አግብርቲሁ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድህን ጸጋ ዘአብ ገነት መንግሥተ ሰማያት ይዕርፈልና ንዝሐዘኑ ምጽንና ይሃበና ንዝሐመሙ ፈውስ ምሕረት ይውደልና ኦ ጎይታ ኩሉ ዝጎደለና ክትምልአልና نبغى نقرب لنا شم خنصو بقعة قبرنا بسمايات نقربنا سمكاي قدس من كستاك مصافاك سماي كل ما مدريهم نادت قرانا لومي هبنا نحنا نتبدلنا بدلهم كم تحدقنا لهم بدلنا نبسنا نتقلنا كاف كل خفاق ننامقر فتنا يتأتونا منقستن حايلن كبرن زلالنا تكايم آمين وقتي مريم ملاي قدوس جبريل ملاك سلامتا سلام لك له بحلنا في دنقلغي سقاوي دنقلغي عليك زاوية صباو بتسلام لك له سغي كمان السبرق تيخي لك السقوم بروغي أوم لتتسقى يا بير مساقي وبستي داسي بلكي حدياتنا حدقلنا أفغور ودخي يسوس كريستوس وينها محرت لمن الله آمين تفسي تفسي او مريم لتጸጋ እግዚአብሔር መሳዩ ተንበሊ ወሰአሊ አበኩር ወድጂ ኢየሱስ ክርስቶስ ከመ እስራኤልና ኃጣዊነ ስብሐት ወክብር ለስሉስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ዓለም አሜን ለኩልክሙ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ዘንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን ደለዩ ግና ካይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግና ካይሰምዑ ናታትኩም ግና ዝርያ ዓይንትኹምን ሰምዓ እዛንኩም ብፃንየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረሲየ ለዋለ
እግዚአብሔር አምላኽና ጎይታና ኻባኻ እንደልዮ ንረክብ ኣብ ንጽልየሉን እንደልዮን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቀደሙና ዓርፎም ንዝሓመሙ ቁልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳዕ ዓርያም ነቕርባሎና ንዘለዓለም ዓለም እግዚአብሔርሰ ገሃደ ይመጽእ ወአምላክነሂ እያረምም እሳት ይነድድ ቅድሜሁ እግዚአብሔርሰ ገሃደ ይመጽእ ወአምላክነሂ እያረምም እሳት ይነድድ ቅድሜሁ ወአምላክነሂ እያረምም እሳት ይነድድ ቅድሜሁ እግዚአብሔር ብኩሉ መንፈሳዊ በረኸት ይባርከናን ይቀድሰና አሜን። ናብ ቅድስቲ ቤተ ክርስቲያኑ ምእታውና ኩሉ ሰዓት ብምፍራሕን ብምቅጥቃጥን ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎም ይግበረልና ሎምን ኩሉ ሰዓን ዘለዓለም ዓለም እግዚአብሔር አምላኽና
مدحانينا مفكر سبن قدسان دك مزامر تخانا قلقل تخان نصحنا حواريات كان كسعوسن عالم سدر كايم نسخيخا ناي منغستخا وانجيل كمهرون كسبكون اوشت حزب زلو كلو دوين حمامن كحويو كاب عالم اقدمو زنبر حبوب مستيركا خمهرون زلا كايوم نسخيخا حجخا وقويتانا أملخنا برهان كان صدقنا لا خلنا ناي لبنا نحلنا نا عينتي أبرهلنا قال قدس وانجيل كابتبات كنسمع زبقعنا قبرنا كم سمعنا يوخن سرح مبر كنسمع ترح أيخون أب كن سلاسة أب كن حدا سلاسة سسا 100 سنة يفرق أب هيوتنا خنفر بارخنا ناي هزبخا بسا ختحدق منكس سمعت وين زتدالونا خنكون كله زحاجة እግዚአብሔር አብ ብሩክ ይሁን በመስግኖ ወልድ ዋሕድ ጐይታና ኢየሱስ ክርስቶስ ወን ብሩክ ይሁን ንውህድ አመስግንዎ ጰራቅሊጦስ መንፈስ ቅዱስ ወን ብሩክ ይሁን መንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ومدحانينا ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ዘዚየነ ወማቴዎስ ቃለ ወልደ እግዚአብሔር ክርስቶስ كل جزء قريب هلا أملاك قريب لنا نبى خازق قرب كنا قويتنا مسكنا كلنا حجد ما قال كخن سمع زاني من فسق فتلنا نفس عرفوا أبوتاتنا نريتاتنا نحواتنا نحاتنا قلنا من سمع عرفنا هاي لسلاسي سيف ميكائيل قبل كريستوس أب تسلاسي ولا تسلاسي ولا تمدهن سجاز أب نفس كلهم سمعتات قلنا من سمعي عرفنا زحاز المتن عن نفس كاسر لنا እግዚአብሔር አምላክን ስለ ሁሉ ተመስገና ሰማያት ነበር አቦና ሰማይ ቀደስ መንግሥትህ ትምጻ ፈቃድህ በከመ በሰማይ ከማሁ በምድር ናለት እንጀራና ሎሚ ሀበና ናብርና በደሎም ከመሐሪናሎ በደልና ናብሳና በጀርና ከኩሉ ዋዳትና ምድር በፈተና ይትወና መንግሥትን ኃይልን ክብርን ዘላለማዊ አሜን
እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለኹ ብሕናኺ ድንግል ኢኺ ስጋኹን ድንግል ኢኺ ሓደ እግዚአብሔር ጸወት ብከሰራዊት ሰላም ለካለኹ ነዋ ወንጌለ መንግስቱ ጽድቆ ዛውፌን ናውፎይ ከከየ ዲያቆን ሰማያት ቀሪባ ያሞ መኑን ተነስሑ አውሎጊዮስ ኪሪዮስ ባርክ እግዚኦ ነገር ዘእም ወንጌለ ማቴዎስ ረድኡ ወሐዋርያሁ ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም አሜን። አሜን። ወንጌል ማቴዎስ ምዕራፍ 24 ካብ ፍቕዲ 1 ክሳብ 28 ኢየሱስ ኣብ ቤት መቕደስ ወፂኡ ክኸይድ ከሎ ደቀ መዛሙርቱ ናብኡ ቀሪቦም ሕንፃ ቤት መቕደስ ኣርኣይዎ። ንሱ ድማ መሊሱ እዚ ኩሉ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ በሎም። ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓስ እዩ ዝኸውን? ናይ ምምጻእኻን ናይ መወዳእታ ዓለምን ምልክት እንታይ እዩ እስከ ንገረና እናበሉ ናብኡ ቀረቡ። ኢየሱስ ከዓ ከምዚ በሎም ሓደ እኳ ከይስሕተኩም ተጠንቅቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም፣ ንብዙሓት እውን ከስሕቱ እዮም። ውግእን ወረውግእን ክትሰምዑ ኢኹም ኣስተውዕሉ፣ ኣይትሰንብዱ። እዚ ኩሉ ብግዲ ክኸውን እዩ። እንተኾነ መወዳእታ ሽዑ ይኮነን። ህዝቢ ኣብ ልዕሊ ህዝቢ መንግስቲ ኣብ ልዕሊ መንግስቲ ክለዓል እዩ። ኣብ ኩሉ ቦታን ከዓ ረሃብን ምቅጥቃጥ ምድርን ክኸውን እዩ። እዚ ኩሉ መጀመርታ ቅልውላው እዩ። በቲ እዋን እቲ ንመከራ ሓሊፎም ክህቡኹምን ክቐትልኹምን እዮም። ስለ ስመይ ከዓ ብኩሉ ኣህዛብ ጽላኣት ክትኮኑ ኢኹም። ሽዑ ብዙሓት ክኽሕዱ ንሓድሕዶም ኣሕሊፎም ክወሃቡን ንሓድሕዶም ክጸላልኡን እዮም። ብዙሓት ሓሰውቲ ነቢያት ክትንስኡ ንብዙሓት እውን ከስሕቱ እዮም። ብሰንኪ እዚ ብዝሒ ክፍኣት ከዓ ፍቕሪ ብዙሓት ክዝሕትል እያ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ንኩሎም ኣህዛብ ምስክርነት ምእንቲ ክኸውን እዚ ወንጌል መንግስቲ እዚ ኣብ መላእ ዓለም ክስበኽ እዩ። ሽዑኡ መወዳእታ ክኸውን እዩ። እቲ ብነቢ ዳንኤል ዝተነግረ ናይ ጥፍኣት ርክሰት ኣብታ ቅድስቲ ስፍራ ቆይሙ ምስ ረኣኹም እቲ ዘንብብ የስተውዕል። እቶም ኣብ ይሁዳ ዘለዉ ናብ እምባ ይህደሙ። እቲ ኣብ ዝባን ናሕሲ ዝጸንሐ ከዓ ናብ ቤቱ ንዘሎ ክወስድ ኣይውረድ። እቲ ኣብ ግራት ዝጸንሐ ከዓ ክዳኑ ክወስድ ኢሉ ንድሕሪት ኣይመለስ። በተን መዓልታት እቲአን ጽኑሳትን መጥበውቲ ህፃናትን ወይልአን። ህድማኹም ብክረምቲ ወይ ብዕለት ሰንበት ምእንቲ ከይከውን ጸልዩ። ከመይ ሽዑ ካብ መጀመርታ ዓለም ሒዙ ክሳብ ሎሚ ዘይኮነ ድሕሪ ሕጂ እውን ኮቶ ዘይከውን ብርቱዕ መከራ ክወርድ እዩ። እተን መዓልታት እቲአን ዘይሓፅራ እንተዝኾና ስጋ ዝለበሰ ዘበለ ኩሉ ኣይምድሓነን ነይሩ። ግናኸ እተን መዓልታት እቲአን ምእንቲ እቶም ሕሩያት ክሓፅራ እየን። ሽዑኡ ዝኾነ ሰብ ክርስቶስ እንሆ ኣብዚ ኣሎ ወይ ኣብታ ኣሎ እንተበለኩም ኣይትእመኑ። ምክንያቱ ከዓ ሓሰውቲ መሲሓትን ሓሰውቲ ነቢያትን ክለዓሉ እዮም። እንተተኻሎምስ ነቶም ሕሩያን ከይተረፈ እኳ ንምስሓት ዓብዪ ምልክታት ተኣምራትን ክገብሩ እዮም። እንሆ ኣቐዲመ ነጊረኩም ኣለኹ እምበኣር እንሆ ኣብ ምድረ በዳ ኣሎ እንተበልኹም ናብኡ ኣይትኺዱ። እንሆ ኣብ ውሽጢ ቤት ኣሎ እንተበልኹም ኣይትእመኑ። ከመይሲ መብረቕ ካብ ምብራቕ ወፂኡ ክሳብ ምዕራብ ከም ዝረአ ምጽኣት ወዲ ሰብ ድማ ከምኡ ክኸውን እዩ። ገንቢ ኣብ ዘለዎ ኣሞራታት ከዓ ኣብኡ እዮም ዝእከቡ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ ይበለ ጎይታ ንደቀ መዛሙርቱ ኣመን ቃል
መንፈስ ቅዱስ ዘበአማን ስላሴሆሙ ነአምን ንዑሰ ክርስቲያን ኦ እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናብኻ ክምልስ ናብ ዓለም ሰደድካዮ ኦ መምህርና ናብ ዝመፍረ ቁርባን ናብ ንቐርበሉ ግዜ ብሓጢኣትና ድሕሪት ከይንምለስ ናብኻ ንልምንን ኣሎና ብምሕረትካ እምበር ብጽድቅና ንምክሕ ኣይኮናን ኦ ነዛ ባህርና ዝፈተኻያ መፍቀሪ ሰብ ደጊምና ካብ ርህራይኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ነገልገልትኻን ንኩሉ ህዝብኻን ንምፍረዲ ኣይኹነና ንምድሓናን ንምድምሳስ በደልናን ብንዛልነት ዝሰርሐናዮ መሰስረይን ዝተዳለወ ይኹን ኦ ኣብን ወልድን መንፈስ ቅዱስን ስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘለኣለም ዓለም ኣሜን ሕጅኻ ኩሉን ዝሓስካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ኣብ ርህራይኻን ልምን እንደልና ኣሎና ጎይታኻ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክርያላይሶን ተንስ እግዚኦ ተሳለም ለኩልክሙ ምስለ ደጊምና ኩሉን ዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምንቲ ቅዱስ ፓትርያርክ ኣባ አንጦኒዮስ ነብሱ ክዕርፍን ምንቲ ጳጳሳትን ኤጲስቆጶሳትን ንብዙሕ ዓመታትን ናይ ሰላም መዋዕለ ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለገብዲዮ ኖላዊ ዋቃቤ
بمنبرو زكا أبا يديا وربرساك أبوينه انتوا بابا ساتينه أبا مكاريوس وابا شينورا وكل مهي اسكوبوزات تساويست ورياكونات انتوان هايمانوتي لكل كمو حجيغا كل زحز እግዚአብሔር አቦ ጎይታናን አምላኽና መድኃኒናን ኢየሱስ ክርስቶስ ልምናሎና ወመፍቀር ሰብ ካብራያኻ ንልምን እንደልናሎና ኦ ጎይታን ማሕበርና ዘክር ሞባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውሴታ ብዘይ መቆራፅን ብዘይ ምኽልካልን ቅድስነትን ፍቓድካ ክገብሩ ናትካ ክኾኑ ጸጋኻ ቦም ቤትክ ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና ንድሓር ንዝመጽእ ንዘለዓለም ዓለም ሰናይ መዋዕልሃ እግዚኦ አምላክየ ወይዘረው ጸርከ ወየጉያዩ ኩሎሙ ቅድመ ገጽከ لا يصلوا ቅዱስ ወብሩከ ስመከ ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ባዶ አምላክ እግዚአብሔር ገባየ ኩሉ ገባየ ሰማያት ወምድር ዘያስተርኢ ወዘያስተርኢ ኩሉ ዝሓዘ ሰማይ ምድርን ዝረአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ
ወልዳ ዋህድ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤና ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሞታት ተፈሪዱ ተንሥአ ብክብሪ ናብ ሰማይ ተዓረገ ማናቦ ተቐመጠ ብሓድሽ ንሕያዋንን ሙታንን ክፈርድ ክመጽእ እዩ ብክብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጐይታን መሕወይም ዝኾነ ካብ ኣብ ዝሰረጸ መንፈስ ቅዱስ ናምን ምሳብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ናምን ንሕድገት ሓጢአት ንሓንቲ ጥምቀት ናምን ትንሣኤ ሞታትን ንዘለዓለም ዓለም ዝመጽእ ሕይወት እውን ተስፋ ንገብር ወንሴፎ ትንሣኤ ሞታትን ወሕይወት ዘይመጽእ ለዓለመ ዓለም ይቀበል ንሰይጣንን ሰራዊቱን ዝሰዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዝሓፀብኩ ከም ዘንጻኽኹ ከምኡ ድማ ካብ ናይ ኩላትኩም ሓጢአት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ኣብኡ ብምቕባልኩም ሓላፍነት የብለይ ንሓጢአትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢአትኩም ንጹህ እየን ነዚ ናይ ካህንካ ዘስተሃቀረ ወይ ዝሰዓከን ዝተዛረበን ወይ ከዓ ብህፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዝቐጦን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢአት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታይን ኣምላኸይን ገባሪ ስርዓትን ውሃቢ ሰላምን ፍቕርን ክፉእ ሕልና ቂምን ቅንኣትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክትጽምበር እውን ክፈለኒ ካብ ሰማይ ዝወረድካ ንሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋናን ዘለኣለም ዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓለ ዝገበርካዮም ንስኻ ኢኻ ለኩልክሙ ምስለ መንፈስከ እግዚአብሔር አብይ ዘላለም ዘላኮ ለሰብ እንበለ ሙስና ናይ ዘለዓለም ዓብ እግዚአብሔር ንሰብ ዘይጥፍኣት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተወ ሞትን ብፃወድኻ ጎይታናን መድሓኒትናን ኢየሱስ ክርስቶስ ዘጥፍኣኻ ካብ ሰማያት ዝተረኽበ ሰላምካ ብኩላ ምድሪ መላእኻያ ናይ ሰማያት ሰራዊት
بأخا خمزي النابلو يمزجنون سبحان لእግዚአብሔር በሰማያት ስብሐት ለእግዚአብሔር በሰማያት ሰላም በምድር ስምረቱ ለሰላም ስምረቱ ኦ ጎይታ ኣብ ልቢ ኩልና ስምረት ካምላ ካብ ኩሉ ርክሰትን ዕብዳንን አንጻሕና ካብ ኩሉ ቂምን ቅንኣትን ካብ ኩሉ ዕሱም ምግባርን ሞት ካብ ተምፅእ ምዝካር እከይን አንጻሕና ንኩልና እውን بمنفسه مسعام نحد حدنا نسعام دلوات قبرنا صليوا بنت سلام فتصمت وفكر تامه ببناتكمو بأمها قدسات ክርስቶስ يقرب لنا بزي فردي كوهبت كاخن قبل هبنا نساون موت زي بالله سماويت يا بغيتنا يسوع كريستوس مسونس منفس قدسن كبر سلطان بوزلك عالم كل ساعه نزل عالم على ቅዱስ ያዕቆብ ዘስሩግ ዝደረሶ ናይ ቁርባን ምስጋና ጸሎትን በረኸቱን ስሊቀና ጳጳስና ነፍሱ ይዕርብ ብስኩልና ህዝበ ክርስቲያን ለዓለም ዓለም ነፍሳታ ግብርት ወማቲው ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድኅን ጸጋዛ መዝሐመመት ባሪው ውዳሴ ማርያም ቅድስት ሐና አብሔር ምስለ መንፈስከ አኩትዎ ለአምላክነ ሃሌሉ አልባቢክሙ ካብ እግዚአብሔር አምላኽና ምሕረትን ፍቅርን የውደልና ኣብ ሰማያት ነብር አቦና ይቀደስ ስምካ ትምጻእ ፈቃድካ ከምቲ ኣብ ሰማይ ወድማ ምድሪ ይኹን ናለት እንጀራና ሎሚ ሃበና ንዓን ዝበደሉና በሎም ከም ዝሓድግናሎ በደልናና በሳናን ስነገልና ኣብ ኩሉ ክፋት ነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን
እግዝእተ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካልኦ ብሕናዊ ድንግል ምስጋው አደ እግዚአብሔር ጸባኦት ወልደ ሰራዊት ሰላም ለካልኦ ከባንስት ብሮት ረከርሶም ብሩኽ እዩ ኦ መለተ ሥጋ እግዚአብሔር ንሳዩ ኦ ብስቲ ደስ ይበልኪ አህለና ሳህልና ናፍቅሁ ወለይ ኢየሱስ ክርስቶስ ምንታና በህረ ለምንና አሜን። ተንሥኡ በፍርሃተ እግዚአብሔር ከመ ታጽምዑ አርኅዉ መሳክወ አእዛኒክሙ ዋንቅሁ ልበክሙ አኮ በከም ዘይከውን ሃልዎትነ ውስተ ዝንቱ መካን እግዚአብሔር ይርኤኢ ወይፈትን ለለ አሐዱ አሐዱ እምኔነ ንእግዚአብሔር ብምፍራት ተንሱ ክሰምዑኻ መሳኹታ ኣዛንኩም ክፈቱ ልብኹም አንቁሑ እግዚአብሔር ነፍሲ ወከፍ ዝርእን ዝምርምርን ስለ ዝኾነ ኣብዚ ቦታ እዚ ምህላውኩም ንኾንቱ ኣይኹን። ነቶም ብቑኑዕ እምነት ዝሞቱ ቀዳሞት ኣቦታትና እናዘከርና ንእግዚአብሔር ኣምላኽና ቀሪብና ንለምኖ ኣብቲ ህልው ኣልፋ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዚያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንተ ኩሎም ብሃይማኖት ጸኒዖም ዝዓረፉ ቅዱሳን ሰማዕትን ምእንተ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንተ ማርያም ወላዲተ አምላክ ምእንተ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታድዮስን ናትናኤልን ምእንተ ወዲ እልፍዮስ ያዕቆብን ማትያስን ምእንተ 12 ሐዋርያትን ምእንተ ሓውን ጎይታና ያዕቆብ ሐዋርያን ኢየሩሳሌም ኤጲስቆጶስን ምእንተ ጳውሎስን ጢሞቴዎስን ምእንተ ስላስን በርናባስን ምእንተ ቲቶን ፊሊሞንን ቀሌሜንጦስን 72 አርድእትን ምእንተ 500 ብጾትን ምእንተ 318 ቁንዓት እምነት ኦ ሊቃውንት ናይ ኩሎም ጸሎት ይብጽሐና ንኣና እውን ምስኣቶም ብጽሐና ልዕሊ ኩሉ ንዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ተገብረ ክቡር ደምን بحق اتنقر مقد وانجل زكانعو كلهم لكان باباساتن إبسكوبوساتن كساوستن دياقوناتن تذكر كله لكان باباسات
ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያረትዑ ፍኖተ ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝቢ ካብ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴ ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም ንዝሓመማ ባሮትካ ውዳሴ ማርያም ቅድስት ሃና ነቶም ኩሎም ኣስማቶም ዘይዘክርናዮም ንስኻ ትፈልጦም ኢኻ እሞ ፈወሰ ምህረትካ ውርደሎም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን ናቦቶኦም ምለሶም ንፋሳት ዘማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር كحسب لبطن عاد حيالات زخون ملس كل ساعة أب كل سبيت كريستيان كان زكوا بليك أو أنت بيت كريستيان سلام هاب وأملاخنا النفس وكب بسمو ما بكل محيالات زخون سلام أب زحلهم بقول أهيمانات كوينهم عرفوا نفسها أبوتاتنا نديتاتنا نحواتنا نحاتنا هايلا سلاسية سيف ميكائيل قبل كريستوس هابت سلاسية ولا تسلاسية ولا تمدهن سجازاب نفس كلهم سماعات جنة منكسة سمع عرفنا وكرسوس أملاخنا بيرساليم سماوي تواقوم خفلهم بعتام بقربان بوين بميرون بمبرهتي بمقارجاب مسحفت من بابات باقو حبات خريستيان نزحالي يهزب خبارخ وكرسوس أملاخنا محرت نمركا باب زمسانا تاكيبهم نزر له كلهم رها لهم أبقد مفرهن مدن قتل من بركة متصوات نتقرب القا تقبل لهم نستجر نقصبنت كل حقوس بطنع ماسر نتأسرون أبسدتنا أمركم نزر له بمرير مقزات نتتحسن أمامرنا بمحرت كاد حنا ومامرنا يسوع كريستوس نباخا بنصلي لغزيه كنذكرهم لزاززنا كلهم ما سماويت منكست ذكرهم نعين حتاتنيا باريخاون ذكرني او غيتا حزب خادحن رستخا بارخ او غيتا حزب خادحن رستخا بارخ او غيتا حزب خادحن رستخا بارخ نزل العالم حل ومن عبي من امين Azati Papaza Episcopozati Tesawisti Wadiakonati Waquelomo Esbekristiane نزياتهم كلهم نتهم سمهم ستصوعون سماتهم زي تصوعون إذا سناي زخرزي أبكد ميخاز تقبروا لهم نفسهم معرف حدياتهم دم حدا قال لهم كاب سماي نماس اندنقل ودخاز الأحكام فقادك أخبر الكيخا إلا تنبروا تنسي نعون ودخا أوفي خيو أسلت أنكايو علم كي تفتر سلطان زلو سلزغونا أب سمياتن أم مدرن كجز سلطان هابكايو واستتباهنات نعون حد ودخا كندي زأكل قرمان كبرن تحتنا تعقستن مسكالنتن اللو ننات نعون فغر ملاغتن اللي كان ملاغتن يحلوق أحلوقن كله أب تحت السماين مدرن سما زبل سمي سجدلو سراويت ميكائيل بب نقدهم سراويت جبريل بب محبرهم كيروبيل بقرمهم سرافيل كاب قدس النوم كلهم سراويت ملاقتون بب وغنهم نأجابهر نتي بمسغانا قدوسن زمسغن قدوساتن زمسغن يمسغن و
بمساتهم حبيرنا قدوس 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 እግዚአብሔር نبل نسخا بحقي قويتانا نملخنا مدحينا نيس كرسوس يخا بقدسناخا قدوس بلعلناخا لعول بقويتنتكا خبور بمسغانا قدوسن ملاختخا مسغونيخا او قويتا اتيز ولد كايو بملكعن ببرهانن نعاخا يمثل نسخاخا كاب أبوخا زتل أخكايخا كاب فلفالي عين ماي كاب آريام زوحزة عين مايخا سمايات مدرن زفتر كاب آب زي تبتك نوح فتليخا بفقادكا كاب سماي وردكا محتسن دنقل وسنكا نيشتو قوالتهم دخاتات صورتكا قليلاوي تحقفتكا نفسا قدسكا سقاونا نساكا أصنعكا يا بعد ما ايتدن قصت بعد ما ايدن قصت نبيت ليهم تولدكا كم سب ترآخا بإيدي يوحنس تأمأكا أبلع البحري خدكا نفاسات قسسكا نفسات وين أحوخا مسدك مزامور تقاعدة وصاينا قبركا بسلطان ملوكوتكا خا كاب حموشته حبستن كل التعسان بوزحات سبات أسقبكا أو قويتا زي تدفرك نسخا يودا دفركا بهانا تسأل أخا بقيافا تنعكا بلات أوستواردكا مسقبدنيا تاتقوسركا شعو عرب معلتي وكيان أيهود بمثال زنحنا بداونا نالعلنا أبز ترب إزازي أنبيرنا يوزلنا تأمر تمسكال أبلع العنسيتي سقالوخا وقويتا بإدباريا تسفعخا ببتر زنقي توقعخا بقينات وين توقعخا مرير حموتن مسيس أستيوخا نسخا كتكلكل زكالكا خنسخا ايك الكا كمل لسه ايكلكلكان تعجيسكا خا كساع موت بصحخا ازو كله ما انت فقر سب كونه كاب موتان تنسخا موتان ونا تنسخا نبوخا أما زخنا مركو مرخكا سقا بملباس مس حيلي ملكوتكا نبتي نايت انتي هلاويخا نب سمايات عركا او قويتا هزبخا محار كيدانكا ذكر منت فتاويخا أبراهام منت فقوركا إسحاق بسمكا سلازي سواعكايو قدوسكا إسرائيلين هزبخا محار او قويتا من تقدسان نبيات من تسبخت وانجيل حواريات من تسيومان كهنات من تعوتات سمايتات من تبروخات صادقان من تعقسات دناقلن منقساتن محار او قويتا من تتماب سمايا زلو منابر تسرقلاتاتن زمسلو 4 وانجيلاويان ماتيوس بمثال سب كوينو كاب بخري أبوتات جميرو بسقا خابزر داويد كم زتولدكا ززن تويو ماركوس بن سلام زساقينو كم زغوا زمان بسا تمثيلو بقناعة امنتنا توم ابغبص زلو سبكتكا زرغحيو لوقاس بمثال لحم خوينو مسدنجلات ديخا ابدن بمدقاس كان بشرقت متبلال كان اب ماكل ادغن لحمن مدقاس كان تحتنا خان زسبخيو يوحنس بمثال نسرو خوينو نلعلي نفر لعليلو خا يجدر هلاوي ملوكوت كاي ترغوم بحر طباباتن عمقات تنبيتن يقلص كابصوتو زحرخايو بقدسنا زغصكايو مس ملاختي حاتيات زيبلو خون بتنات كقدسنا دنجلنا زعتكايو نسخيخا او غويتا لعلنا خا موداس زغلسي أيناي أف أيناي كنافر أيناي لسانيو እግዚኦ በውስተ መቅደስከ ተዘከረ
مسغانا نعخا وداسين منغستخا حيل نبوخا خبرن مسغانا صنعاتن منفس قدوس معره مسخا مستيز ولدكا ابوخان هصص زيبلو نزل عالم عالم አንስ እደዊክሙ ቀሳውስት ቅዱሳት ብዙኾኑ አዳውካ ንንጹሃን ደቀ መዛሙርትኻ ክትቦም ሕብስቲ ሓስካ ሽዑ ببركات كم زبارخكا حج دما نزحب السزي باركو شعوب مسقانا خمز قرسكا حج خا نزحب السزي فتتو كم بحدش كان نسوهات هوارياتكا ختبوم أبصوا ويني مسماي حوسكا خم تشعو زغدسكايو حجو النزس وازي قدسو كم تشعو ذهبكا لومو النزس وازي لويتك هبنا آمين دمرو يزياني لازنتو بس مس لازنتو سواء كامي يكون سقاك ودمك وأملاكنا
በሰማይ ያሃሉ ልብክሙ በከመ ደሚረከ ዳቦሙ ለኩሎሙ ለእለ ይነስኡ እምኔሁ ይኩኖሙ ለሕይወት ወለስርየተ ኃጢአት ለዓለመ ዓለም ሀበ አፍ ደገ ብርሃን ይከፈት ማዕጾ ምስጋና ይርሖ ኣብ ቅድሚ ገጽ አቦ ዘሎ መጋረጃውን ይገለጽ እንሆ በጊዕ እግዚአብሔር ይውረድ ኣብዚ በአይ ብባርያኻ ዝተዳለወ ኣብ ቅድመይ ዘሎ ማእዲ ክህነት ይንበር እቲ ዘሰንብድ ሰይፈ ሓዊ ሜሎስ ከዓ ይፈኖ ኣብ ልዕሊ ዝሕብስቲ ዝን ጽዋዕን ይርአ ነዚ ምስጋና እዚ ፍጹም ምእንቲ ክገብሮ በኩሉ ልብን አስተብክኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ አሎ ህልወ ወይሄሉ ለትውልደ ለዓለመ ዓለም ንኹሎም ነቶም ካብኡ ዝቕበሉ ህይወትን ሕድገት ሓጢአትን ምእንቲ ክኾኖም ሓደ ጌርካ ሃቦም ንዘለዓለም ዓለም ሃበነ ንይበረ በዘዚአከ መንፈስ ቅዱስ وفوسنا برسفورا كما بكان لكل عالم ولا عالم
ስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ቡሩከ ለይኩን መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለኩልክሙ መፍቀሪ ሰብ ከም ብሓድሽ ብኩሉ ናብ ኩሉ ንልምነካን ንግዘአልካን ኣሎና ነብስን ስጋን ንጹህ ስለ ዘይኮን ነብስናን ስጋናን ንጹህ ስለ ዘይኮነ ጎርባሽ ደምካን ካባና ንሓደ እኳ ኣይኽሰሰና ስጋኻ ንህይወት ኩሉ ዓለም ክኸውን ከም መኣዛዝን ምድሪ ንላዕልን ንታሕትን የማንን ፀጋምን ኣብ ልዕሊ ዕፀ መስቀል ከም ዝተዘርግሐ ንሕና እውን ከምኡ ካብዚ ሕብስ እዚ ሒዝና ነዚ ትእምርተ መስቀል እዚ ነርኢ ኣሎና ነቲ ካብዎ ዝቕበል ኩሉ ከዓ ንወቐሳ ንጥፋትና ይኹኖ ኦ ጎይታ ንስኻ ትፈልጦ ድኻም ሰብሲ ክንደይ ዝኣክል እዩ ካብ ቀዳማይ ኣዳም ጀሚሩ ክሳዕ ሎሚ ዘሎ እዋን ንስርዓትካ ዘይሓደጎ ከቶ ኣይተረኽበን ንስኻ ግና ንቁጣዓ ደንጓይ በዓል ብዙሕ ምሕረት ስለ ዝኾንካ ሓቀኛ እግዚኣብሔር ኣምላኽና በይንኻ ኢኻ ሃሌዮ
ሙሴን አሮንን ካህናት ኣብቲ ቀዳማይ ስርዓት ምእንቲ ህዝብኻን ርስትኻን ክጽልዩ ካባኻ ካብ እግዚአብሔር ዝተኣዘዙ እጽሊ ኣለኹ እወ ከምቶም ናባኻ ምእንቲ እዞም ናይ ቅድስ ቤተ ክርስቲያንካ ዝመጹ ህዝብኻ ካህናትን ዲያቆናትን ነቶም ኣብ ደገ ዘለዉ ህዝብኻን ርስትኻን እጽሊ ኣለኹ ኣብዚ ካብ ዘለዉ ካብ ወገን ካህናት ወይ ኣብ ደገ ካብ ዘለዉ ካብ ወገን ምእመናን ሕልንኡ ካባኻ ዘርሓቐ እንተሎ ናብቲ ናትካ ፍቓድ ከም ዝምለስ ግበሮ ከምዚ ነዛ ሕብስ እዚኣ ካብ እምባን ቁርባን ኣብ ቆላን በረኻን ዝተበተነት ክንሳ ዝኣኻኸብካያ ተኣኪባ ኸዓ ሓንቲ ሕብስቲ ዝኾነት ከምኡ ሓደ ግበረና ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይቅድሞ መላእክት ዘእሳት መንጦላይቶ ለመድኃኔ ዓለም በእንተ ሥጋሁ ቅዱስ ወበእንተ ደሙ ክቡር ወንጻ ቅድመ ገጹከ ውስተ ሥራ ቅድሳቱ ለመድኃኔ ዓለም አሚነ ነንችያሁ ተዋችለነ ወቱናዩ መጓንት እለትቀውሙ አትሕቶ ርእሰክሙ ወንዓኻ ኣብ ትሕልና ሰብን ኣይምሮን መላእኽትን ዘይበጽሖ ኣብ ኣርያም ኣዳራሽካ ንእትነብር ርእስና ነትሕትን ነግዛእልካን ኣሎና ናይ ህልውናኻ ሰናያት ንማልድ ኣሎና እወ ምእንቲ ህዝብኻን ርስትኻን ምእንቲ ዞም በዛ ዕለት እዚኣ ዘይመጠነይ ዘይግብአኒ ክንሰይ ብጸጋኻ ዘጸዋዕኻኒ ብኢደይ ብኢድ ባርያኻ ስጋኻን ደምካን ክቕበሉ ናብ ቅድስት ቤተ ክርስቲያን መቕደስካ ዝመፁ ካህናትን ዲያቆናትን ርእሶም ኣብ ቅድሚኻ ልዕልናኻ ኣድኒኖም ንዘለዉ ምእመናንን ምእንቲ ድኻ ባርያኻ እውን ንጽልእ ኣለኹ ካህናት ንስኻትኩም ጨው ምድሪ ኢኹም ኢልካ ዝነገርካዮ ቃል ኪዳንካ እዚ እዩ ካህናት ንዓለም ብርሃኑ ንስኻትኩም ኢኹም ዝበልካዮም ንካህናት ዓይንቲ ቤት እግዚአብሔር ኢኹም ዝበልካዮም ንካህናት መብራህቲ ቤተ ክርስቲያን ኢኹም ዝበልካዮም ንካህናት አምሳል መላእክቲ ኢኹም ዝበልካዮም ኦ ሊቀ ካህናት ኢየሱስ ክርስቶስ ንህዝብኻን ርስትኻን ክትባርኽ ንዓ ንዘለዓለም ዓለም አሜን። ንእግዚአብሔር ፍርሃት ስገዱ ለእግዚአብሔር በፍርሃት ወንስብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም
مفتح منقصة سمايات ناخخ بكا يا مدرز أسر كايا بسماي تأسر خوني يا مدرز فتح خير ما بسماي تفتح خوني زبل كان صحيحة سبوتنا نسمبارت كلهم بسمهم بقال منفس قدس تفتحوا الناس أزوتن خونو حتى بدلن يا مزخونكم باي بقال باريا خاون بفلتاتن بزي فلتاتن تبدلوا أو قويتا نظم أقل تخابطاتين أديتاتين حواتين حاتين أتني خحلوا من تمحصن من كمو خاتياتن يان بدلن يان زخونكم عين تحت باريا فتحني باب سلس قدس أب ولد منفس قدس استفتحوا الناس أزوتن خون حتى بدلن يا مزخونكم باي بقال باريا خاون استفتحوا يخونوا أو محاري بعل بزح مهرت مفكر سبزخون كاكزيابير أملاخنا ناي سبوتنا نسمبارت كانوا سحوم تقبل ناي زلالم هيوت برهان كاون أبرهالهم أو قويتا كل حتياتهم حدا قلهم نسخالوا مفكر سبي خامو أو كزيابير أملاخنا بعل بزح مهرت معات كازر حقا مهرت كاز بزح صادقنا عين باريا خاسرين لي نخلهم سبوتنا نسمبارت كاون كابدل كان مرقمنا نحن وقيتا بإن زاربون بإن سرحون بإن حاسبون كلنا عخا تبدلناكا حدا قلنا سريلنا نحسيلنا يقرب لنا جابير أملاخنا نسخال ومفكر سبي خامو وقويتا فتحنا نطاز وطانا انقبرنا نخل زخان فتح يوم حاتياتنيان زخون كنا عينا قرقالي خان فتحاني وقويتا نفس باريخا قدس ابن انتونيو سعرف نبصان باباساتنا مذكروا ما أبلغنا نبص عامتات النوح زمنات بصدق بسلام حلولنا وقويتا ما راح تهاجر من محادر فرحات سمكان مستوعال كان طبب كان ملايوم او قويتا نلقانا باساتن يبسكوباساتن غساوسن دياقوناتن اناقوسن مزمرانن دناقلن ملكوساتن ردان طوارن زبلن زختاماتن سبوتنا نسين ارغوتن هصاناتن ابዛ ቅዱስ ቤተክርስቲያን ቆይሞም ዘለውን ህዝብ ካን ኩሎም ዘክር ብእምነት ክርስቶስ አጽናዕዮም ነፍሳት አክብርቲ ከዋይ ማቴከ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድህን ጸጋ ዘአብ ነፍስ ሁሎም ሰማዕታት ነፍሰ ማዕረፍ ምሳ አብርሃምን ይስሐቅን ያዕቆብን አንበርና ናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻም መሓል ምጓዝና ድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ አረማውያንን ካብ ምፅምባራ ድሕነና ኦ ጎይታ ጥበብን ኃይልን ልብን ምስተውዓልን አእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም እንድሕቅ ግበረና ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና سمنا ومسكلهم قدسان سماتاتنا من قصة سمايات مصحفه وصحفلنا بقويتانا إيس كرسوس مسؤول منفس قدسان مسكانا سلطان بوزل لك من كل سعن نزل عالم عالم آمين نتصر ቅድሳት ለቅዱሳን ቅዱሳን ወልድ ቅዱስ አሐዱ ውእቱ መንፈስ ቅዱስ እግዚኦ ማረነ ክርስቶስ ማረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ንስሐ ሃሎክሙ አትቶ ርእሰክሙ ኦ እግዚአብሔር አምላኽና ምንስሓን ዘሎ ህዝብኻ ተመልከት ከም መጠን ዕቤትካን ልውሃትካን ይቕረበለሎም ካብ ኩሉ እኩይ ከዓ ሰውሮምን ሓልዎምን
زقدما بسوم بسلام يقريل كان نفسهم بجاخنهم نبقدس بيت كريستيان كا صنبرهم بحد ودخا بقيتانا يسوع كريستوس بمغوسون محرتون مسوم منفس قدسن مسغانان صنعاتن بوزلكا لهم كل ساعه زلالم على تنسئ لصلوت تسالنا سلام لكلكم مسلم بسك ازي ناي بحقي ناي قويتانا ناملخنا مدحنا يسوع كريستوس سغايو امينوم كابون زقبلون هيوتن منحنيتن سريت حاتياتن زواهاب ايو امين ازي ناي بحقي ناي قويتانان مدحينان يسوع كريستوس كبر دميو امينوم كابون زقبلون هيوتن منحنيتن سريت حاتياتن زواهاب ايو امين ازينا اماني الاملاخنا ناي بحقي سقاون دمون ايو امين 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 كساد حريت السنفاس ازينا يقويتانا املاخنا مدحينا يسوع كريستوس بغلت وغن دنجل زخنت كاب قدس اجزتنا مريم زوسدو مسملكو تحد زغبرو سقون دمون كم زخنا امان بزي متحواسن مدبلاغن بزي مفلاين ملوازن بزي من بينتنا وبيلاطوس بسناي مسكرنا سماتنا زخنا منتانا منت هيوت كلنا احلفو ذهبو ايو امين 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 امن ون ملكوتو كاب تسبيتو كنتو حان تسعات وي كم قصوت عيني كم زي تفلي امن كابو بأمنت نزقبلون هيوتن مدحنيتن حدقت حقياتن كخون منتانا أحلفو هابو آمين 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 أمن ونزنا يقويتانا نملغنا مدحينا يسوع كريستوس سقون دومون كم زخنا نعو مسكانا كبرن سجدتن زقبوي مسلوا سميا وابون بسمحوي منفس قدسن لهم كل ساعة نزل عالم على او እግዚአብሔር አምላክ ይባዝብ ብለካ መስዋዕቲ እነሆ ሓዶድኻ እንታይ ሞቲሞ በዚ ኩሉ ሓጢኣትያ ናሕስየለይ እነሆ ኣብ ቀራንዮ ዝፈሰሰ ንጹደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስርይ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ከስምረካ ኩናት ሽግርን ተቐቢሉ እዩ ምስ ዳሓኩን ሰይጣን ኣብ ውሽጢ ልቢ ኣትዩ መንትጉ ወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ بمغنيات حاتيات قتلوني يو كابيوتي كاباكفلي نعين مسحاب كابيتسق زفار سيطان أدحنني أو قويتا سخان قسرين أملاخين مدحنين خامو نعين واليخا قسر نفسين سخين انكسر لي او قويتا يسوع كريستوس بحاتيات سنتي تحدر زقبانا يكونكن انا وتيكاي ابكني خاون كوسرا سريم بارخان بامساكان بسفتركايو سغاي نفسيم تزاسكا بفراسا شاي جلسنا جبريل لين انت هنا معاي بمطاركا منت مرحاني سبس لزخونكا منتي كبر مسكلكا محويس لزخون موتكان أوساساي معالتي تمتساكان أو قويتا كاب كلو بدل المردب كاب كلو رخصاتن كتنصحاني المنكان كتنكان الله نزي سقاقان دم كان مستقبلكو موقسن مفردنا يخنني محار النداء يغرب للي او هيوت
ጸሎት ዓለም ብስሬት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቅ ልማኖን ብጸሎትን ኩሎም ቅዱሳን መላእክትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳብ ዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘተነትዮ ምዕራፍ 110 ካብ ፍቅዲ 41 ኣብ ክንዲ ንእግዚአብሔር ምስጋድ እቶም ንሰብ ዝሰግዱ ሰባት እቲ ሕሩይ ኣቕሓ ሐዋርያ ጳውሎስ ንፈጣሪ ምስጋድ ሓዲጎም ንፍጡር ሰገዱ ብምባል ክዘልፎም ከሎ ከምቲ ቃል ክቡራን ክልተ ነቢያት እምነቱ ኣብ ተራ ሰብ ዝግበር ወይልኡ ብምባል ፍዳ ክረኽቦም ዝበሎም እዩ ዝብሎም እዝግትነ ቅድስት ድንግል ወላዲተ አምላክ በስጋ ወላዲቱ አምላክ ከም ዝኾነት ባዕሉ ኢየሱስ ክርስቶስ ከም ዝተባህለ ሓደ ህላዌ ሓደ አካል ሓደ ገጽ ምዃኑ ዘይአምንን ዘይእመንን ኩሉ ከምቲ አቀዲምና ብዙሕ ግዜ ዝበልናዮ ውጉዝ ይኹን። እቶም ኣብ ቀልቄዶን ዝተጋብአ ንዑቕ ርኩስ ክፋእ አይሁድ እኩይ ጉባኤ ከም ዝተዛረቦ እቲ ንነፍሳት ካብ እግዚአብሔር ፈልዩ ንመግዛዒ ተኹላ ሕጊ አልቦልዮን ዝኸሓደ ኣዘራርብኡ ርኩስ ሕልና ዝሓስቡ ዝዛረቡ ዝኣምኑን ወይ ንኢየሱስ ክርስቶስ ብድሕሪ እቲ ዘይምርመር ተዋህዶ ክልተ ህላዌ ክልተ አካል ክልተ ገጽ ክልተ ፍቃድ ኣለዎ ዝብሉ ውጉዛን እዮም። ከመይ ነፍስ ወከፍ ህላዌ ዝሰማምዖ ይገብር ይብል ወይ መለኮት ተአምራትን ምክንያትን መንከራትን ዓበይቲ ልዑላትን አደነቅቲ ግብርታትን ይገብር ስጋ ድማ ትሑታትን ሕሱራትን ንዑቃትን ይገብር ዝብል ውጉዝ እዩ። እዚ ዝዛረብ እዚ ፍጹም ምፍልላይ ዘምጽእ እዩ። እዚ እምነት እዚ ድማ እምነት መለካውያን እዩ። ንሳቶም ከዓ ብዕሽነቶም እዚኣ አንድ ቅንዕቲ ሃይማኖት እዮም ዝብሉ ንሕና ግና ነቶም ንኹሎም ብፍላጼ ውግዛት ንወግኦም ክርስቶስ ኣብ ልሳኑ ሓዲሩ ዝተዛረቦ ብፍላይ ከዓ እቲ ሐዋርያ ኣብ ዝቀደመ ቃሉ ካብቲ ንሕና ዝመሃርናኩም ካልእ ዝመሃረኩም እንተሎ ውጉዝ ይኹን ዝበሎ ካብቲ ዝመሃርኩኹም ካልእ ዝበሎ ዘሎ ግና ብዛዕባ ገዛእ ርእሱን ብዛዕባ ኩሎም ንጹሃት ሐዋርያትን ብዛዕባ ኩሎም ኣቦታት መምሃራንን ቅድስቲ ቤተ ክርስቲያንን ምእንቲ እቶም ኣብ ቅንዕቲ ሃይማኖት ዘለውን ማለት እዩ። ብፍላይ ድማ እዚ ሐዋርያ እዚ ከም ዝበለ ንሓደ እግዚአብሔር ንጎይታና ኢየሱስ ክርስቶስ ንሓደ ወዲ እግዚአብሔር ኣብ ሰማይን ኣብ ምድርን ኣብ ትሕቲኣ ዘሎን ኩሉ ብርኪ ንዕኡ ይሰግድ ኩሉ ልሳን ከዓ ንዕኡ ንሱ ኣምላኽን ጎይታን ከም ዝኾነ ኣሚኑ ንዕኡ ይግዛእ ብምባል መሃረ። ንሱ ሐዋርያኡ እዩ። ስብከቱ ካብ ሰብ ኣይኮነን እንታይ ደኣ ካብ እግዚአብሔር እዩ። ስብከቱ ምእንቲ ሰብ ኣይኮነን እንታይ ደኣ ምእንቲ እግዚአብሔር እዩ። እቲ ሐዋርያ ምእንቲ ክርስቶስ ነዝን ዝመሰሎን ተዛረበ። ካልኦት ሕሩያት ሐዋርያት ኣቦታትን መምህራንን ድማ ነዚ መሃሩ። ጸሎቶምን በረኸቶምን ምስ ኩሉና ህዝበ ክርስቲያን ይኹን አሜን። መንፈስ ቅዱስ በላይ ለህበሱ ወወይኑ ሰበይ ብልካን ጸጋ መንፈስ ቅዱስ ፈኑ ማእከለ ዛቲ ቅዱስ ቤተ ክርስቲያን ይወለጠሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣን መከረሽኖ ሰላም ለክሙ
ጻድቃን ወሰማዕት ላረፍኩም በሃይማኖት መዋዕለ ለማንቱም በዝትግስሳሉ ቅድመ ፈጣሪ በኩሉ ሰዓተ እንበንሳቲያን ምሳነሞ ሰላም ለክሙ ጻድቃነ ዛተ ዕለት ኩልክሙ እድባነ ሰብእ በአስማቲክሙ ቅዱሳነ ሰማይ ወምድር በሥላሴ አንትሙ ዝክሩነ በእንተ ማርያም ሞተነ ክርስቶስ በሥጋ ወደሙ እግዚኦ ኮነኔከ ሀባ ለሀገር ወጽድቀከነ ለወልደ ሀገር ለቅድስት ቤተ ክርስቲያን እግዚኦ ማረነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅር ኢየሱስ ክርስቶስ ሰብሖ ወዘምሩ ለቀደስከ ቅዱስ ቅዱስ አኒ ምስማያ
እስማኤል ትኩት ወስብ ወለከ ስብሐት ለዓለም እስማኤል ትኩት ወስብ ወለከ ስብሐት ለዓለም ትኩት ወስብ ወለከ ስብሐት ለዓለም ኃያላን ትኩት ወስብ ወለከ ስብሐት ለዓለም ኃያላን ትኩት ወስብ ወለከ ስብሐት ለዓለም እስመ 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 ኃያላን ትኩት ወስብ ወለከ ስብሐት ለዓለም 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 ቅዱስ ቅዱስ ስሉስ ዘይትመከር ሀበይከ መንሣእ ለሕይወት ዘእንበሥጋ ወደም ዘለለኩነኔ ሀበይከ ክብርተ ያስተምረከ ከማሰሪ በስብሐቲከ ወየውለከ ተዚያከ ፈቃደ በተአምኖ እፄዋ ካተ ወእፄወ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያላን ትኩት ወስብ ስብሐት ለዓለም እስመ ኃያላን ትኩት ወስብ ወለከ ስብሐት ለዓለም ኃያላን ትኩት
ወስቡህ ስብሐት ለዓለመ ዓለም እስመ ኃያላን የሞት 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 ወስቡህ ስብሐት ለዓለመ ዓለም ኃያላን የሞት ወስቡህ ስብሐት ለዓለመ ዓለም እስመ ኃያላን የሞት ወስቡህ ስብሐት ለዓለመ ዓለም ኃያላን የሞት ወስቡህ ስብሐት ለዓለመ ዓለም እስመ ኃያላን የሞት ወስቡህ ስብሐት ለዓለመ ዓለም እስመ ኃያላን የሞት ወስቡህ ስብሐት ለዓለመ ዓለም እስመ ኃያላን የሞት ወስቡህ ስብሐት ለዓለመ ዓለም ኃያላን የሞት ወስቡህ ስብሐት ለዓለመ ዓለም እስመ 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 ኃያላን የሞት ወስቡህ ስብሐት ለዓለመ ዓለም ኃያላን የሞት ወስቡህ ስብሐት ለዓለመ ዓለም ኃያላን የሞት ወስቡህ ስብሐት ለዓለመ ዓለም እስመ ኃያላን የሞት ወስቡህ ስብሐት ለዓለመ ዓለም ኃያላን የሞት ወስቡህ
ስብሐት ለዓለም ዓለም እስመ ኃያል አንተ እኮት ወስቡሕ ስብሐት ለዓለም ዓለም እስመ ኃያል እኮት ወስቡሕ ስብሐት ለዓለም ዓለም እኩት ወስቡሕ ስብሐት ለዓለም ዓለም እኩት ወስቡሕ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ እስመ ኃያል አንተ እኩት ወስቡሕ ስብሐት ለዓለም ዓለም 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 ቅዱስ ቅዱስ ስሉስ ዘኢትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ መርምሬከ ያሰምረከ ከማሰሪ በስብሐቲከ ወየውለከ ፈቃደ በታሪኮ እቴዋ ካበ ወእቴው መንግሥተከ ይትቀደስ ስምከ በላዕል እስመ ኃያል አንተ እኩት ወስቡሕ ስብሐት ለዓለም ዓለም እስመ ኃያል እኩት ወስቡሕ ስብሐት ለዓለም ዓለም እስመ ኃያል አንተ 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 እኩት ወስቡሕ ስብሐት ለዓለም ዓለም እስመ ኃያል
ሞት ወስብከ ስብሐት ለዓለመ ዓለም እስመ ኃያላን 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 ሞት ወስብከ ስብሐት ለዓለመ ዓለም ቅዱስ ስሉስ ዘይነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ከመ ከመ ያዘሪ በስብሐቲከ ወየውለከ በዚያከ ፈቃደ በታምኖ እፄዋካተ ወእፄወ መንግሥትከ ይትቀደስ እግዚኦ በላዕሌነ እስመ ኃያል አንተ ሞት ወስብከ ስብሐት ለዓለመ ዓለም እስመ ኃያል አንተ ሞት ወስብከ ስብሐት ለዓለመ ዓለም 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 እስመ ኃያል አንተ ሞት ወስብከ ስብሐት ለዓለመ ዓለም እስመ ኃያል አንተ ሞት ወስብከ ስብሐት ለዓለመ ዓለም እስመ ኃያል አንተ ሞት ወስብከ ስብሐት
ስብሐት ለዓለመ ዓለም እኮት ወስብሐት ለከ ስብሐት ለዓለመ ዓለም እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሐት
ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም ቅዱስ ዘይትመክር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ወትሬተ ያሰምረከ በስብሐቲከ ወየውለከ ፈቃደ በተአምኖ ወእፄው መንግሥትከ ይትቀደስ እግዚኦ ስምከ ለዓለመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም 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 ቅዱስ
ذاتك ويولك መንግሥትከ ይትቀደስ እግዚኦን ስምከ በላዕሌነ እስመ ኃያላን ሕይወት ወስብከ ስብሐት ለዓለመ ዓለም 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 እስመ ኃያላን ሕይወት ወስብከ ስብሐት ለዓለመ ዓለም እስመ ኃያላን ሕይወት ወስብከ ስብሐት ለዓለመ ዓለም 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 ሰብሖ ለእግዚአብሔር በቅዱሳኑ ሰብሕዎ በክህለቱ ሰብሕዎ በከመ ዛሀበዩ ሰብሖ በቃለ ቀርን ሰብሖ በመዝሙር ወመሰንቆ በመዝሙር ወመሰንቆ ሰብሕዎ በከበሮ ሰብሕዎ በጸናጽል ይባቤ ሰብሕዎ ጸናጽል ለሰናይ ቃሉ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሜን። ንአኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእል መሃፀን እንዘ ንሴ
ለእግዚአብሔር አምላክነ ንጉሴን አምላኬን ለለብለካ ኣለኹ ኩሉ ሳዕ ንዘላለም ዓለም እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቀርብ ንዘላለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስሙ የመስግን ንዘላለም ዓለም ንብፍርሃት ዝፈጠርካ ኦ ንብርሃናት ዝፈጠርካ ንጸልማት ዝደፋኻ ንጣዖት ዝሰዓርካ ብሞትካ ንሞት ዝደምሰስካ ምንትታ ንሓጣን ተስፍኦም ዝኾነት ካብ ክብርቲ ማኣድኻ ስጋኻን ደምካን ክቕበሉ ናብ ቤት መቕደስካ ዝመፁ ህዝብኻ ርስትኻን ናይ ህያውነትካ ሰናያት ንማልዳሎና መዓልቲ ብመልክዕን ብህዋሳትን ብምጥማትን ብራእይን ካብ ምብዳል ካብ መስሓትን ሓልዎም ንነፍሲ ተማስን ንሳያሞ ብለይቲ ድማ ብኾንቱ ነገር ካብ ምትጋህ ጓስዮም እንተደቆሱኻ ኣኽናፍ መላእኽትኻ ከም ዝኸድኖም ግበር ናይ ሞት ምሳሌ ዝኾነት ብርቱዕ ድቃስ ከየስጥሞም ጓስዮም ኦ ጎይታ ጽኑዕን ክቡርን ዝኾነ ስምካ ምእንቲ ከመስግኑ ብፍቕርኻ አንቃሐዮም እወ ዓለም ዝሓስካ እግዚአብሔር አምላኽና ኢኻ ሃዚያ ዓለም እግዚአብሔር አምላክና ሃሌሉያ ኦ ጎይታ ንዓኻ ንክርስቲያን ህዝብኻ ንዓና ንክርስቲያን ህዝብኻ ዝብላዕ ዝበልን ዝጠፍእን ዓለም ኣይኮነን እንታይ ደኣ እቲ ዝመፂና ተስፋ ንገብርን ንፅበይን ዘሎና ንስኻ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን እዩ ስለ ዝበልካ ካልኣይ እውን ሰለስተ ግዜ ምንፋሕ መለኸት ክኸውን እዩ ንሱ ድማ ናይ ምዉታት መንቅሒ እዩ ስለ ዝበልካ ብመጀመርታ ምንፋሕ መለኸት ክሳዕ ወሰን ዓለም ዝተዘርወ ስጋ ክእከብ እዩ ካብ ላዕሊ ዘሎ ናብ ታሕቲ ዘሎ ናብ ምድሪ ኣብ ባሕሪ ዘሎ ናብ የብሲ ዘሎን ኣብ ከርሲ ኣራዊት ዘሎም ብበይኑ ዓይነት ሞት ብዝበለየ ዝማሰነን ኣብ ምድሪ ዝወደቐ ቀራፍ ስጋን ናብቲ ናይ ጥንቲ ቦትኡ ክእከብ እዩ ኣብ ካልኣይ ንፋሕ ቀርኒ ድማ ኣዕፅምቲ ምስ ስጋን ደምን ክላገብ እዩ ሽዑ ብዘይ ምንቅስቃስን ምውስዋስን ክሳዕ ግዚኡ ፍጹም በድኒ ክኸውን እዩ ኣብ ሳልሳይ ምንፋሕ መለኸት ከዓ ምዉታት ከም ቅፅበት ክትንስኡ እዮም ጻድቃናትን ሓጣንን ብኩሉ ዘመኖም ሂወቶም ዝገበርዎ ጽቡቕ ኮነ ክፉ ኣብ ምድሪ ዝሰዓቦም መምግባሮም ፀይሮም
كتنسو يوم نصادقان بيمانكا حتانكا بصقامكا ختقوموم إخا نتهم زحريخا يوم دما بقال مسغانا أتومنا يبوي بروخات تأمي أبلعكمني تأمي أستيخمني قشا خوينا أحديركمني عريق خدينكمني حميمة بتشحكمني تأثيرون بتشيكم بتشحكمني خمو علم كي تفتر استدالو لكم منقس السمايات كتورسو نعو إلكا ختموقسو ميخا بدحرزي خا نابس أقامكا تمليسكا نحت آم بقال وقسان تمرقومات أميه أيبلعكم منن تأمي استخم منن قشة خوينا يحضركم منن عريقة أيكدنكم منن حميمة أيبلعكم منن أيبسعكم منن تأثيرون متيخم أي حتتكم منن مو كباير حقو نسيد آنن نسراويتون نبز تدالو حوخيدو النابلكا كتقطع عميخا شعو عامتن متلالن ززارب زنبرا أفن لسانن كعصيو شعو حزن يخون قناخة زيتكم حزنيو شعو بخيات يخون قناخة زيتكم بخياتيو شعو آويات يخون قناخة زيتكم آوياتيو شعو قعر يخون قناخة زيتكم قعريو شعو موداتان مفسمتان زي بلو نبعات كما يكرمتيك وحزيو مسات مبرقن دسنبد باللجتا دمسنا قدقادن حيال مسمستان كان نبعاتهم كفنو ازخا زسيفن زقرصن زفلالن بصحيت حتانيو شعو مدري تقبلت حدريك تملس يا عدخا اويات قوالا كوايك تسمعني شعو نفسن بكل زمن هيوتا زقبرتو قبراخ قلتيو شعو كتمحرنان يقرأ كتبلنان بتي زبلعنا يو سقاقان بتي ستنا يو دمكان نمحسن اللونا وين السغا سقاي زبلع دمي ونستين ايز العالم هيوت هالو ويلك ايخا كالاي كان السغا بمولاد نعخا بمولاد ممكحيت هدينا ايامو بانونا دنقل مريم نمحسن كالونا نسخا سمكز أو عازخ قبرنا جلالم هيوت هالو ويلك يخا قمون ملاغتي بأحلقتهم ننبيات بسنبيتهم نهواريات بسبكتهم نكهنات بسلطانهم نسمايتات بدمهم نورازوت دناقل منكوسات بتعقستهم نمؤمنات بأمنتهم نمحسنا اللونا وشعو محرنا رارالنا يقرب لنا نزل آخن آب مسقانا يخون نزت الآخن ولد مسقانا يخون نمحوي منفذ قدس وين كبرن مسقانا يخون لو من كل سعن نزل عالم عالم يجياني و أزلفني ولا عالم عالم أوه قويت أملاقنا نبز خبر زخنا قدوس سقا خندم كان سلل سوع خنا نمسقنا كلنا وأجابير أملاق بتبجاوي ودخا قويتنا يسوس كريستوس سلزد حنكنا وأجابير نملت ألو من قدي ملكت سلزهب كنا نمسقنا كلنا وأجابير أملاق أفردي يقنقوم وقويتا أفردي مغنيات كهلونا أفردي مدحانين أو يلو خلونا أملاق ذهب كنا نمسقناك أو قويتا نبسات أكبرتك وعيماتك أهل سلاسي سيف ميكائيل قبل كريستوس أبت سلاسي ولا تمدن سقازاب نفس كلهم زعرفوا سمايتات እግዚአብሔር አምላክ መንግስትኻ ተቀበለልና ንሕዙናት ምጽንና ንዝሐመሙ ምሕረታ ወርደልና ሽምካ ጽውዕ ብቕዓት ግበረና ብሰማያት ነብር አቦና ስምካ ይቀደስ መንግስትኻ ትምጻእ ዋርካ ከምሳ ሰማያት ምድሪ ይኹን ለትግራና ሎም ሃበና ንዝበድል ንብለሎም መብዛሕልና ሎም በደልና ተገልገልና ኩሉ ዋድሕና ነበር ፈተናይት ተወና መንግስትን ሓይልን ክብርን ዘላለም
እናት ከይሙ አሜን። ማርያም ላይ ቅዱስ ገብርኤል መልአክ ሰላምታ ሰላም እልክልሻለሁ። ሥጋሽን ድንግል እኺ አሐደ እግዚአብሔር ታቦት ጌታ ሠራዊት ሰላም ለኪ ወለማርያም ወለተ ጸጋ እግዚአብሔር ምሳኺዩ ወፍስቲ ደስ ይበልኪ ኃጢአትና ንሓድገልና ናፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ መድኃኔ ክርስቶስ መድኃኔ ክርስቶስ ንስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኸሎ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ዛጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ጻኻ በሰማይ በምድሪ በሰማይ በምድሪ እምነትና ንመጽና ባዕልኻ ረዳእና ባዕልኻ ረዳእና መንፈስካ በምሕላኽ ባርኽ ጉባኤና ባርኽ ጉባኤ ጸጋ ዘምጸጋ አሜን ሃሌሉያ ኦሜጋ ጎይታ ደስያኖ ደሎ ንጎይታ ደስያኖ ደሎ
حيلي يفكرك عيد يا بيرسي اردي من عقبي املاخي دهان ملوتك اي وغابير حيلي يفكرك عيد يا بيرسي خوحي من عقبي حيلي يفكرك እግዚአብሔር ሲኸውሐይ እርደይ መናገፍይ አምላኸይ ዘሃድ መሉ ፀግዐይ ዋልታይ ቀርዲ የመድሓነይ ወእግዚአብሔር ሓይለይ أفكركاي እግዚአብሔር ሲኸውሐይ دايما ناقفنا أملاخي زهاد ملو تقعي وارثاي كرني مدحاني نعم أي قالوا مدهن على معدهننا مدهن على معدهننا بزي حس قالوا داسي بلنا داسي بلنا إلي البلو أدحيننا داسي بلنا إلى البلو أدحيننا مدهني عليهم أدحيننا بزي حس قالوا مدهاني عليهم عدحيوننا بزي حس قالوا داسي بلنا إلي البلو عدحيوننا بزي حس قالوا داسي بلنا داسي البلو آمين البلو آمين أدحيوننا بزي حس قالوا أملاخ معقوب داوي يلعينا بخا كم غماتي تسي أبكد مخات دفي أملاخي خمو يملخك نقوسي خمو انقسك نبسينا بأملاخي كباداوي يلعينا بخا كم غماتي تسي أبقيد مخات دفي أملاخي خمو املخك نقوسي خمو انقسك نبسينا وأملاخ معقبا أداوي لعينا بخا
كم غما ذيتسي أبقيد ميخا تدفي أملاخي خمو أملخكا نقوسي خمو انقسكا بسم أب وولد ومنفس قدوس هادو أملاك آمين. دحان دحاديركم كما يرفيدكم كما يكنيكم እግዚአብሔር አምላክና ተመስገነ ይሁን። ደቅና ዝማሬ መላእክት ይስማዓልና በዚህ አፍኩም አጽሪኹም ብኡ ዕድሜኹም ሙሉ ንኣምላኽ ክትዝምሩሉ የንብርኩም ወለድ ድማ ነዚ ንኽትገብሩ እግዚአብሔር ይሓግዝኩም። ከምኡ ኮይኖም ከዓብዩ ከምቲ ንሱ ዝሃበና ህያብ እሱ ዝደልዮም ጌርና ከንዕብዮም ኣምላኽ ይደግፈና። ቅድሚ ናብታ ቃል ኣምላኽ ምኻድናሲ ክልተ ነገር ኣለዋ ክሕብረኩም ዝደለኹ። ሓንቲ እቱ ክብል ንረኽቦም ሓደ ሽማግለ ነይሮም ሕጂ እኳ ይሪኦምን ኣለኹ ግን ንብዙሓት ሲ ሓሚዮሙና እንታይ ኢሎም እዮም ሓሚዮሙና ክትኣትዉ ከለኹም ሲ ወይ ክትረኽቡ ከለኹም ሰላም ዘይብሉ ንብዙሓት ኣለዉ እሞ ዓገበለለ ኢሎምኒ። ኣጋጢሞምኩም ዶ ፈልጦ ቶም ሰብኣይ ኣጋጢሞምኩም ዶ ፈልጡ እናረኣዩኑሲ ምፅ ኢሎም ርግፅ ኣቢሎምን ኮፍ ይብሉ ኢሎም ሓደርካ መዓልካሲ ኣይብሉን ኮይኖም ኢሎም ከምኡ ንገብር ከይንህሉ ምሳሌ ከይትኸውን ድሓን ግልፅ ከብል ሓቀ ኢደ እወ ትርዳእና እያ ትግርኛ እንዲና ተዛሪብና እዞም ሰብኣይስ ገሌና ንሪኦም ገሌና ንሪኦምን ክንከውን ንኽእል ኢና ግን ኩሉ ግዜ ሓደርኩም ዞም ደቀይ መዓልኩም ዞም ደቀይ ኢሎም ይፅበዩና እዮም ዘለዉ። ሕጂ እንታይ ክንገብር የድልየና ሓንዲ ሓዲርኩም ኢልና ቅድሚ ኮፍ ምባልና ሲ ሰላምታ ክንገብር ክንሰግድ ኣብታ ዘለና ዋላ ኮይና ዋላ ናብዚ መፂና ሰናይ ኣብታ ዘለና ኮይና ግን ንኣብን ንወልድን ንመንፈስ ቅዱስን እሰግድ ኢልና ኮፍ ክንብል እዚኣ ስርዓት ቤተ ክርስቲያንና እምነትና እዩ። እግዚአብሔር ኣምላኽ ደግፈና። እታ ካልኣይቲ ካብ መፅሓፍ ቅዱስ ከንብብ እሞ ብኢድና ወይ ብመስቀል እነሳልም ወይ ማይ ንነፅግ ብዙሕ ግዜ እኳ ተዛሪብና ኣሎ እንተኾንና ገለገለ ሕቶታት ይመፅእ እሞ እንታይ ኢሎም እዮም ካህናት ከሳልሙ ዝግብኦም ንሕና ከታ ኢና ክንብል ዝግባአና እንታይ ኸ ረብሕኡ ክንብል ኣብ ኦሪት እንተ ዳ ርኢና ኣብ ዘኍልቁ ምዕራፍ 6 ካብ 22 ጀሚረ ከንብብ እየ ንእሽትለይ። እግዚአብሔር ድማ ንሙሴ ከምዚ ኢሉ ተዛረቦ ኢሉ እግዚአብሔር ንሙሴ ከምዚ ኢሉ ተዛረቦ ንኣሮንን ንደቁን ከምዚ ኢልካ ተዛረቦም ንደቂ እስራኤል ከምዚ ኢልኩም ባርኽዎም። እቲ መሳልል ንሪኦ ዘለና ሕጂ እግዚአብሔር ንመን ተዛሪብዎ? ንሙሴ። ሙሴ ከንመን ይኽዛረቦም? ንኣሮንን ንደቁን ንሓዘን ንህዝቢ እስራኤል ሲ ንደቂ እስራኤል ከምዚ ኢልኩም ባርኽዎም። እግዚአብሔር ይባርኽካን ይሓሉኻን፣ እግዚአብሔር ገጹ የብርሃልካ ፀጉኡኻ ይሃብካ፣ እግዚአብሔር ገጹ ይምለሰልካ ሰላም ድማ ይሃብካ። ሰለስተ እየን። እግዚአብሔር ይባርኽካን ይሓሉኻን፣ እግዚአብሔር ገጹ የብርሃልካ ፀጉኡኻ ይሃብካ፣ እግዚአብሔር ከዓ ገጹ ይምለሰልካ ሰላም ድማ ይሃብካ። ሕጂ ምናልባት ኩለና ይንብለኒ ንኹም ክትሰምዑና ከለኹም ግን እግዚአብሔር ይባርኽኩም ገጹ ድማ የብርሃልኩም ከማ ኢልና ደነሳልም ሓቀ እዚኣ ሙሴ ነቢይ ካህን እዩ
جن እግዚአብሔር ንዕኡ ክሕግዞ ክለኣኾ ሓጋጋዛ ዝገበረሉ ክህነት ዝተቐበአ መን እዩ? ሓዉ ኣሮን ደቁ ኸዓ ሕጂ ነቶም ካህናት ከምዚ ኢልኩም ባርኽዎም ንህዝቢ እስራኤል ብሎም ኣሉ። እዛ ስርዓት እግዚአብሔር እዛ ውህበት እግዚአብሔር ሎሚ እውን ባቦታትና ብጳጳሳት ካብ ሃዋርያት ናብ ጳጳሳት ካብ ጳጳሳት ድማ ናባና ድመፀት ስልጣን ከምዚ ኢልኩም ንህዝበ ይባርኽዎም ዝብል ኣምላኽ ሓላፍነት ስለ ዝሃበና ኢና ከማ ንገብር። ሕጂ ኣብ መወዳእታ ደኣ ስለምንታይ ኢና ቅዳሴ ምስ ተወድአ እዚ ከምኡ ኢልና ኢድና ዘይነንብር ወይ ኢድና ዘይነሳልም ወይ መስቀል ናይ ጎይታ ስቕለት እንዳዘከርና ከነስተንትን ምእንቲ ወይ ድማ ኢዶማ እንብር ኣቢሎም ድማ እግዚኣብሔር ይባርኽኩም። እዚ ካልእ ብዙሕ ምስማዕ ምስዓም ገለ ኣየድልን እዩ። ኣብዚ ታሕታይ መስቀል ኣብዚ ላዕላይ መስቀል ደይሰዓምና እውን ንብል ኢና ኣይኮነትን ታባረኸት ኢና ንደሊ እምበር ምስዓም ኣይኮነትን እንታ ተገድስ ዘላ ሕጂ እንታይ እያ ድንን ኢልና በረኸት ካብ መን ዝመፀት በረኸት ካብ እግዚኣብሔር ኣብ በቐሺ ንዓኻ ኣዚዝካ እሞ ባርኸኒ ትርዳእና ደላ ሕጂ ምስዓሙ ነዚ እንታይ እዩ ደገድሰና ደሎ ደኣ ጎይታ ኣብዚ ተሰቒሉ ስቕለት ክርስቶስ ስቃይ ክርስቶስ ቃንዛ ክርስቶስ ደም ክርስቶስ እዩ ኣብዚ ክዝክር ደለኒ ሕጂ ብክንዲ ወይ ብኢድና ወይ ድማ በዚያ ነሳልም። ካልኣይቲ ኣብ ትንቢት ሕዝቅኤል ሰላሳን ሽዱሽተን 25 እዛ መወዳእታ ማይ ጌርና ደኣ ስለምንታይ ክሰልጠና ግን ካብ ቃል ኣምላኽ ዝወፀት እያ ንኩልኹም ከም ተሰልም ከም ትትህወኽዎ ክኸውን ኣይክእልን እዩ። እንታይ ግን ኣለኻ ጽሩይ ማይ እንታይ ትብለና ሕዝቅኤል 36:25 እንዴት ጽሩይ ማይ ክነጽገልኩም እሞ ክትጸሪኡ ኢኹም ካብ ኩሉ ርክሰትኩም ከዓ ካብ ኩሉ ኣምልኾ ጣዖትኩምን ከጽርየኩም እየ ይብል። ሕጂ ማይ ክንጸገልና ከሎ ጎይታ ጽሩይ ማይ ነጸገለይ እሞ ካብ ኩሉ እንተናይ ኣንጽሃኒ ካብ ኩሉ ሕማመይ መሓረኒ። ሕጂ ተንበረኸት መሳሰላዶ ሓንቲ እየን ንዝሓመመ ምሕረት ከውርድ ደሉ ሰላም ዝሰኣነ ሰላም ክህቦ ጸጋ ዝጎደሎ ጸጋ እግዚኣብሔር ጸጋ ክህቦ እያታ ባርኾት ትድለ ዘላ እዚአን ሕጂ ፍልሊ ከም ዘለዎን ጌርና ከይርዳእና ንገብሮ ዘለና ስርዓት ቤተ ክርስቲያን መጽሓፍ ቅዱሳዊ ምዃኑ ክርዳእና ስለ ዝደለኹ እየ። ሳልሰይቲ ብዙሕ ግዜ ተዛሪብናላ ኢና ግን እንታይ ዝበሃል ኣሎ ሃዲገ ልማድ ጽኑዕ ውእቱ ዝበሃል ኣሎ። ልምዲ ምግዳፍሲ ሓያል ከቢድ እዩ ወልፊ ማለት እዩ። ልምዲ ክንብሎ ከለና ወልፊ ልምድካዮ ዝለመድካዮ ካብኡ ንክትቅይር የሸግረካ ብፍላይ እንደ ዓበና ተኸይድና ኣይንቕየርን ኢና ቆልዓ ይቆልጢፉ ዝተዓፃፅፍ ዋላ ቋንቋ ከጽንዕ ዋላ ባህሊ ክቅይር መንእሰይቲ ኮይኑ ቀሊል እዩ ንዓበይቲ ተኮይና ግን ይከብደና እዩ። ሕጂ ኣብ 40 መዓልቲ እያ ትቁረብ ትብል ሕግሲ ክንደይ ግዜ ተዛሪብና ኣላ ኣይኮነን ኣብ 40 መዓልቲ እዩ ዝቁረብ ኣይኮነን እንታይ ደኣ ሰንበት ኣብዛ ቅዳሴና ክነኣትው ከለና ካብ ምእመናን ኣብ ቤተ ክርስቲያን ዝኣተወ እንተሎ መጽሓፍ ቅዱስ ክሳብ መወዳእታ እንተ ዘይሰምዐ ቃል ኣምላኽ እንተ ዘይሰምዐ ቅዱስ ቁርባን እንተ ዘይወሰደ ኣብ ቅድሚቲ ንጉሥ ሰማይን ምድርን ምቋሙ ኣቃሊሉ እሞ እንታይ ዝብለና ይፈለየ። ሃዋርያት ከዓኒ ኣብ ሲኖዶሶም ኣብ ጉባኤኦም ከምዚ ኢሎም እዮም ኣብ ቆነና ናይ ሃዋርያት ስርዓቶም ምዕራፍ 10 ከምዚ ኢሎም ብፍላይ ንካህናት ኣብ ቤተ ክርስቲያን ኣትዮም ከይተሳተፉ ቅዱስ ቁርባን ከይወሰዱ እንተወፂኦም ሕተትዎም ይብል ክሕተት ኣለዎም ምክንያቱ ቅቡል ምክንያት ተዘይብሎም ክህነቶም ይተሓዙ እዩ። ምክንያቶም ቅቡል ተኮይኑ ግን ሓንሸለል በልዎም ምክንያቱ እንታይ ኮይኖም ኣለዉ ነቲ ካልእ ምእመን ዕንቅፋት ኮይኖም ኣለዉ። ካብዚ ኢድ ጅምርቲ ዕንቅፋት ናይ ቤተ ክርስቲያንና እምበር ብዙሓት ኣብ ቅዳሴ ተሳቲፍና ከይቆረብና ክንወፅእ ብዙሓት ትርኢና ኢኹም ሓቂ ደ ግን 40 መዓልቲ ክንእክል ኢልካ ዝበሃል እንተ ደንጎኻ 40 ካብ 30 ክሳብ 40 ወረ ዝብሎ ኣብቲ ቀነና ስርዓት ናይ ሃዋርያት እንተ ደንጎኻ ካብ 30 ክሳብ 40 መዓልቲ እንተ ገለ ምክንያት ፀኒሕካስኒ ከይፈታሕካዮ ተገበርካ ካብ 40 ወሓልፍ የብሉን ካብኡ እንድሕር ሓሊፉ እንታይ ይኸውን ለውጢ ይመፅእ እስኻ ከይድካ ሳዕሪ ይርካ ኣሎ ማለት እዩ ሳዕሪ ይርካ ኣሎ ማለት እዩ። እቲ ሓጢኣት እንታይ ኮንካ ኣብ መዝሙር ዳዊት ምዕራፍ 1 ተንቢብኩሞ እቲ
كم حق እግዚአብሔር ዘይመላለስ أم መንገዲ ሓጥኣን ዝقوم أم منبر መላገጽኻ ዝቕመጥ ይብል كم حق እግዚአብሔር ካብቶም ዓለውቲ ምስኣቶም ዝኸይድ ይብል ሕጂ መጀመርታ ዘይትመጽ ኣላ ምፍላይት መጽ ምኻድ دحرايا ودو تبل دحرايا كذا تكون زقمت الماريهم أما نبر ملاقصي يقمت كوفي له حجي فحتى يطعموا والله 4 معلت تغير كتكون كلها وشيد كله حتى تسمع معك كله مالتي نقدم تفله تخيل مخاديات بزلا زي هورا بمكر راسي اني زبل تبصو زبلو مكر راسي انا مالت እግዚአብሔር زي ملخو زي فلطو سبات مالتي مساتهم زي كذا يتبصو مسوم تخيل ግን ناملاخ ክርስቶስ قلال يا አዳምን ሔዋንን መስሓቱ ካው መስተፈለዩ እንታይ ኮይኖም ወለዶን ቁሩብ ቅጽል መሰበለ ድሕር ዘሪ ቃኤል ንእግዚአብሔር ረሲዖም እንታይ መስል እግዚአብሔር ጨሪሶም ረሲዖም ካብኦም ሮም ወፂ ምንቲ እግዚአብሔር ክንፈልጦ እዩ እዝን ትማሊ ስቅለት ዝራእናዮ ጎይታት ተወሊዱ ተሰቂሉ መይቱ ንዓና ዘድሓነና ሓደ ካብቲ ዕላማ ናይ ክርስቶስ እግዚአብሔር ምን ምዃኑ ክነግረና እዩ ስጋ ለቢሱ ሕጂ 40 መዓልት እንድሕር ኮይኑ ሳዕሪ ይርክሎ ማለት እምበር ኣብ ቤተ ክርስቲያን ናኣቱ ዘለናሲ ብዝተኻለና መጠን ቆሪብና ክንወፅእ ገለ ምኽንያት ንሓንቲ መዓልት ንሓንቲ ሰንበት ዘጽቅጥ እንተዘይ ጌርና እንተዘይ ረኺብልና ቆሪብና ክንወፅእ ትርዳእና ደላ ከይቆረብካ ምውፃእ ኣብ ቅድሚት ንጉሥ ሰማይን ምድርን ምቋሙ ኣቃሊሉ ይብለና እቶም ጀሚርና ዘለና 40 መዓልት ንብል ብፍላይ ነዚኣ ሓደረኹም ከም ኣይኮነትን እቶም ደጀመርና ድማ ንኽንጅምር እግዚአብሔር ይደግፈና ነዚ ክንፈልጦም ሞኒ በቲ ኣገባቡ ክንገብሮ በቲ ስርዓቱ ክንገብሮ እዝን ጌራ እኳ እዚ ንመብዛሕ ሕማም ዝፈጥረልና ጌራ 3-4 ጊዜ ንበልዖ ዘለና እትሪእኒኹም ተበልዓኻ የስሕመካ ብኽንደይ መድሃኒት ከንሐቁቆ መከራ ፀጊብና ዘለና እግዚአብሔር ይመስገን ዝብላዕ ስለ ዝሃበና ድሳእኑ ድማ ኣለዉ ሕዋሳሓት እንደ ጊዜ ንበልዕ መዓልቲ 3-4 5 ኣብ ሰሙን ሓንቲ ጊዜ ትበዝሓና ኣይፋላን ናሕሰበላ ዳእዚያስ እግዚአብሔር ተመስገነ ይኹን ሎሚ ዝተነበተልና ወንጌል ማቴዎስ 14 እያ ናይ ስራሕ ኣጋጣሚ ኮይኑ እምበር ዓብይ ንግደት ክንገብሮ እዩ ዝግባአና ነይሩ ኣነ ካባይ ጀሚርኩም ግን ኣብ ስራሕ እንታይ ነይሩ ሎሚ እንታይ መዓልቱ ደብረ ዘይቱን በዓለ እግዚአብሔር እታ ካልአታ በዓለ እግዚአብሔር ድበልና ያኸ እንታይ ማለት ያ በዓለ እግዚአብሔር ብፍላይ ኣብዛ መዓልቲ እዚኣስ እንታይ ስለ ዝኾነ እዩ በዓለ እግዚአብሔር ኢልና 19 እያ ሓቀይ ብግእዝ እንታይ ስለ ዝኾነት እያ بعرب مسانا زنبركم أبنا جابر تمسكني هم قال يوتي اسمع لنا لومي تسبيت تبهل تسبيت أدينا قدس نقول مريم بقدس جبريل الملأخ دتبصرت له معلتي أتا وتبيلو يكونني وكما تبيلن تبل مزمور لومي أي نبلا إن الحين تحري انتهي مسبلا أخم إلى كم تبلو يخون اللي إلات انتهي مسبلا نجزي أبير ودخت والدي ختان سيخ ودخت والدي إخي سموخا أماني اللي كتب لي يا مسبلا كم يجري أنا سي سبعة يفلتني أتينا هيزل ألم دنقلنا أبحلنا ونقل لي 5 نبرة هذا ملكت زي أقرب من قدر رأي ومو لومي ولا أنا نولاد كان دحر مريق كاي ولاد كاري أنا زود دي ولاد كاري أنا دحر كام تايم زبلو خادقنا تايم زبلو أمين نبلو حق إيه حق أمين نبلو تايم على تحجي ني مرعى مدب الله ده يترفيو مرعى الله ولاد ما جزاء فرت يبدو ما أمين خاتبل أبدي نقد سنت مريم قلنا زحلنا زسل زينب خمي يجري يخون ولا أنا مسأسي أنا هم يفلتني تزبلو زلخا أي كونينيو بمنتهى الله تقول نجزي أبير دس أنا يلن بزيادة مسيخة جزي أبير زي قبر نجارس يلن كم تنسخات بلو يخون اللي ما نم أمين وزي فلت
ما نم زي أمانة دحريو زي كونه زي تجبره زي جبر دما أم أبا سجيرو حجة أمنتنا يا دينا سنجل مريم الناس تنتنا خن حسبوا يجبعنا كم تتبلو يخون اللي زبلته نجزي أبيهر دسانو أملاح كل زخل كهالي كله يزخل حجة لهم معلتي تسبيت حبيب عال مجمر ساد إحنا صدق سبات أتي كابس قال سبي كاب قال سبي تزولد رأس تتمن كتشف لقي زبل بسرعة أريد فترة زتنقرة ناي مفصم تا جمارو لهم معلت مالتي أدينا سنجل مريم ده تبصرت له حبيب عليو تمال عرب دمان تاين يرو أنت سكلات نبلو أقرأ من قدنا بخم حتى ونسلز مسأني الحين تحفت ناسي كم مخانوس أيفلتني رمم صحون خالو تخرهيرنا كان زي مالت كده اللهم تبرز الله سقلت لو ميكون إن إحنا دحرائنا أب ميازي أين حجنا بعلا زلنا حق إيه تمال عربي مجابي تجن إسرائيل شوعات المدهاني ألم تانا مجمر تا معلت قويت هذا تسقل الله معلتيها سلم تايد هذا دحرائنا بعلو لنا تمال عربي نيرا سقلت قدام سعر لو متنسى يخون نيرو بثنا مجمر يان تزخون لو متصبغ أقاطامي كلن أبتا معلتا نوعيلان حنت جن أما معلتا زي وعلت الله أبوثات بتخرسيان ما نزي سقلت كاب عربي خيت وص رغم اللهم سقلت كاب عربي خيت وص إذا لو مقاطام خوينا زلا زي كونت كل جزء مدهاني على مقابيس حمص زوعللو سوني زوعللو سول زوعللو ملي يزلو جن كاب عربي كيت وص سنبت تنساي خاب سنبت كيت وص حمص صغبو كاب حمص كيت وص ارجت كاب حمص كيت وص كاب حمص وص ارجت ابعيلنا ينفلتنا اكيد ين راي ونمو زين من تخيل وطا اتا كالا ايت دما فاسيكا ايود مسحلفه تنساي خنبعل مخنياتو غويتا فاسيكا ايود تساتيفو ايو نابسقلت كيدو حمص صغبو سريع لهم فاسيكا ايود بليعو مساءتهم أبعيلو قدس قربان ناريو دحريا تسقيلو زين كيلو وطاتن مسرع حجي بعلى يهود مسحلفت تنساي نقبر نحنا حجي برهانه بقداميتا علت نغيرني علت 20 كلتن باس اوفر زبلو زمعدي ازي ورحزي علت 20 كلتني دحري كلتا سمون مالت دي حاجه دحر كلتا سمون نحنا ما سلسو سمون تريفانا تودي اكو ذا صوم حاجه قم نغير تغيرنا لا سوديا حجي سامس حلفت أبسمونا دما سمونا حمامات أبعيلنا دما نحنا تنسى نساتف ردانا دلو حجتي إذا حجي كايري مستنا أبعلتنا علتا قواطاطرانا بناي ورحي سيستمن بناي صحي سيستمن جوليان كالندر غورغوريان كالندر زبلو فللي أبروسي يخلو تايكوين اللي حجي يتبعالات نايت أيهودن نحنا نمنتي كما عرارة دما أبوتات نزي كالندر زي قصيرهم كاب سنبت كي توص كاب عرب كي توص كاب حمص كي توص دحري على يهود ما انت تكون سريع عملنا بزيو نحنساب نقدمي تخيل نحنساب دما ندحري تخيل سلازي تنتي ناي مجمر يفلا ما سقلت مع العربي او علنايا لو مدما ناي تنتي تنساي تكون نيروا جن تسبيق تخينا او عيلا يا بير املاح تمسغنا يكون قدامي قال نبلنا نبعلو نيرنا يسوس عدباري زبلكا يغباري زبال زنبرنا لزتولدنا لزعبنا له قدام لو من قدوتي مالتي تاناي كنري ازدل زلخو جن امنتنا يدينا قدس انجل مريم كم تزبلكا يكون لي تبل قال طراي كينحز انتي مستبهلت انتي حساب سلازنبرا إلنا انت دارينا يو امنت حبي امنتي مودادرت زي بلو እግዚአብሔር አምላክ ተመስገነ ይሁን ብሩኽ አውደ ዓመት ግበረልና አገረ መንገደይ አብዛሎሚ ታ ወንጌል ከምብባሞ ግዜ ዳ ወሲደ ካብ ሓሜት ዓዲ ውዕልኒ መቸም ግዜ ተወሳይ ዝበልኩም ክትብሉ ግዜ ክወስድ ኣነ ክሃርፍ ገለገለ ድማ ይቅብልቲ እያ ታወቀሳ ቅበላ እያ ሓቂ ግን ስለዚ ሃረፊ እዚስ ክንፈልጦ ኣለና እዚስ ከምዚ ክንከውን ኣለና ኢለ ስለዚ ሃረፊ እዚኣ ድማ ክትርድኡ ለይ ድማ ደሊ ኣለኹ ከም ብባይ እሞ ሕፅር ኣቢለ ክንካፈል ክደሊ እየ ድሓን ከም ፍቓድ ኣምላኽ ኢየሱስ ኣብ ቤተ መቕደስ ወፂኡ
كخيد كله دك مزامرتو نابو قريبهم هنصا بيت مقدس أرأيوه نسد ما ملسو إذا كلس تريو ودو اللهم أبزي زي فرس إمني أبلع الإمني أي كترفنيو إبلكم الله بلوم أبدا برزيت تقميت خلو دك مزامرتو بحيت لهم إذا معازيو زخون نايم مساخان ناهلكت عالمنك ملكوت انتايو اسكن قرنا نابلو ناو قربو يسوس كم زبلهم حادكوا خيسحتكم تتنققوا حادكوا خيسحتكم تتنققوا أنا كريستوس ينابلو بزحات بسميك موصيهم نبزحاتون كسحتيهم وجن ورا وجن كتسمعيهم استوعلوا أي تسنبدوا إذا كله بجد خونيو أنت خانة مودعتا شعي كونن حزبي قبل على حزبي منجستون قبل على منجستي كل عاليو أب كل بطاطات كا رهابن من قطقات مدرن خونيو إذا كله مجمر تقلولاويو بتوانتي نمكر حليفهم كهبهم كقتلهم من يوم سلسمي كا بكلهم أحزاب صلات كتكونيهم شعو بزحات كخحدو نحد حدو محلفهم كوهابون نحد حدهم ون كتصالون يوم بزحات حسوت نبيات كتنسو بزحات ون نبزحات ون كسحت يوم بسنك بزحي خفاءات كا فقر بزحات كتزح دليا يتخسع مدة تازع قسقنا نسو كدحنيو نقول لهم أحزاب مسكرنت من انت تخون إذا ونجل منكستزي أمول علم كسبخيو شعو مودعتك خونيو إتب نبي دانيال ذات نقرين ايت افاعت رخصت أبتاق دست سفرا قيمو مسراهم إتزنبب يستوعل إذا ما بيهدا زلو ناب انباتاتي هدمو إتي أبزبان نحسي زس أنحقا أبيتون زلو كوسد أيورد إتي أبقرات زس أنحدما كدانو كوسديلو ندحريت أي ملس بتن معلتات تياتن نطنساتن نمطوبتن هصاناتن ويلن هدماهم بخرمتي ويكا بعلة سنبت من تخي كون صليو كما يشعو كما جمرت عالم حيزو كسع لومي زي كونه دحر حجون كتو زي كون برتع مكراخ ورديو إتن معلتات تياتن انت زي حاطرا سغاز لبس كله أي مدحانا نيرو جناخي تن معلتات تياتن ما انت توم حريات كحاص رأيين شعو زخونا سب كريستوس انه ابزلو ويكا ابتلو انت بلوهم اي تؤمنوا مخنياتو خا حسوت مسيحاتن حسوت نبياتن كل عاليهم انت تخالهم سي نتم حريات كي ترفقوا نمسحات عبي ملكتاتن تأمراتن كقبريهم انه اقدم نقركم الله انبعر إنه أمد ربنا الله أنت بلغهم ناوي تقيدوا إنه أوشت بيت الله أنت بلغهم أي تؤمنوا كما يسي مبرق كم مبرق مسيو كساب معراب كم زرقه مسعات ود سبد ما كم أكخونيو جنبي أبزلوا أمراتات كا أبو يمزق كبو سماين مدرن كحلفيو علينا أي كحلفنيو بلا قويتانا عندك أمزامرتو إذي ناي دبر زيتي ناي قويتا ممصع نهوارياتو زنقرهم ملكت نقرنا يلممو اتمت انقاطها زنقرهم يعلومي دبر زيتي نبعلا لنا فرقي دينا بتحنا ولا ودينا هنا أنا مثلا نقن صمار بعد وديايا اجي خابزي انك نكافل انزدل زلخو وحداتين قن كنستوعل لن أبتا وانجيل ماتيوس أسران 4 فقد 4 يسوس ماليسو بلوم حدا كوا خيا سحيتكم سي تتنقو تغيرنا اينا خنطنقق تطنققينا تبايلنا زلنا كم منتاي حسوت نبيات موصيوم بزح ملكتاتن تأمراتن كغبريوم نعانا نترى زي كونسي نتوم ازيوم عبيت خي ترفون دسحت زطراطر ملكت كغبريوم سلازي ناي منتاي سباتكم كوني زي دلينا زلو ملكت كم زلو لومي بفلاي فوسلو ابزلو فوسلو بزلو نتباهلنا نسحبو نودقو زلنا بزح ازي زوكيكا زعبي فوسقن أبي الله أبزي أمسان الله نسن تزيلوا أكو كنينا يتدحن مرفع يتدحن نبي يدحن
ولا زبلكم تبلكم حكي ما يدحن ولا أي حدا يدحنني نسو تخون تيلو أطريات خون نسو تيلو أتلك أبنبر نسو تبتي خوا فتص ما يتخونني سلز من هالو مسانا نقدم كان استوعي قبعنا نبن كاتي انتهي تقول له حدا وكا خيا سحيتكم ستتنققوا اتم حتى أزيم بزحاتهم لهم بفلاي كم كانت الشعب كله جنينهم تأمرات ملكتات نعنا خدنا قرنا يبلون السي كنا موكسينا انت موكسيتنا قال أملاخ طيب لنا قال أملاخ بزي أي تتعشوا بزي أي تقره قلت إفكا أي تؤمنوا سرح أملاخ خون سلسغل ما يتحدوا أي تدربيو طيب بتا أملاخ كتايد بلني مدهانيتي كابيت جمر نسحان قربانا كابخا بعلي يحب رشعو نصليو سلازين فلتسي منفس قدس اوشتنا خوينو نتهتانا نصلوت تجبر املاح يزلنا نحنا نصليو سلازين فلت كي لمنا يوس زد لينا فليطو بفقادو يهبنا حجي هواريات مجمريا زرعيو صبغ بيت المقدس أيهوداويان 4 عمد زاكل 46 عمد زاكل دوسدوا لهم إسرائيلاويان كانوا خلوا زدنق بيت المقدس اسكي مسانا من مساسلنا يا نخيل أزيد الزبلي اتم نكرسوس عبوز نوار حواريات كي ترفه تقريمهم سي نكرسوس ونكقرم انتي أمزري وزلوا رأي مزهن سازي علم كي أتقرم له أيهوداويان مو يملخوا يمليرم أبزخونا ما أزم كوينهم ناو الناس قدوا نتبيه المقدس مالتي نعو خانصون نعو كصقنون ليت المعالتن عرفتينا برومن حدا عبنا قرقن زرسعون يرو قويتا خصقنوا خانصو وزل اليوم زنبري انتاي نصهنا لبوم نصهنا بيت المقدس يكونس نصهنا لبوم كهنص قدسنا لبوم كحلوم بر قداماوي قدسنا قداماوي نصهنا انا بيت المقدس راي كحلو ايدل اليوم نيرو سلازي دما كاو خفل اليوم زدلي كاو خفل اليوم زدلي ابتنبيت ارمياس كان بيبي معراف شوعته فقد ربعته مقدس እግዚአብሔር ይውልኩም አብ ቃላት ሓሶት አይትወከሱ ኢሎም መቅደስ እግዚአብሔር እናበሉ ብዙሕ ይምክሕሉ ስለዝነበሩ አው ይትመክሑ ግደፉ ይብሎም አው ይትወከሉ መገድኹምን ግብርኹምን በሐቂ እንተ ጸበቅኩም አመንጎ ሓድሕድኩም ከ በሐቂ እንተ ፈረድኩም ንጓናን ነዘኽታምን ንመበለትን እንተ ዘየጨነቅኩም أبز سفرازي نصه دم أنت زي فسسكم ددحر خالوت أمالخ تخا نقوداتهم أنت زي سعبكم شعو أنا أبزان بوتاتكم نزل عالم ذهبكم مدري أبز سفرازي كان بركم يبل بيت مقدس ندابلكم بقدام أي تتبروا أي تتاللوا أو يتمكحوا إذا هنصازي أيكوننا عايزد لي نزول هنا عايزد لي نزول وشتهم لبهم هيوتكم يا تدلي نزال حجت خد قبل وزلكم فتحن توصيهم نقفعات انت زي عميسكم مزختامات زي عميسكم انا ابتن بوتاتكم تتسفقوا مدري كان بركم يهيلو بزعبه بيت مقدسكم مكحو كما يزبل هنصا يلومكم مكحو طببنا يسلمون عالم زدنق من بارو فلطيو إنه نسخاتكم أبزي تقم قالات حاسوت توكلوا لهم أب إرمياس حجون شوعته فقد شمنته إنه نسخاتكم أبزي تقم قالات حاسوت توكسوا لهم هواريات كي ترفعهم بزيم هنسا تدنيقهم زي كريستوس كدنق يصبي والله إمني زي تفرس أي كترفنيا مهنياتو كنتو توكلتي نيام لخوت أو سلازخونتهم كتفرس على الله مع فريسا خنريا هسكيل معرف 10 فقد 10 شومنته 10 تشعتن كبر እግዚአብሔር ካብ ልዕሊ ልዳት እታ ቤት ወፀ ኣብ ልዕሊ ችሩቤል ከዓ ቆመ ክብር እግዚአብሔር ሲ ካብታ ልዳት ካብታ ህንፃ ዝምኩሕላ ቤተ መቅደስ ወፂኡ ካብዚ ከምዚ የድሕነና እግዚአብሔር ኣምላኽ እንድሕር ባህ ዘየቢልካዮ ከምቲ ሳኦል ሲ እስራኤላውያን ምስ መረፅዎ እግዚአብሔር ድማ ብነቢ ሳሙኤል ገይሩ ቀቢእዎ እዩ ነይሩ ንጉስ
منفس أملاخ مسؤنيرو نجزي أبير مسوق هاي قلنا تاي وصيو منفس أملاخ وصيو منفس تنكت سفيرو كابزخم زياد إحنا لنا بانصارو نقول داويت مسبدله نسيتي أوريو بفلاي بزموت مسوسبة حتى خايف يلو النبي يوناتان مسنقرو بدل كيلو كلمة زي أبير تنبركيخو كابك المجازكا أي تخولني منفسك خا أي تحدقني له اتنساول زوردو نقص تقبيين يرو داويد جنا بباقيين يرفس جزيتي يقال أي هادنون يرو ساول قتل ليلو زي أبير قل مسؤول لازم برا حليوه تام دبتي أصل زفلت أتاج إنك تي أصل زفلت هابك زي أبير مفلاي مالتك أصل زفلت منفسك أي تحدقني أي تقدفني له صوري لبفتر الليل ما إسرائيلاويان لما أبزي كون سلزة توكلوا هلاو يجزي أبير كابت أفدق جلدات على القسي إتهم شروبي الدماء أخنافهم زرقحو كنقلوا خلوها إتي منكر آخر بتقوم كوينو أبقدمي عيني كم مدري تلعيلو أبتناي مبرق أفدق جبيت إجزي أبير دماء قومي كبر أملاخ إسرائيلاويان قبل عليهم نبره عسرت حدا بتزازاتي منتي كملالسو نفرديك كحلون كجبرو من حدا لبي كهبهم حدش منفست ما أوشتهم كحضر أوشتهم كحضر لكم يه كابسقوم ناي من اللبي خوص ناي سقال لبون كهبهم يه نساتهم هزبي يكونوا يوم أناون أملاخهم كخوني جناخي إتم لبهم نلبتهم فنفنات نجارهم صيفان زسعبسي مقدم أبرأسهم كمال سلومية يبلغ زي أبير أملاخ انت دعا بتفنفن من قد خير كاجن منفسي كابها خوردي كوسدي يبلهم أبسرائيل أويان نزي كندي نبيات يوم ويلهم قدفوا كابك زي أبير توصل لهم كابك زي أبير توصل لهم أملاخ لبهم يدللوا سخاتكم جن بقدامه ونجر تتعللوا توكلوا لهم زي أملاخ قدس ذل يزلوا لبهم يوم إمني خوين زلوا سجاخ خون ناي إمني لبي أوس ياسي ناي سجا ناي سب إمني ناي سب لبي كهبكم نسخاتكم إزبيك تكونوا أنا دما أملاخكم خون يبلوكم على نزيهم عششي لهم كندي قد أقافي عمهم مليسهم حق سلزنا قروهم بزحم قافي عمهم دحر مع فريسات بيت مقدس زمكو حلاز نبرو بسبعة عامة مرد دحر يلدة كريستوس إذا قدم بتنبيذ زتا نقرأ قويت هذا ما زنقرهم أب ثلاثة عامة زنقرهم أب 7 عامة مرد بيت مقدس كم زي نبرد كوينا كله أقل قلوتنا أيهوداويان كهناتهم بيت مقدسهم سرعتهم كله فريسو نبرو خينو إمني أبلع إمني أي كترفني يا خمس بلوم قويتا توكلتنا أنت يالله صبق نحناون እግዚአብሔር አምላክ ተመስገነ ይሁን በፍላይ እዚ ይሕዋት ሓት ገብርዎ ዘለኹም ነዚ ቤተ ክርስቲያን ክንውን ነው ዝግበር ዘሎ ዓቢ ስራሕ እግዚአብሔር ዘደንቕ እዩ ካብ ዓለም ትብለጸልና ረብሓና ንዓና ዝብል ስጉምቲ ኣብቲ ጸብጻብ ሓወና ዳዊት ቶም ባንክ ሰንቢዶም ክብለና ከሎስ ወስንብዱ ስራሕ እግዚአብሔር ዘደንቕ ዘሰንብድ እንዲዩ ከምዚ ተገይሩ ይፈልጥኒ ኣሰንብዶም እወ نربحنا سريحنا ينفلتني أنا مجمر أنا عناون እግዚአብሔር ተመስገነ ይሁን ግን ከነስተውዕለ ዘለና ወን ገብሮ ዘለና ዓብ ነገሪ ክንህነጾ ዘለና ግን ግዳም ዝጥራይ ዘይኮነ ሲያንተ ዘይረብሕና አላ ኩሉ ኸንቱ ከምዛ ቤተ መቅደስና እስራኤላውያን ያኽትኩም ክንረብሕ ኣለና نبانا إذ مسجد اللغة ما الأخت زي زانتاي كنا نزي لو مدما نقبل خير اللغة نتنقق ريخم ويهم أب كل أبانا ترى كنا أبنات جابير مسجد سبون سقوا مالنا ملوك خنلنا زاناي مثالية نقرأكمي كهاجم ميرة أبا كاب روبت يحلقه يخ قبر لي إلا منهم على اللغة تبل حد وتقدرني جانوا هيز لما منهم مثالية تسفد ذكروا عليهم كاب هاجم ميرة روبت يحلقه ياخد قبر لي لما نكم على خيلهم فتحيا يلمو
ها 50 يجميرو دموز ها 50 رود ما 7 بس يحلو حجي لهم 100 قبر ليلهم كم زبل كاي يخون الكاي لهم مفتح مسانوا اب 7 بس احنا نهلو 7 100 كنكون دما دلي ولا حد يقرب زوص زيبلنا እግዚአብሔር ተመስገነ ይሁን ይካለዩ ኮሙ نحسب نحلن ምክንያቱ እቲ አገዳስ ህንጻ እዚ ቅዱስ ህንጻ ኸውን ተኮይኑ ንሕና ቅዱሳት ክንከውን ከለና ጥራይ ንሕና ቅዱሳት ክንከውን ከለና ጥራይ ተዚ ኮይኑ ግን ከም ዝራእኹሞ ተመኪሖምሉ ፈሪሱ ምክንያቱ ተኸነጽ ዘለዎ ነዚ ህንጻ እዚ ደው ዘበለ ሓይሊ እንተዘየልዩ ካልእ ዝወርሶ ነዚ ህንጻ እዚ ደው ዘበልና ሓይሊ እግዚአብሔር ሒዝና ንሕና ጥራይና ንሕና ኸ እቲ ዝፀዋዓኩም ቅዱስ ይሞ እንታይ ኩኑ ኢልና ቅዱሳት ኩኑ ኣብ ቤተ መቅደስ ተወኪልና ከይንህሉ ካልእ ተጠንቀቁ ዝብለና ከይ ሓደ እኳ ከየስሕተኩም ተጠንቀቁ እያ ዝብለና እንታይ ኢሉ ኣብቲ ግዜ ተሲ ኩሉ ጭንቀት ክኸውን እንዲሁ ግን ተጠንቀቁለን እንታይ ኢሉ ኣብ ናሕሲ ዘሎ ገለ ከልዕል ኢሉ ካብ ውሽጢ ኣይውረድ ምሳሌ እንዚ ንሪኢኹም እንደለኹም ኣብ ይሁዳ ዘሎ ንዝባን ይውፃእ ይሁዳ ዓሚቑ ናብ ላዕሊ ናብ በሪኽ ይውፃእ ኣብ ግራት ዘሎ ኣብ ደገ ዘሎ ድማ ዛዓይ ዘሎ ማለት እዩ ግራት እንተልዩ ገለ ክዳን ከምፅእ ኢሉስ ናበይ ኣይመለስ ንገዛ ይመለስ እዚአን እንተን ምሳሌ ክነገረኩም እሞ ናይታ ጥኑሳትን ዘጥብቧን ድማ ንዓይ ንዓኹምን እየን እዚአን ድማ ንዓይ ንዓኹምን እየን ኣብ ሕማቕ እንተሊና ናብ በሪኽ ውፃእ ናብ ልዕልና ውፃእ ኣብ ልዕልና ተሊኻ ናሓሲ ናይ ገዛ ዝብሎ ሪኢኹም እዚ ገዛ ምስ ሃነፅካዮ ምስ እኸልካዮ እዚ ላዕሉ ሩፍ ናሓሲ እዚ እንተዘየለዎ ኮይኑ ብላሽ እቲ ገዛ ኣይተወድአን እንድሕር ናሓሲ ጌርካሉ ግን ተወዲኡ ኣሎ ተኸዲኑ ኣሎ ማይ ኣያትዎ ፀሓይ ኣያትዎ መዕቐሊ መፅለሊ ዝኮይንና ዘሎ ማለት እዩ ሕጂ መንፈሳውነትካ ተሃኒፁ ላዕሊ እንድሕር በፂሕካ ኣሊኻ ኣብቲ ግዜቲ ኣይትውደቕ ንድሕሪት ኣይትመለስ نبرت العالم زي أي حاسكا ندحر نوشت جزاء أي تؤتو نوشت جزاء مالت كابت زنبر كيلو علنا أي تورد بمنفس عبي خلا خمو أو صنح ترد أنا لا عبينا أنت اللينا زي عبنا تغينا الماء عبيو بلنا إتي أبقرات ذل الماء عيا أملاها قلقلوت أملاها تعيل لها تفر لها ندحريت جزاء نجزاء لبسي كدان كتوسدي لك تنايك أدم كدان كاتب بلاش زغني نعوخ توسدي لك أيتملس ندحريت فريل لنا بجزاء فهذا أفتعي أملاح أو صنح تناي حاتيات لبسي كتوسدي لك أيتمسا أيتملس ندحريت تمبوتات كتنتنو خلو كدان زبلو زلوس تناي حاتيات كداني أيت دليون وزي خا أخذ الله بتجزيتي نزت بوان نتونساتن نزت هسانا زت بوان ويل النيب ندك نستي ترايد تمثل حقيقة ندك نستي ترايد تمثل نزت بوان نتونساتن سويل النيب حكي ندك نستي ترايد تمثل لنا تخون كنا أملاح بسم ودخ سبعة يجرو خزارب كلون نخلنا بسم سبعة يجرو خزارب كلون نخلنا زي ما هرمبر أملاح هذلو زلو أملاح يكونن انتهي مالتيو تترجموا خرد عنام أنتي يتن تونسات زبلان زلوا بتمنيت إذا عالم زيا دليتات زلنا جنا زي تمالي وشتنا مليء له كوفتزم تمنيت نايز عالم زيا دليت يبلو مليء له زي تتكبره زي تجهده زين قبل علنا خوص أكاي كلني بمنفسه ونت كتعبي تغلنيها اتم زت بواز بلون زلد ما بعمث طب كبدي صباي يوسد هصان ريهم اللهم زيناتو صباي يوسد زلنا يدي اتم نتز من يوز نبرو عميصهم شماطيطهم قمطيطهم زحزو زلو سبات ويلهم زين كلنا عايز ملكت لومي كنهبت ميلنا جنزب احواتنا ناشطنا زي قبرنا قبرنا ابناي نقدي أقحت زي كوننا تاللنا نقبرو بزح نقر يزلو إزي كم تم زطببو كم زخ قبريلنا نحسبون حماق نقر نحلمو نقر دما كم تم زت أنسو كم أمينا حماق نحر نحسب لنا هنا ويل أم يبلن
تامعلت جن صباح سوني انتي كوني لما لو بزعدي eclipse of the sun زبلوا ولا حاجة انتي خلينا بلا بتقرينيا صحيسي كتجارديا صحي مانجو ورحن مانجو صحين أم مانجو مدرنسي انتي كتأتيا ورح كتأتيا حجي انتي كوني قرب كتلمتيو نحد غلطة 3 ساعات ملو قاد تلمتاي مثلا نقول هنري أينا تقاتلوا يا هم كثري أخذ خون حد انتهي بلو مبزحتهم مسألة تعلم مودة تعلم يلهم بزح زارب له انتهي يدب لنا قال أملاك جن كتكون تغلي يا مودة تعلم نقول أين فلت عنينا كتكون تغلي جني أي لنا خن زارب نغل أين خلنا كم يقرنا يبلنا أين قرنا تفلتوا يا هم يبلنا بجكك زيابير ربوسي ملاختي خني ولدك زيابير مخنياتو أي تدليكم لي أنا خصم عمي مبر كريستوس يفلت أخويني يكونن مخنياتو بملكوته مسبو حادي جن بزعبازي كتزاربو خدشنقونا يدليكم لي دفلت أنا سبيلن كتكون يا جن معاس أفتى زي تفلت الساعات صباحت أخوينا انت نقبر يزلي لنا حجي كاين سحت كنت انكا كنت دالو أبتي نفس صورن تنستن نطبون كوينا خاين ركب تردانا دلا أبي الله يوثنا نفتش حج بيت المقدس الناد ندقنا نجزي أبير نعشو نتلينا نتنكب كم مسرة تزي جميل كايو أب لعلي أب أير زقوم هنس أيلن أملاخ زدلينا نعين نعهم ما يتنبر نهنسا عقب أي موتن هنسا عقب ددلن يرتزقون بيتا هنسا ناي يروساليم بيت المقدس ناي أيهود نعوم عقبوا 46 عام وسدي وررت مسيم جن كم زين برجيرهم كعقبوا زدل زلوك زي أبير جن منيو نعين نعهم بجانا يحلف نعين نعهم تمالي زي ما زبعلنا يو عربي سن دوموز فساسي بتدم كسي كنحسب كنصه سلازي حدا كو يسحتكم تطنقوا ابن حسن تليهم ايتوردوا ثم قد املاح لنا بن الصحابه قربان نمالالس زلنا نعقبا زترفن ملء اتم دحري تريفنا زلنا نسحان قربانن صباح دحر صباح ندبلنا نخيدلنا دما لومي تاي نغبر كاب يهودا نابزبان وص نابزباون توصو سقم تخن وسد اتم ابعيو ابغلغلوت مس املاح كوينا نسرح زلنا دما او ندحريت حجي لبسي حاتيات اين كدن اين ملس ندحريت اين ملس ابعيو ناب قرات نتلي خدمه انت تقبل الله مالتي يحواتك حاتك تدقف الله ترهره الله من قد املاح تتحز الله زغل اغلغلوت ناي مس من كوين كاغن مس غزي ابير كوين نتا بيت مقدس زيا حليها كون الله نسخاتكم يهم بيت مقدس بلنا مو እግዚአብሔር አምላክ ولا حدا كو خيسحتنا مستوعلو يهبنا لومي كمزلو ما ጨሎት ክንከይድ ከለና ናብ መድኃኒት አለው ዝብና ክንከይድ ከለና መጀመሪያና ክርስቶስ ከሆነ አለው نستوعل بحيل كريستوس زي قبر وانت خوينهم نهي تنقالو እዩ وديقنا لنا مالتي نكريستوس امينهم نكريستوس امين كذا يتخدات خوينكا ايتخونيا نستوعل الله بزحنا نسمع بزحنا نرزنا لهم عين تري ولا معك انا نقركم اي ادلينني اي كنن طيب لنا እግዚአብሔር نستوعل كاين التالل اب تأمراتاتن ግልጸታትን አይን መርኮስ እሱስ ነዘይ አመንቲ ይብሎ ነተም ዘይ አምኑ ምን ተአምኑ ሲት ምልክታት ይገብረሎም احنا ግን አመንቲና ነክርስቶስ ሰባቲና እናበልና خلنا መድኃኒት ስጋን ነፍስን ይኹንኩም ኢሉ ዝሃበና ሰለስቲና የሰባት ባህሪ ስጋናን ነፍስናን መንፈስናን ክፍውስ ቅዱስ ቁርባን ተዋሂብናል ካብዝ ወፃ ካላ ሓንቲ ህይወት ይብልና ስለዚህ እግዚአብሔር አምላክ እቲ ፈሰሰ ደሙ ንኹልና መንጽህ ይኹነልና ብርድኢት ክንመላለስ ብፍልጠት ክንመላለስ አምላክ ይደግፈና ክብርን ምስጋናና አምላክ ይኹን
كم أمنت عدينا قد سنقل مريم اتتبلنا اسخاتب له كله يخون اللي زبل قبل سنة دما أبانا دما يحضر وتبيلو يكونني وتبيلو يكونني بكما تبيلني يكونني بكما تبيلني يكونني بكما تبيلني يكونني بكما تبيلني يكونني وتبيلو يكونني وتبيلو يكونني بكما تبيلني يكونني بكما تبيلني يكونني بكما تبيلني يكونني بكما تبيلني يكونني وتبيلو يكونني وتبيلو يكونني بكما تبيلني يكونني بكما تبيلني يكونني بكما تبيلني يكونني بكما تبيلني يكونني كبر مسكنا نعمل يخون يا كبتي امنات عدينا قد سنقل مريم نعنا دما يخفلنا مسخا خلو بزح زي تستبهلوا لهم مركز قدل مسبولوس ويلي نيرم بقيم تبلو مالو دو كيتباسوني هاي تنقر لي يا مدحان هاي تنقر لي أبونا أبي سولتن سأنا أبي مرجتان ناب نقدت ناي أتلانتا ناي مدحاني ألم جيشو مالو بسلام يمسونا هاسس كتب له معرفتكم تكون أبي مرجتها كاي مسا أنكم مؤمن دوم جي يقرأ قال حاولنا برهانة تايز بلا نزلو حجز ثوات أدي برهانة زين هاي قنية نايز حلف سنبتي نايز حلف سمون እግዚአብሔር አምላክ ተመስገነ ይሁን ናብ እዛ ናይ ቁርስና ናብ ናይ ኦርቶዶክስ ተዋህዶ ቤተክርስቲያን ረድኤት ዝውዕል ዘሎ ዝበልና ናይ ጾም 40 ንገብራ 1593 ተዋፂሎሞ እግዚአብሔር አምላክ ትሕዝተኹም ይባርኽ ክትህቡ የንብርኩም ዝብል ቃል ቀሊል ኣይኮነን እሞ ኣሕዋትና ንሓትናን ከምኡ ጌርና ክንረድእ እግዚአብሔር ይደግፈና እታ ትምህርትና ድሕሪ قداس حري تاش مختلونا حصر أبيلنا أقرأ من قدي أوكي جمرو كنت لي حجون يزور اللومو نقص الله راهي أوكي بسم الله وولد ومنفس قدوس أحد أملاك آمين ناي لؤلؤ እግዚአብሔር ስድራ ቤት ከመይ ቀኒኹም ካብ ርሑቕን ቀረባን ኣኪቡ ብሓንሳእ ከነመስግን ፈቓዲ ዝኾነ ኣምላኽ ዝተመስገነ ይኹን ገሾም ዘለው ኣቦታትና ብድሓን ክምለሱ ኣምላኽ ፈቓዱ ይኹን ከምኡውን ንዕረፍቲ ንኢትዮጵያ ንኤርትራ ዝኸዱ ሰብ ማሕበርና ስለ ዘለው ኩሎም ብድሓን ይመለሱ ጀሮም ዘወልዲ ካብ ዓዲ እንግሊዝ እንኳዕ ብድሓን መጻእኪ ከምኡውን ብድሓን ናብ ገዛኺ ይምለስኪ ካልኦት ኣጋይሽ حدثتي المجمرتا غزي بيت ክርስቲያን አዝመጻኹም ተዳአሊኹም እንኳን ደሃን መጻእኩም ናይ ሎሚ ሓበሬታይ لما علتسي تي ميازيا ناي مجمرتا سنبتيو إذا كلت سمون مرجع غيرنا سبخا قوائي ناي بيت خريستياننا سلست حاتن مريسنا نيرنا
لما علت يوم سراح سجمرو اتناي قدم سرحهم معاسيوم ودي امو تا مጨረሽ تا سنبت ناي مغابيت اذا محدش زم كم عدز بلو حدش ترم لما علت زم سلست يوم نزم زلو خلت عمت لما علت يجمروا له ساتمون حفتنا هيوت حونا ساموئيل كمون حونا داويت معناتيو لما علت خلت ريجستريشن لنا ذا حالة فسنبتون نجركم نيرة اتناي حد مجمر تا حد ريجستريشن زوم من ساعات زهونو دقنا ناي سدرابيت معلت إلهم ماي 11 أب قدام معلت مالتيو أب فورت هانت بارك قريبا مالو معلت مو لو معلت حلف سمون ريجستر غيرهم نيرهم لومون ريجستر غبرال يغبرلو زمصزل لو سمون كمو اناونس كنغبري دمو اتوم دقهم كتساتفو تدليو انتراليهم ككم بجحاتكم ابت اندك سلام كدكم امزغبوم اتي خلاي مزغبا دما ناي use retreat you to use retreat دما معاسي خاون جون دي اسران حدن سقا اسران 4 مالتيو إذا دما أب بيكنغهام فيرجينيا دارقا مقد 3 ساعات يخابز زخاون it's حدا 170 حدن مايل سخاون 3 معالت خيدو ما قنيوم حجي تي ناداتهم ريجستريشن دما أب روم 203 ينصبيخم الله. The youth have organized a family-filled day for Saturday, May the 11th, from 10 a.m. to 3:30 p.m. And all the youth, please go ahead and register at the social hall. Children under 18 must have a signed permission slip to participate. And food will be provided. Please list any food allergies in the form Idamando. Come on, and there is also a youth retreat from June the 21st to the 24th, and the registration is being done at room 103, and go participate. ناي مانا فود فاوتشر ناي ميازيا ورح مالتي ناي أبريل ورحي بروم 215 يوهاب اللمو عديتات توسدا كاوت خيط كنت أقبلها محور تسفى لما علتي أب أخيبات اللون أب كفلي 216 بجاخات كن قداسي مستودة تولل كن مسعى أبتي أبوتاتنا زبو تمرتي أو خيت كافلا يبلغنا الله وانا حالة معالتي ترف كنت مرتي انتهي تزا قالت وكينا عن كومياني لاني الكادحنا هو كومياني لانه مخنات أتنقياتنا عند هيوتا سمعنا يندما نحنا لحنا هو أبوك أشي خمهركن كفتني وكن ساعتكن امبيلكن وتا أخي بعد خنكبر لنا إلينا لو كمون يوردانوس الله تخوني لما علت دبر زيت كمخانو فلاتي ده حلف سمنسي زوما بتاع سنتا كوينم يوم سواء خجاج خلص قال زي برويلا مخناتو مقرابي لسوا مقراب ده خم يجرو 4 تندي بس يحزر دويدا بقى تشجير عنيا وده حلف سمن مقرب نيروي ليا مو وسود أحمش عندي ورابع عندي خوني لا بقى أنا زعمت معلت زفلت أنا قريب الليل أنا قرأ كله مقربيو يا مغنيت مع بأخوم يا حساباتي وانتهي الأسبوعي جاجي مو زي الرمو إلى عملتي كالي يحواتنا سلمون
ሰለሞን عند ሚካኤል كمون يوسف فتوي يوسف قبرو أملاح تفقدو لمعلت حنتي نديتاتنا تخون فان رخيبنا لنا يلوم ناب ليسبرغ خيدو مالو ات كريديت كارد هبنا يوم لنا إذن هوفولي نقنعهم صلاة كبرالهم قدمي حارور حدما حنتي سبع مسيح حنت ورق قلبت هباتني يا مساي كرتت بلا الله اندحر ورق استفاك دي فيك ورق يكونتنا حق ورق يتمسل اما قلبت استفاك انت داليخن مسا كبكن قال اتسد برو لما علتي يحواتنا دكتور بلاي دكتور بيتروس حونا إساياس دكتور صقابو قال نجر كبسرونا تقريبا معلومه 10 دقائق يلومني كن اسرائي بكم الله مرات مزحتك زي ما سمو لا 5 دقائق راح يزلينا ولن ما نسمع ما بزح anyway come over سلام خمي غنيكم خمي وعلكم شو مكزابير تمسكن يخون ساقط قبر لنا دليو برهانه إسرائيل بكم تبلنا زل حج قوينا بعصة دقيقة نودع له دليو دلو كم تفلتوا أبز بيت خريستياننا بزحينا حزب خنا قلقلنا بتفعل عليه جزء صراحة جميرنا قاليو صراحة جميرنا تطعنا بلو قاليو قصلا له حجي مزيوم أحواتي مسايت أطويلهم دلو أتو حيل دما مسانا تتخون نزس خمي جيرنينا بقصال 5 قصل نقبرون خيل انتاي عينت لمدي علو إلنا أبقى قالوا أطخ قبرو صنحو تماهرنا لومي بفقاد ناي بورد حاجز ناي بورد مخرنا بورد حنتي بزن فاونديشن تبعل تبقسو جميرنا لنا نزيعا خنفالت أكوينا لو ممزينا زلنا مجمريا حونا إساياس بزعبا زي فاونديشن كنقرنا يو زي تفلطوو إساياس بسرحو طبقايو ابتي ناي عدنا تماهيرو أبز عدون تمرتوسيخو حجون مسانا أب University of Maryland مسانا صرح له أبزيا فاونديشن دما بزح حق زنان زمر حنان سلزخونه إساياس دحر إساياس دما دكتور بلاي حج دما بزيا فاونديشن التحيز ناس جمرناين قربات من قصقصات الله عمو نعن كبرهالنا يعني كما يعرفكم بروح سنبت بروح معلتك برلنا حصر زباله متوي بزعبا زي بيزن فاونديشن تي كاند سرحو نتي ببيت كريستيان زغبر زلو نتفاتات مطر نفخون زياده افلطون ابركتون تي زغبر سراحكا غوليه خرأ دكي بيت كريستيان تراي ديكونا نزي ابز خبابينا زنبر حزبون اغلغلوت مرات توحلو استدالوي نتا تقصلنا يركب جزء بيزن فاونديشن أب ميريلاند تمزجيب الله خمون أب فدرال تاكس إكزامت ستاتس رخيبه 501c3 ببوردز محدر قيم الله مالتي تزعبي صراحة انتاي تببيت خريستيان كوهاب زيتان حاقل قلوتات كرتزه هيزو كم حدا ناي قبرسن ناي كم في ناي بيت خريستيان كوينو تسلي مالتي أبزز قبر عقل قلوتات هجي مغات سلطان ملاتان نايز بيت خريستيان تهبع عقل قلوتي بفلاي ناي مقبن مسلالن مباتا ومويا وسلطانا نتعنا زملكات عقل قلوت نحق زملكات عقل قلوت مدبات مسرع قلق لابنتات دكتور بلايك تأكسيو كقبرت سان حز غتصل زولو حدشت مدباتون كتأكسي مالتي بزيكاتي بعقمنا زقبر نساب كوابينا دولو تكالات ناي منغستي زي منغستا ونداتها بركة مدبات مسرعون نقبر كنفتنينا
وصلت قال لي تغيسي الله تي حنت ندهر تملس نبتع علامات بالقص ندهر تمليسكا أو أنت بحصر زبالة نتم هوسيات وجناتنا حجز اليوم سدتنياتات زي أقولقلوت نمهاب نمانسيات انت مهرون زملكات أقولقلوتات مقرب مسناي منجست أكلات بتصف عند ترهبك إذا كما دعني علم زاد اللي أقولقلوت كله متباغي قال حجز اللوت أجمعتنا بحبار المفتاح بدهر حجز متصون مدلله مقبار استمرارات مهاب قال خبت زقبر زلن فتات أبنات كوننا دكتور بلاي كحبرنا يغني لي روح معلتي. How are we doing on time? Good. Okay. بار كابتي جميرنا يدلنا حدا نزي تري ودلهم نزم دكنا نا كمبيوتر بروجرامينج ممهاري. أنا ممهري. حجتهم كيلهم دمتون هبتي يونيفرسيتي كل جزء internship سرح قلتي فهم درخو. أبد؟ Okay. هنا إذا جميرنا لنا حدا is Python programming. For those of you that are listening to me, if you are between 9 and 12 grade, please come register. We have started on Friday evenings. Three water lahom example you dek churchina dekna emzumhur water lo izkhani hadayu kalaay ne special needs قالوا علونا أتصبقوا حاجز زاد اليوم أبزي بإسران شوعتنا زي April 27 كل تسقع 4 PM بدكتور مهتمن بجروب ناي تشرشنان نعوم زاد اللي تمرتخن هبنا ما ندحركم اليوم وين تفلتوا من اليوم بجهاتكم تعيش من نجارهم مالتي سالساي ناي إيرتران إثيوبيان كوميونيتي بحبر كاب منجست حجز كاب جبر سنات حجز حبيرهم زجبروه وقتون أب very small on the 20th April 20 سلزلا كم تفلتوا وين ناتكم تليمهم نعو أوير نختكونو مالتي حجزي إذن سلسة نقلت عندنا بحج جميرنا عندنا خلقون الله بزبيزن فاونديشن اللي عندنا مستي خبابينا خوينا خنسرح تخوينا بزنا يزعدي حقي إن خنسرح ذلنا مو أباعنا خا بزح سب مويا يوم ذلهم حج حبيرنا دي نخلو دي عمو نجار يلا نمو كمتي نسب مهنات زجزا أملاخ يبونات بقالله جبت سب كنجمر سلازلنا بوئنا جميرنا هذا لنا مو أملاخ حجزنا أو I know حتسيرنا تزاريبنا ذلنا هر ايديات ليكم حتوت ليكم ذخونه حرينا خلهنا ابزخونه غزي دوابلكم تحتنا تدخل ليكم. Thank you. 10 minutes. That's good. Excellent. Yeah. What do you come out do? Oh, good. Okay. تمالي عربسي مدهاني ألم معلتي 4 هديتات بوستا هيبن قبلنا نمالتيو إذا حنت الدا حدا ميت قرشي نو قرشي كون $1 أب عدي بسلام بزحيس لستملسكو إلى شماخت قصدي تدلده $100 هي ولا
كمون شم كريستنا نادينا أسكال مريم نا كريستنا طوافلا حدا ميتي هبا الله تصلوت دكاب تصلوتكم ما يترسعني إلى الله حنت خالد أدى 20 إلى حدا ميتي هبا الله مبزحته الشمس لزينا مرو أو خلو أبتي موبايتنا لنا جن حدا خلت رسيت already تزعفس لزلو بجاهن ناب سابات ولد خيط كنت تقبله مغنياتو انتايو أبز بيت خريستيان الناسي ولا حدا قرش يخون حدا دولار يخون ولا خلت دولار يخون انت دعاتيوسي كله رسيت كوهابو قبوس لزخوني نايب بيت خريستيان نبهل الماس لزخوني مو نتنشم زي قدفكن موبايل نأتينا لنا نتن كالوت كن ترسيت تقرب زلو سلازلو مسيحن تقبله كومون حدا سترا بيت ناي أبل النت إلهم حمسة هيبو مادلو أما بروح معلتي بكزانا بسلامي ملسنا نظام أحواتنا دبل ونشتي كوس خلا دلي من مسانا خايب لنا نبركوا عنو كام سومي رسيعمني رغمان يوم ذا دكتور بلا الجبز بلا سبنا هنسأل نايلون أنا إلى بيت نكف بيلو أمه بتخرستيان لما نيت يكونتن لما نيت كوينات سمعنا يكونتن بتخرستيان تا وهابيت مسألة يا بتخرستيان هاجي بلما أنا تصير حق له خير سمعنا يكونتن بركة تقافلوا زبل قالات كم قالنا أنا خندي يدرس بلني بتخرستيان وهابيت يا جن جبراويت يا تصرح صيلا زي جبت منقست أملاح تراك تورسو جبت أنت لاي زحمومن دافوسه زدخومن دابرتعي ني زت أمايو نعنقله تسفى نزقورات وتسفى نهبا جوخ من نابل بتخرسيان سريت واقويتا حجي ناي حواري أيقوب معرف سلستني اشتيك نقرأ خم ببالكم امنة قبرين قبل كله أحواتي حدث بامنة الله انت بلي قبر قنا كابزيت له انت يتقم إذا امنة زيادو كتحلنا تغليها حوي حبتي انت عارقو نعلت مقبون انت سينو امو نسقوم زدلي كي هابكم ومسي حدا خابخاتكم بسلام كيدو مغو صقبو انت بلومسي انت يتقم اي هابن زو هاب الله ግን እንታይ ኢሉ እግዚአብሔር ታላ ዘይብልና ጸኒሕና ክንኮን ንኽእልና ለማን እንተ ለማነስ እንታይ ንብሎ ይርዳእኻ ንብሎ ኣምላኽ ዳ እሞ ብኣይገሩ ንኽረድኦ ደሊ ነይሩ ሓቂ እንዳሃለወና ከሎ ብፍላይ ዘለኹ እንዳሃለወና ከሎ ተዚብልና እሞ እግዚአብሔር ፈልጣ እዩ ሕጂ እንታይ ዝብለና ዘሎ ብሰላም እቶ ሙቕ ተኸደን እንተበልናዮ ፅገብ እንተበልናዮ ሲ መን ይክገብረሉ እንታይ ይጠቅም እዚ ስለዚህ ቤተ ክርስቲያን እንታይ ንሕና ኢና ቤተ ክርስቲያን እዚኣ ክነስተውዕላ ነዘድልዮም እቲ ንኽእሎ ክንገብር እግዚአብሔር ምን መኽሊት ይብልና እዩ ስለዚህ ኣሕዋትና ጀሚርኩሞ ዘለኹም መኽሊትካ ናብ ቤተ ክርስቲያን ረብሓ መውዓል ነምንሕድሕድና ካባና ናባና እዩ ድማ ስውእን ብጥጠን ዝብልዎን ካባና ናባና እዩ ናብ ካልኣይ ከይድኒ ንጠቀም ንሕና ንጠቅም ድማ ንሕና ባዕልና ኢና ኩሉ ኸ ኣምላኽ ይብና ኣሎ እግዚአብሔር ኣምላኽ ይመስገን እዚኣ ነበርታ ዓያ ቤተ ክርስቲያንና ግብራዊት ምዃና ሃፍታም ምዃና ከነርእየሉ ንኽእል መድረኽ እግዚአብሔር ይብና ኣሎ እሞ ንዕሰላ ኩልና ክብለኩም ዘልየ ብጣዕሚ እያ ተሓጉሰኒ እግዚአብሔር ተመስገን ይኹን ኣምላኽ ይሓግዝኩም بتصلت غيرنا خنعص عندنا ورستكمو ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ እግዚአብሔር ይባርከነ ወይሰለነ እግዚኦ አድህን ሕዝበከ ወባር
وبارك رستك او اግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ራእዮሙ አለሎም እስከ ለዓለመ ወቀባ ለቤተ ክርስቲያኒከ ቅድስት አጥሬከ ወቤዘውካ በደሙ ክቡር ለዋህድ ወልከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ትኩን ማህደረ ለነገሥት ወለመኳንንት ለህዝብ ንጹሕ ለህዝብ ቅዱስ እለ መጻእይክሙ ወለ ተጋባይክሙ ወለ ጸለይክሙ ሰዛቲ ቤተ ክርስቲያን ቅድስ እለ በላይክሙ ስጋሁ ቅዱሰ ወለ ሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ በአይምሮ አው በኢያእምሮ በዛሃለፈ ይምሃርክሙ ወበዘይመጽእ ይቀብክሙ በእንተ ስጋሁ ስጋ መለኮት በእንተ ደሙ ደመ ሕግ ወስርዓት እግዚእነ ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህሊና ወድንግልና ስጋ ህትምት ለዓለመ ዓለም ንበል እግዚኦ መሐረና ክርስቶስ 12 ጊዜ እግዚኦ መሐረና ክርስቶስ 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 كمون من تجزيتنا مريم محرنا نبل 12 ጊዜ مريم محرنا ክርስቶስ من تجزيتنا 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 مريم محرنا ክርስቶስ እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን እግዚአብሔር ይባርከና ተቀበልና የስጋን ደምና ኃጢአታችንና ሁሉ ኃይል ሰላም መንፈስ ክረግ ስልጣን ሀበና ملات بركات إدغان عن سبلنا خفكم مغوارات لنا كل مغوار سنة تمرنا قدوس قوم كبردو من ذهبنا بروخيو سقان ساينا ويودركبنا بحيل مسكالو ليسوس كريستوس دياك اكزيو نعبت نزيانتك زي منفس قدوس بسلام ቅዱስ አምላኽና ምምፃና ብሰላም ዝገበርካልና ነና በአባይትና መምላስናኻ እግዚአብሔር አምላኽ ብሰላም ግበረልና ኦ እግዚአብሔር አምላኽ ዝተቀበልናዮ ስጋኻን ደምካን ሕድገት ሓጢአት ግበረና ኦ እግዚአብሔር አምላኽ ነቶም ናብኡ ዘይበፃሕናኻ እግዚአብሔር መንፈስካ ክምርሓና ሕግኻ ትእዛዛትካ ክንኽበር እግዚአብሔር አምላኽ በቃልካ ክንመላለስ ርድአና ኦ እግዚአብሔር አምላኽ ነፍሳት አግበርቲከ ዋይማቲከ ኃይለ ሥላሴ ሰይፈ ሚካኤል ገብረ ክርስቶስ ሀብተ ሥላሴ ወለተ ሥላሴ ወለተ መድህን ጸጋ ዘአብ ገነት መንግሥተ ሰማያት ዕርፈልና ንዝሓመሙ ምሕረት አውርደሎም ኦ አምላኽና ሓሚምና ኣብትገብርዎ ጸሎትኩም ከዓ ዘኩሩና ንዝበሉና ኦ አምላኽ ውዳሴ ማርያምን ልዋምን ካብ ሕማሞም ቁልጡፍ ረድኤት ክትኮኖም እግዚአብሔር አምላኽ ስሊኦም ንጽልለና ኦ እግዚአብሔር አምላኽ ንሕና ንዝክሮም ኣለና እሞ ንስኻ ከዓ ዘክሮም ኦ እግዚአብሔር አምላኽ ኣብ ሓዘን ንዘለዉ መጸናንዒ መንፈስካ ለኣኸሎም ኦ እግዚአብሔር አምላኽ ንሃገርና ንዓለምን ብምሉኡ ፈውሰልና ስለ ኩሉ ነመስግነካ ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ተሓደግናሎም በደልና ናብዛሓደገና ካብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ
الله بعلنا خدق لي سقاخون دق لي دجابي بيتا سلام لك الله نسخي ونسبر اختيخي فرماتهم برغيو ومن الزقاق جابي مساقيو وفي السيد دسبلكي حدياتنا حد قلنا نفتوى دخيس كرسوس من تانا محرد من لنا آمين سلام اتو آمين سمعت يا دولا من بيتروس سمعت يا دولا من بيتروس